توت أملاك عملك توجي أجاس ونقص نقص أملاك أنت لكل زس قالوا كل زنب سنجواك نبك مهارن قدس ولك زي بلانتم سبت صلي كما زبلوا قدوس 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 እግዚአብሔር أملاخنا زنبرك هذا اللخان كل حليف كارمان زل عالم تنبر كمسراق سامراب كاب سمين كسعد بوسم كان زل عالم تمسكن يكون سلا أملاخنت كان سلا فتارينت كان سلا قويتنت كان سلا نكسنت كان سلا ملكوتنت كان قدوس እግዚአብሔር أملاخنا نخبرك كان مسكنك كان قلقلك كان قزاك في الجميل نرمان سجدلك ساعات معالتي تبارك لنا ساعات لي تبارك لنا نسخاخم ساعات زمعتي أدمه بارك لنا نصلي صلاة نرجع مسواتي نعط أنا أملخنا كل كلمة خاك قبول قبر لنا أنا دمه ودسم مودات وأنت تصبغ أيمه مودات كلنا تصبغ لنا كم حرت كمبر لنا يتخيدنا عالم سلام نزازل لنا يهجر سلام نهجرنا نهزبنا نقرابتنا منقنا سلام هبنا بحمام زلو فوصلنا بحزن زلو صعنان علنا تجانيقم زلو هولهم طميم زلو نسعلنا بسقاب نفس التاثر تحلنا فحز ولا أقبلنا بصبان زلو مصروف ترولهم أبير سبز ودعود محراو صعلنا قدس እግዚአብሔር أملخنا نفسات أكبرتي قائماتك قبر كرسوس ولد أماني النفس كلهم سماتات إيرتراني نفس عرفت هابلنا حزنانا صنان علنا بسمايات تنبر أبونا اسمك يقدس منقصات مصاف أركام تاب سمايكم دمام دريكون نعلت مقبنا لما هبنا نحنا نزبدلنا بدلهم كم تحدقنا لهم بدلنا نعمسانا ندقلنا كاب كفاد احنا ننبر فتنا يتأتونا من قسن حيلين كبر نزل عالمنا تقايم أمين أوزت يا مريم بنا قدس جبريل ملا سلام لك الله وحنا خدنقلي خي بسقاهون دنقلي خي أدي جابير طوات قويتا سراوي سلام لك الله نسوكان السبرختي خي فركر سخون برخيو عمل تسقى جابير مساقي أوفس تدس بالكي حتياتنا سريلنا أنا فتودخي يسوس كرسوس منتانا محرات لمن لنا آمين يفتاوي سرق جينا أملاك رمضان يجيس كرسوس كان كنا سريات يردم ساسيا بساول دولو بركساتي برهان انتماوي كانت طويل يكونات بران سايروغ سنات ببسمكم كن فتانون صحاني رسيان سكران سميت زيو مهارن كرسوس ملعصر تخلته زيو مهارن كسوس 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 كمون بنت جزيتنا مريم مهارن كرسوس ملعصر تخلته بنت جزيتنا مهارن كسوس بنت جزيتنا مهارن كسوس بنت جزيتنا مريم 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 مهارن كرسوس بنت جزيتنا مريم مهارن كسوس بنت جزيتنا مريم مهارن كسوس بنت جزيتنا مريم مهارن كرسوس بنت جزيتنا مريم مهارن كسوس بنت جزيتنا مريم مهارن كسوس بنت جزيتنا مريم مهارن كرسوس تفسيه مريم لآدم فاسكاه ومايدتا لهوان تيتاس مقبه زانو مكوان الودج بتنسايه برابرتش زيتين زيتركب كماه منو زيتكز ومنو زيله تفسي مريم ولت داوود ولت أهرون وموسى زتتك صلي أبيازة وتسيان بناسي عيلة عمر جزنتو سبنا شر وداسي اتم فسما زي أنا بمحتم قدس سلاسي أرسا قارب تنجل ونكت قد كايسي تفسيه مريم ولت داوود وولدو سيما زعزع قال أبراهام سرو بندو يستفي سهانتك زينة عمرش لله أيهود سسو من كراتك يعوان يومو سيال وردو أكتك مريم وهابي تسقى بكنتو اسمع لكن لذا مريت مدر وتحيدو عن صوتنا دعيسة وعلم شنجز يدقاتو هو للبك اسمك معه سمرتو
ወለዝኒ ፈቀቺ ታሰን ይለቱ አኩተች ማርያም ወንስየባሃች ወትረሰርከ ወነግሃ ኩላ አሚረ አይለታምርች ዘንቶ ሰውንሪሁ በረ ለልበ ጠቢባን መላይክ ዘያረሶም ምክረ ወለህፃናት ይከስስ ስውረ አኩተች ማርያም ክማኽ ጽብይ ማርያም ለእለይ ጸብኦኒ ኩሎ ወግፍእ ካይበ ለእለይ ገፎን ታምረች ታርኢ ወለወልድች በቀለየ ብላብዳኮን እግዚአብሔር ይሃሉ ሰበላዕሌሁ ፍጥነ እያርአየ ኃይሎ ማርያም ምስለ ወልድች መዋይ ከመታውድቂ ፍጡነ ርእሰ ጸር ወጸላኢ መፈታሂት አንቲ ማእከለ ግፉ ወገፋኢ ብፁዕ ብእሲ ድቀተ ጾሩ ዘይርየኢ ወብፁዕ ካይበ ፍትሐች ሰማይ እድሜ ሳይንጭ ወዘታምርች ጊዜ ማርያም ድንግል ምልዕተ ምሕረት ከመተክዝ እስከ ማእዜኑ ይኸሉ ማእከለ ብካይ ወእንባዜኦ ናዛዚ እንተ ወለቺ ናዛዚ ወንግሥት በቋኢት ብቁን ይእዜ ሙሴ ነቢይ አመህዛቢሁ ቆስሉ ተአምረ ገብረ ለአርዌ ምድር በምስሉ እኔ የአቢ ኃይለ ተአምርች ንግሥተ ኩሉ ወበተተክለ ለዋህድች መስቀሉ ሰራዊተ ደዌ ወሞት ቀሪበ ይክሉ ፈሪሆትች ማርያም ቀዳሜ ኩሉ ታውቆ ወአፍቅሮትች ካይበ መሰረተ ጥበባት ተአምረች እስየብህ በቀረ መዞሮ መሰንቆ ውስተ ተአምረች ለዘአብአን አፍቆ አፍተዎ መዊተ ወሲኦል አጽሐቆ ምን ተረከቡ ምን ተረከቡ ካይናተ ሀሊባ ወሃላ መንክራተ አምላክ ዘርዩ እምሰችናን እስከ ጌልገላ ቤትችስ ማርያም ርግበ ገሊላ የታመኑ ለታምርች ኃይላ ያፈልስ ደርዘ ወይመሉ ሰላም ይትከዛብ ሶበ ልበ ጥበብ ውህዶ በኢያእምሮቱ አብዝሃ ሕማመ ዘይፈደፍዶ ብፁዕ ለፍቅርች ዘይጸመዶ በቅድመ ስእለች ዝትየ ለለ ጊዜ ያነስዶ ተስፋው ይረክብ ወይፈጽም መፍቀዶ ገብኒ በተአምርኪ ዋድንኒ እምማቴ ከመ አድኃኖ ወልድኪ ለዮናስ ወለ ዕረፍት አንቲ ማርያም በእንተ ቆስቴ እምኃይለ ድካም ያጸንዕ መዋዕትየ ህብስ ስብሐትኪ ወፍቅርኪ ስስየኒ ማርያም ለጸማድኪ አሳብ
ህብስተ አእምሮ ሰናይ ወወይነ ጥበብ መኒ ፈልፈለ ኃጢአቴ ተዘከር በረራየ እችሱ ከማሰች ዮማየ ለጽሙ እከል ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃል ጊዮርጊስ የዋሃን በለመስፈርቷ ከመግዝእትከ ብሩክ ማርያም እስመ ሩርሃለ በአንተም በቀል ወቂም ኦ ፍጡነ ረድኤት በብዙ ጾታ ከመግዝእትከ ርግበ ኤፍራታ በሰማይ በላዕል ወምድረታይታ አምለከ ጊዮርጊስ በስመ እምከ ቴዎብስታ ሞገሰ ስም ሀበኒ ከመ ስምከ መንታ ኦ ፍጡነ ረድኤት እምርፀተ ነፋስ ወአብሎ ለዘይጽዋ ከበቶ ከወትረ ጸሎተነ ወቃለ ጽራይነ ኩሎ እስመ ልበ አምላክ ሩሩ ባጌከሃሎ በሰላመ ገብርኤል መልአኩ እግዝእትየ ማርያም ሰላም ለኪ ድንግል በሕሊናችሁ ድንግል በሥጋችሁም እግዚአብሔር ጸባኦ ሰላም ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናስተበቆ ለአምላከ ምሕረት ዘረዳእኮ ለአብርሃም አሚቆት ለእምነገዛ አድኃንኮ ለይስሐቅ እምነ መጥባይ ዘመራእኮ ለያዕቆብ በውስተ መንገድ ወአሰራእኮ በሪያ ሌሊት በኀበ አቀመን ለሐወር ዘአዕበይኮ ለዮሴፍ በብሔረ ባዕድ እግዚአብሔር አምላክነ ሰማያት ትነብር አልቦነ ስምካ ይቀደስ መንግሥትካ ትምጻእ ፈቃድካ በከመ በሰማይ ከመ ድማ ምድሪ ይኩን ንዕለት መግብና ሎሚ ሀበና ንሕናን ዝበደሉና በደሎም ከም ዝሓደግናሎ በደልናን አበሳና እንደገልና እኩ አድሕነና እምበር ፈተና አይተትወና መንግሥትን ኃይልን ክብርን ንዘለዓለም ናትካ ኢማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብሥጋኺ እውን ድንግል ኢኺ አደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ኢኺ ፍሬ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደፍከ ለነ ውስተ ታቦት ወለዳንኤል እምአፈ አናብስት ወለሰስናም ተረበና ዘላኮ ለሙሴ ምሳቢ ረድኤት ዘመራእኮሙ ለሕዝብከ መዓልተ በደመና ወኩለ ሌሊተ በብርሃነ እሳት ወተናገርክ በዲበ ነቢያት ወአስራከ ጸጋከ ለአለ ሐዋርያት እንዘ ጉብአን እምንቱ ሰዓድ ቤት ወረደ ለዓለም መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐወርት ውእተ መንፈሰ ከፈኑ አማዴ ሰማይ ወምድር ባርክ ማኅበረነ በኩልዮ በኩሉ ሰዓት በአሐዱ ወልድከ ዘወትለከ እምሰንሶ ቅዱስ መንፈስ ስብሐት ወኢሒዝ የዜን ዘልፈኒ
ወለዓለመ ዓለም ወካዕበ ናስበ ቃለ ንግሥተ ኩልነ ማርያም ምነ ወመለጅነ ወዳነ ኢየሱስ ክርስቶስ ንስእል ወነሐሰስ ናሰበ ቆኑ ወዲስ ቤት አምር ያብዝሃለ መጸዋት ንጉሥ ለትነብሩ ተንስኡ ለታረሙ ማውሱ ማርያም በቃለ ስብሐት ጸውዑ ስምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መዓተ አብ ወእመ በጊዑ አንቲ ማርያም ማርያም ሰናይተ አንቲ ማርያም ፍሬከርሥኪ መድኃኒት ኩሉ ዓለም ወንስግድ ወንግነይ ላቲ ወንትወሳ ወንታሰይ ባቲ እስመ አምላኬቲ ድንግልናቲሃ ክልኤቲ ዛቲ ይእቲ ትንቢቶም ለነቢያት ምግሥኮቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባዕ ወበቀላየት ለዓለም ዓለም ሰላም በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ተረድኤት ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ያህል ማእከሌነ ማእከለ ኩልክሙ ሕዝበ ክርስቲያን
መሐረነ ክርስቶስ ተማርያም መሐረነ ተማርያም መሐረነ ተማርያም መሐረነ ክርስቶስ ማርያም ለለዛቱ ተግባረ ደዊሁ ለወልጅነቷ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት ማርያም መልክት ምሕረተከ እግዚኦ ከቦ እግዚኦ እግዚኦ ከቦ እግዚኦ ከፋ እግዚኦ ከፋ እግዚኦ ከፋ ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ጸሎትና ለማናና ተቐበለልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉና ጸብቐልና ብዓይኒ ምሕረትካ ጠምተልና ነብሳታ ኣክብርቲ ጓይማቲከ ገብረ ክርስቶስ ወልደ ኣማንኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ናዋርያት ዝምሃርካዮም ኣብ ሰማያት ነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን
ክብርን ዘለዓለም ናትካይማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ሰሪየልና ንፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ተሰአል ከይዚዮ ምድርከን ሃሌ ሃሌሉያ ማተከ ምኔነ ሃሌ ሃሌሉያ
ረብተ la
ረፍተ ዚአነ
ወሰላም ለእለ አመነ ሰንበተ ለዕረፍተ ዚአነ ሰአለነ ሰንበተ ለዕረፍተ ዚአነ በሰላም ወሰላም ለእለ አመነ ወሰላም ለእለ አመነ ሃሌሉያ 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 ማርያም እምነ ወእሙ ለእግዝእነ ሰአሊ በእንቲአነ ከመ ይሃለነ ወይሳለነ ያሰሪ ሄሪቶ በላዕሌነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ለመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ
መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረሙ ጊዜና አምላክ ረመዳን ኢየሱስ ክርስቶስ ሳልዎም ቅንድረ ትንሣኤሆም ሙታንም ቅድመ ዕርገቱ ውስተ ሰማይ ሳልዎም ረቲሃሉ ምስለ ኩልነ ህዝበ ክርስቲያን ስለ ነፍሳት አግብርቲከ ወአእማቲከ ገብረ ክርስቶስ ወልደ አማኑኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ አብየርዳኖስ ተጠንቀ አብንሰይት መስቀል ተሰቅለ ኦ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ አዛዛቲ ካሙታን ተፈተንሰ በምስጋና ናሰማይ ታረግክ አቤማናቡስ ተቀመጠ ሕያዋን ሙታንን ክፈልከም በሐደሽ መሲሉ ኦ ጌታ ይቅረበለልና ምስጋናን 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 መንፈስ ቅዱስ ይሁን ለሁሉም ቅዱሳን ለዘለዓለም ዓለም አሜን አሜን። ይሁን ይሁንልና ቅዱስ ስሉስ እግዚአብሔር ስብሐት ለእግዚአብሔር መርቶ
ዝወለድካ እንዘይትረአ ኣምላኽ ብኩልንትናን ኣነምልኸካ ኣለና ኦ ንኽልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ንመስግነካ ኣለና ኣብ ቅዱሳኑ ዝዓርብ ናይ ብቆት ቃል ኢኻ ንስኻ ብዘይቋር ምስጋናን በዓሉ ሰራዊት መላእክት ንትምስገን ኢኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጦብ ነገርካ ናመምሪኻ ዘይጠፍእ ብርሃት ተስፋኸና ንዓኻ ምስጋናን ክብርን ቅድስና ነቐርብ ኣለና ኦ ጎይታ ንሕና ባረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግን ኣለዉ ኣምላኽ ብርሃን ሕይወት ዝፈጠርካ ካብ ፍጽም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነዝፈጠረ መስገብ ጥበብ ረዳእ መንፈስ ቅዱስ ኣብ ዘብትን መምህር ቅዱሳን መሰረት ዓለምን ዝኾንካ ጸሎንጻን ትቕበል ወልድ ዋሕድ ንዓኻ ነመስግን ኣለና ቀዳማይ በኹር ናይ ኣብቃን ነዞም ንጽዋዓካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻኻ ኦ ነብሪ ዘይብሉናት ንጽሓቦ ጻጽየን ቁንቅንየን ዘይባላሸ ሃብቲ ዘለዉ ነቶም ብፍጽም ልቢ ዝሃብ ንኻትብ ንመላእክቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍዓላዊ ናብራን ኢኻ ነቲ ኣባናት ዝነበረ መዝገብ ጽልመት ታሪክ ኣብ ፍቓድ ኣቦኻ ኣብራኻልና ካብ ማዕሙ ጸልማት ናብ ብርሃን ኣውጻኻና ካብ መታዲንካ ሕይወት ኣብካና ካብ ባርነት ሓር ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ልኹሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግሥትኻ ዝምስጋና እዚ ንሳልሳ ግዜ ካብና ነቐርብ ኣለና ኩሉ ፍጥረት ድማ ብምርዓድን መንፈስ ርሓትን የመስግነካ ኣሎ ኦ ኩሉ ነፍሲ ረኸ ኩሎም ነፍሳት ጻድቃን በዓኻ ጸኒዖም ነብሩ መናፍሶም ጾም ዓስማ ኣባላት ካብና ዘዳኻ ካብ ጥፍኣት ወደብ ሕይወት ዝኾንካ እናንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዉ ጸገመ ጎይ ዝኾንካ እናንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕውን ነቶም ኣብ ጽልማ እሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታኻናን መሳኺንን ዝለኽዩን ዝናዝዞም ነቶም ጻመው ድማ ብመስቀሉ ዝብጆም ነቶም ኣብኡ ተወከልና ኩሉ መዓት ካባና ዝመልስን ተረኽን ንስኻኻ ኦ ጎይታ ነቢያትን ሃዋርያትን ብሕቡን ዘመስግኑኻ ንዓኻ ንውድስን ነመስግነካን ኣሎና ኣብ ማሕደሪ ቦት ምንትኸ ንዕርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉ ንኣሽትን ንዓበይትን መማሓደርን ንህዝቡን ንጓሳ ንመጓሲኦም ብምሕረት ክሓሉ ኦ ጎይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎመን ኩሉ ሰዓን ንውሉድ ወለደን ዘይውዳን ዘለዓለም ዓለም ያልቅ ለዓለም ዘእግዚአብሔር ያሃሉ ምስለ ኩልክም ምስለ መንፈስከ ለአምላክ ርቱ
ይደሉ ህልና ልብክም ብነ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አብአነ እግዚኦ እግዚአብሔር አብ ብርሃን ይሁን ኩሉ ዝኸውን ሓለ ዘለዎን ኩሉ ነፍሱን ዝሕሉ ካብትን ትጀምር ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርህ ዘይሓልፋ ጎዝብ ካብ ማንከብ ፀንዋ ዝብፃኻና ዘይርከብ ብርሃን ካብ ፀጋኻና ነቶም ባኻና እምን ካብ ማሰር ትፈትሕካ ብእምነት ከለልካና ኩሉ ሰዕ ካብ ባሮት ዘይረሃብ ንስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅናን ቅድሚ ሓሳብ ኩሉ ዝፈልጥ ቅድምሕናኻ ዝምርምር ከይለመናዮ ዘልየና ፈሊጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ብሰራዊት ሰማያት እዩ ናይቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማይ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀኒ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ቆረትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓናን ዓባሳት ቃል ንስጉራት ምርኩስ ንዕቡራት ብርሃን ንሓንካሳት እግርን ለምፃማት መንፅእ ብሕማም ተታሕዙ መሕወይ ንፀማማቶ ዝኾንካዮም ንሞት ዘለፎ ንፀልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ቅዱስ ዓብሉ ቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰም ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስራኻ ንኩሉ ድማ በብዘልያ ቀዲምካ ሓለኸ ንመላእክቲ ዝፈጠርካ ኣብ በኩሉ ጌፅ ዓለም ንምድሪ ዝፈጠርካ ንስራኻ ካብትን ትጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዌ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስራ ምስጉን ኢኻ ስምካውን መስተንክሪኦ ጎይታ ምእንቲ እዚ ንሕና ቆረትካ ንውድሰካ ኣሎና ጎይታ ነዝቅድስ ምስጋና ንሳልሳ ግዜ ከኣፍና ነባኻ ነቐርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ መጥቅንፅዕ ገበርካና ካብ ሰብ መራሕቲ ኮነ እቶም ብኣኻ ዝኣምኑ ቅንዕልና ዝሃብካ ንስኻኸ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍትሓ ክንፈትሖ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኮንካ ድማ ዓረቅካና ኦ ጎይታ ነቶም ድልሙናኻ ስምዓዮም ኦ ጎይታ እዞም እንልምነካ ናይ ንከሰስ ኣብ ግዜ ክስሳብ ልዕሊ ፀላኢና ድዓት ሃበና ካብ ምጥላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘራብና ክስማዕ ንመበለት ኣፀናና ዘኽተማት ከዓ ትቐበል ብሓጢኣት ንርኩስ ስብረትካ ኣንፅን ሓያሻ ኣለብን ንጡፍኣት መለሳ ቤት ማእሰርትን ዘለዎ ኣድሕን ኦ ጎይታና ንኣምላኽና ንብሩኽ መንግስትናትካ ኢማ ንኩሉና ፀግዑ ኩናና እስመ ለከ እግዚኦ አምላክነ መንግስት ቡሩክ አሜን ጸጋሁ ለእግዚአብሔር ያሃሎ ምስለከሙ
ምስለ መንበርከ ኮትዎ ለአምላክ ርቱ መድሓን ነፍስና ዝኾንካ ዘይትልወጥና ኸና መሰረት ተባትን ዓቃብ ኣልባብና ዓይን ልብናና ዘብራኸልና ጸልማት ሒልና ናሕቀብናትካ እምሮ ዝኸለልካ መንስኻኸ ነቲ እንጥፋት ወፈይ ናይቲ ዘመስቀሉ ድኻ ድሓንካዮ ብዘይተፈክዓ ደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብሞት ወደኾን ተበጀኻዮ ጎይታ ምእንቲ ዝምሕና ባሮትካ ንመስክነካ ኣሎና ንዜብዓከ እግዚኦ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማሌት ኩሉ ሰዓት ዘመስግኑካ ኢኻ ኦ ጎይታ ዘኣጋሲ ብኣጎዴትን ማሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልእ ናትካ ምክሪ ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ልው ዝኾነ እዎ እትባህር ሰብ ንምድሓም ስጋ ተገጸ ቃልካ ባሮታት እያ ሓራ ዘውፃእና ውድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ወድዘከ እግዚኦ ኣብወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ንቕርበልካ ኣለና ነፍሲ ትሑታት ዝርኢ ይጭነቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ረግረግ ሓጢኣት ተዋሒጦም ሳም ቀዩ መድሓኒ ንጥሙያት ዝሓለ ንጉፋዓት ዝብቀለሎም ዓርክን መናን ጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ቀዳኒ ንዘኽታማ ዝኣለን ታምራ ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትከውን ተኸላ ቤተ ክርስቲያን ኩሉ መራዘብ ወጎይታ ከዕረፍና ኩሉ ሰዓት ንኣኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻ ብፈሮ ድኻን ጎይታና ኢየሱስን ብምስጋናን ጽንዓቱን ዘለካን ዘለዓለም ዓለም በእንቲአከ ተፈቆረ ወልድከ እግዚእነ ኢየሱስ ዘባቶ ለከ ስብሃት ወእሄዝ ለዓለመ አሜን። መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና መዓት አቁረልና ምሕረት አውርደልና ከም ምሕረትካ እምበር ከም በደልና ይትኺደና በቲ ዝሃብካና በቲ ትገብረልና ኩሉ ድማ እግዚአብሔር አምላክና አመስገንትን መማሰውትን ግበረና መወዳእታና ፀቢቁ ድማ ገጽካ ዝሪኣ ነብሳት ዓድለና ዝኩሉ ብዓለምና ንሪኦ ዘለና ሕማቕ ነገር ብፅቡቅ ቀይረልና ብሕማም ሳቀዩ ምሕረትካ ሓዘን ዝኸበዶም ምፅንናዕኻ ትዳለሲ ኢኖም ዝጭነቑ ድማ በረኸትካ ተኣሲሮም ዘለው ምፍታሕኻ ፋሒሎም ንዘለው ድማ ምእካብካ ኣብ ጭንቅን መከራ ኣብ ፀበባ ኣብ ስቃይ ንዘለው ድማ ኣምላኽና መሰሮ ክትፈጥረሎም ንልምነካ ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዓብየልና ኣብ ወፍሪ ዘለው ድሓን የትወልና ኣብ መገሻ ዘለው ድማ ድሓን ምለሰልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእክትኻ ሓልወና ነብሳታ ግብርቲ ኳይማቲከ ገብረ ክርስቶስ ወልደ ኣማኑኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀድስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ሕናን ዝበደሉና በደሎም ከም ዝሓደግናሎም በደልናን ኣመሳና ደገልና
ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለምናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ሕልና ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። እግዚኦ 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 ፀወን ኮንከነ ለትውልደ ትውልድ ፀወነ ኮንከነ ለትውልደ ትውልድ ወይሰር ለነ ተግባረ እደዊነ ለይኮነ ይኩን ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ለይኮነ በራዶ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከአቦ ኩነኔ ከአቦ
እስከ ባሕር እስከ ባሕር ወማፍላክ እስከ አጽናፈ ዓለም እስከ አጽናፈ ዓለም ስብሐት ለወልድ ወመንፈስ ቅዱስ ለዓለመ ወለዓለመ አስናፈ ዓለም ግነ ዮ ለእግዚአብሔር እስመየ ዮ ለእግዚአብሔር እስመየ እስመ ለዓለም ምሕረቱ ሃሌሉያ ሃሌሉያ ዘይሁን ሲሳየ ዘይሁን ሲሳየ ኩሉ ዘሥጋ ለኩሉ ዘሥጋ እስመ ለዓለመ ምሕረቱ ዓለመ ምሕረቱ ለአምላከ ሰማየ ለአምላከ ሰማይ ስብሐት ለወልድ ወመንፈስ ቅዱስ
ወለዓለመ ሃሌሉያ ዘይሁን ሲሳየ በኩሉ ዘሥጋ እስመ ለዓለመ ምሕረቱ ለአምላከ ሰማየ በሓድሽ ኩልን እግዚአብሔር አበ ጎይታናን መድኃናን ኢየሱስ ክርስቶስ ልምናለና ንውሓት ለይቲ ስለ ዝሓለወና ነመስግነሎና ካብ ጸልማትና ብርሃን ካብ ጥፋትና ብህይወት ካብ ድቁርና ናብ ፍጹም ፍትሐታት ፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክህልወና ንህዝብኻ ብሓይሊ መላእክቲ ሓፅርልምነሎና ዘለኩሉ ወይፅር ህዝቦ በሃይለ መላእክቲሁ ዘለኩሉ ግብረ በረከት ስልጣን በቶ እግዚአብሔር አምላክን ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ናይለተ እንጀራና ሎሚ ሀብሃብ ናዘወትር ናማስና ግና ፈተና መንግሥትን ኃይልን ክብር ለዘላለሙ አሜን። ሆዝትማያ እግዚአብሔር ማሰማንሳ ሰላም ለከቶ መናይ ድግዴ ስራውን ድግዴ ለእግዚአብሔር ጽባው ከተሰዊ ሰላም ለከቶ ነሴከ መሲ በሲ ፈገሶ ቦዮ ወመተትጋ እግዚአብሔር ምሳዮ ኦውስቲ ደስቤኪ ቴና ሴና ፎቶዲ ኢየሱስ ክርስቶስ መታና መኖመና አሜን። ንኩሉ ትሕዝ ጎይታ ንውሓት ለይቲ ስለ ሓወልቲ ለይቲ ዝሓለኻና ንስኻ ኢኻ ሞምሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ንኩሉ ትሕዝ ጎይታ ርሩሕ መርሃመካ መላእካ ስለደልና ከም ብትቐርበለልና ከም ዘምሕረትካ ድማ ወሳና ደምስስ ካባና ናሓደካ ካብ ፀጋኻ ውፅኡን ፍሉይ ናይ ትግበር ምእንቲ እቲ ኣብ ልዕልና ሰማይ ኣብ ስምካ ኢልካ ይቕረበለና ናይ ትሕደገና ናብ ቅድሚኻ ኣብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኑስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ይእዝየኒ ወዘልፈኒ ወለዓለመ ዓለም አሜን። ሃሌሉያ ንጉሥ ወአምላክየ
ክርስቶስ ወአምላክ ለዓለም ወለዓለመ ዓለም አምልኮ ነፍስ አይነ ኩሉ ነፍስ የሰፎ ክያከ ይሴፎ ቺያከ አንተ ትቦሙ ሲሳዮሞ በጊዜው ሲሳዮሙ በጊዜው ማነከ ትሰፍሄ ማነከ ወተዘጌ ወኩሉ እንስሳ ወታጸግብ ለኩሉ እንስሳ ዘበስርዓትከ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ኩሉ ነፍስ ይሴፎ ቺያከ አንተ ትቦሙ ሲሳዮሙ በጊዜው ትሰፍሄ ማነከ ወታጸግብ ለኩሉ እንስሳ ዘበስርዓትከ ዘይመወት ያው ዘይድቅስ ትጉህ ዘይደክም ፈጣሪ ያብሎ ለኩሉ ስልጣን ዘለካ ዘይትስወር አምላኬካ ንስምካ ከመስግኑን ክውድሱን ዝፈጠርከ ኣብ ሰማያትን ኣብ ምድርን ዘለዉ ኩሎም ናባኻይን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብዎ ያይኩቱ አሃትየ ዓለም እግዚአብሔር አምላክን
ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ናይነትጀነ ሎሚ ሀበነ ነናን ዝወድነ በሎም ከዛገናነ በለናማስና በገግና ከክፉ አውደና በናፍተና ይታይተወና መንግሥትን ኃይልን ክብር ለዘላለም ናትካይማ አሜን። ኦ እግዝእትየ ማርያም በቅዱስ ገብርኤል መልአክ ሰላምታ ሰላም እልካለሁ። በነናሂ ድግድሂ በሥጋወን ድግድሂ ድሂ አዲ እግዚአብሔር ጽባኦት ጐይተሳዊ ሰላም እልካለሁ። ነፍስየ ከመ ሲብርትሂ ፈከስሁ ብሁእዩ ኦ ምትትጋ እግዚአብሔር መሰሐዩ ኦ ፍስቲ ደስ ይበልኪ ኃጢአትና ስና ናፍትወልድሂ ኢየሱስ ክርስቶስ መታና መኖመና አሜን። ኦ አምላኽና አምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስርየትን ህይወትን ኩሉ ምኑፃም እዮም ዝመፁ ሰቡትና ንስምባረትካ ጸሎቶም ተቐበል። ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል። ጸሎቶም ከንጦም መዓዛብ ቅድሜኻ ይብፃሕ እዎ ጐይትና ኣምላኽና እንትርምር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘላ ዓለምን ኣብ ዝመፅን ክንሰግደልካን ክስንካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኑ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየኒ ወዘልፈኒ ወለዓለም ዓለም አሜን። በጊዜሁ ወይሁበነ እክለ በረከት ይሁበነ ዝናመ በጊዜሁ ያርሁ ክረምተ ይገብር ምሕረተ ወይሁበነ ዝናመ በረከት ይሁበነ ዝናመ በጊዜው ከሲቶ አይኖ ሰፊሆ የማኖ ይቤኑ ሳህሎ ወበዘ አእመረ ይሴባህ ይሁበነ ዝናመ በጊዜሁ ወሰራ ሰንበተ ለሰብእ ዕረፍተ ወብውሎቱ ይንግር ኃጢአተ ይሁበነ ዝናመ በጊዜሁ አይነ ኩሉ ነፍስ ይሴፎ ኪያው ይሁበነ ዝናመ በጊዜሁ ይሁበነ ዝናመ በጊዜሁ ወይሁበነ እክለ በረከት ይሁበነ ዝናመ በጊዜው ያርዎ ክረምተ ይገብር ምሕረተ ወይሁበነ ዝናመ በረከት ይሁበነ ዝናመ በጊዜው ከሲቶ አይኖ ሰፊሆ የማኖ ይፌኖ ሳህሎ ወበዘ አእመረ ይሴባህ ይሁበነ
ዝናመ ወሰአ ሰንበተ ለሰብረተ ወብዊሎቱ ይድግ ኃጢአተ ይሁበነ ዝናመ በጊዜው አይነ ኩሉ ነፍስ ይሴፎሽያው ይሁቦሙ ሲሳዮሙ በጊዜው ሃሌሉያ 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 ይሁበነ ዝናመ በጊዜሁ ዝናመ በጊዜሁ ወይሁበነ በረከት ጊዜሁ ያሬዋ ክረምተ ይገብር ምሕረተ ወይሁበነ ዝናመ በረከት ይሁበነ ዝናመ በጊዜሁ ከሴሲቶ ሰሪዋ የማኗ ይፌኖ ሳይሏ ዘአይመር ይሁበነ ዝናመ በጊዜሁ ወሰራ ሰንበተ ለሰብእ ወበውሎቱ
በጊዜሁ አይለ ውሉነ ነፍስ ሲሳዮሙ ለጊዜሁ አይነ አይነ
አይነ ኩሎ Yeah.
ዚሁ አይነ ኩሉ ከሲቶ ከሴቶ አይኖ
እ
አይኖ
ሲሳዮሙ በጊዜሁ አይነ ኩሉ ነፍስ የዜውኪያሁ አይነ ኩሉ ነፍስ የዜውኪያሁ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜው አይነ ኩሉ ነፍስ ይሴፎ ኪያሁ አይነ ኩሉ ነፍስ ይሴፎ ኪያሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜው ይሁቦሙ ሲሳዮሙ በጊዜው ይሁቦሙ ሲሳዮሙ በጊዜው አይነ ኩሉ ነፍስ ይሴፎ ኪያሁ አይነ
ኩሎ ነፍስ ይሴፎኪ
Yeah.
Yeah.
መዝሙርና መዝሙር መላእክትን ተቀበልካ አምላኽና ተቀበለልና ጸሎትና ዕጣንና መስዋዕትና ንቅርቦ አምላኽና ንዓኻ ንክብሪ ንዓና ድማ መወዳእታና ፀቢቁ ገጽካ መርአይ ግበረልና ነፍሳት አግብርቲ ቆይማቲከ ገብረ ክርስቶስ ወልደ አማኑኤል ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ አምላኽና ንጽናዕ ሃባኻይ መወስኻ ፃና ንዓልና ብሰማያት ትነብር ኣቦና ዕለት መግበና ናይ ቅዱስ ገብርኤል መልአክ ሰላምታ ሰላም ስጋኹም ድንግልካ እግዚአብሔር ጽባኦት ይስኺካ አንስት ድርቲኺ ፍረከርስን ይቆም ተዘካ እግዚአብሔር ምሳሌ ወፍሰት ለሰልክ ኃጢአትና ክሰሪልና ነፍቱ ወልደ ኢየሱስ ክርስቶስ እንተና ምሕረት ለምነልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያ ከተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያ ከተወከለት ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያ ከተወከለት ስብሐት ወውዳሴ ለአምላከ ነቢዩ ምስል ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢዩ ሙሴ አይረፍ ነፍሳተ አግብርቲከ ወአይማቲከ እግዚኦ አይርፍ ነፍሳተ አግብርቲከ ወአይማቲከ ኩሎሙ ክርስቶሳውያን እግዚኦ አይረፍ ነፍሳተ አግብርቲከ ወአይማቲከ ገብረ ክርስቶስ ወልደ አማኑኤል መርሃዊ እግዚ መንግሥተ አብ ኃይለ ሥላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ከሉ ዘለዉ ድማ ኩሎም ኣፃናና ዓልና ብሰማያት ትነብር ኣቦና ስምካ ይቀድስ ንግሥትኻ ትምጻእ ፍቕድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ተሓደግናሎም በደልና ንዓውሳና እንደገልና ክፋድኽነና እምበር ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ኣወዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ሕሊናኸ ድንግል ኢኺ ብስጋኺ እውን ድንግል ኢኺ ኣብ እግዚአብሔር ፀባኦት ጎይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ
وفسد جسبك حتياتنا سريرنا نفت ودغ يسوس كريستوس من تانا حرات لمن لنا امين هللويا وشرياتي نفسي اسمع بس كل هللويا وسريلاتي لنفسي يسمع بس كل هللويا وسريلاتي لنفسي يسمع بس كل ስብሐት ወውዳሴ ለአምላከ ስብሐት ወውዳሴ እግዚኦ ስብሐት ወውዳሴ ለአምላከ እግዚኦ ኃይል ነፍሳት አግብርቲከዋን ገብረ ክርስቶስ ወልደ አማኑኤል መራዊ ጊዜ መንግስት አብ ኃይለ ሥላሴ ነፍሲ ኩሎም ሰማዕታት ኤርትራን ነፍሲ ኣለፍታ ሃበልና ብሓዘን ዘለዉ ኩሎም ድማ ኣምላኽና ንስኻ ፃናንዓልና ንሕና ድማ ካብዚ ዓለም ሓለፍቲ እምበር ነበርቲ ይኮንና ድማ ኣምላኽና እንደልዮ ሰማያዊ እንሓስቦ ዘለዓለማዊ ኸውን ንስሓ ግዘና ብሰማያት ንብር ኣቦና ነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ሃለን ገናና ሎም ሃበና ሕና ንዝበደሉና በደሎም ከም ዝሓደግናሎም በደልና በሳና ሓደገል ኣብ ካድሕናና እምበራ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢሞ ኣሜን ወዴና ኣብ ስሙ ማርያም ናብ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለክለኹ ስኻ ንስብርኽ ኢኺ ፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ ወፍልሰተ ደስ ይበልካ ሓጢኣትና ሓድገና ፍትወተ ኢየሱስ ክርስቶስ ምንታና ማሕረት ለምንልና ኣሜን ገጽትከ ዋስመያሚ ቃለከ ነፍስ ዘዘት ቃለከ ነፍስ ዋስመያሚ ቃለከ ነፍስ ቃለከ ነፍስ ዋስመያሚ ቃለከ
ከነፍስ አሰሰትያት ሰላቶ ውዳሴ ስብሐት ወውዳሴ ለአምላከ እግዚኦ አይል ነፍሳት አጉርቲ ነፍሳት አጉርቲከ ከበሃይማኖቲከ ገብረ ክርስቶስ ወልደ አማኑኤል መርሐዊ እግዚእ ኃይለ ሥላሴ መንግሥተ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘኒ ዝኸበዶም ድማ ኣምላኽና ንፅንናዕ ሃባኻ ይመስኻ ፀናንዓልና ብሰማያት ትነብር ኣቦና ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናይሳና ሕደገልና ካብ ኳልሕንና በላ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እማ ኣዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ንሕልናኸ ድንግል ኢኺ ስጋኸን ድንግል ኢኺ ኣደ እግዚኣብሔር ቤተ ሰራዊት ሰላም ለክለኹ ንስኻ መስብልኽቲ ኢኺ ፍረ ማኅፀንኩም ብሩኺ ወምልዕተ ጸጋ እግዚአብሔር መሳኺ ኦፈሲል ደስ ይበል ኃጢአትና ንሓድገልና ፍትወተ ኢየሱስ ክርስቶስ ምንታና መሓለ ምልልና አሜን ወካይለናሰ ኢየሱስ ክርስቶስ አልበርቲከ ዋይማቲከ ከመነብሶ ዘመታ ስዑር ውሃበ ማየ ዕረፍት ወያይበረ አንሶ ስጋ በዘባቲ በሰማያት መንግሥትከ በዘነፍሰ ወሃይማኖትከ በእንተ ነፍሳት አግብርቲከ ወሃይማኖትከ በእንተ ነፍሳት አግብርቲከ ወሃይማኖትከ ዘበረፍት ስልጣን በቱ እግዚአብሔር አምላክነ መሐራ እግዚአብሔርከ ወሃይማኖትከ መሐራ እግዚኦ ነፍሳት አግብርቲከ ወሃይማኖትከ መሐራ ነፍሳት አግብርቲከ ወሃይማኖትከ ዊጣ ኩሉ ትሕዝ ወኩሉ ትሕዝ እግዚአብሔር አምላኽና ምንቲ ዝሞቱ ኣቦታትናን ኣዴታትና ንልምነካ ንማልደቃና ለና ናብ ዝለምለመ ቦታ ናብ ናይ ዘለዓለም ህይወትን ነብሶም ዕረፍቲ ክትብ በታ ትንሣኤ ዝመደብካ ይዓለት ከዓ ስግኦም ብሕብረት ከተተንስ በቲ ዘይሕሾ ተስፋኻ ድማ መንግሥተ ሰማያት ከተውርሶም
ንልምነካለና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ መሐላ በነፍሳት አግብርቲከ ወአይማቲከ መሐላ በነፍሳት አግብርቲከ ወአይማቲከ መሐላ በነፍሳት አግብርቲከ ወአይማቲከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝደለ ጊዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ መሐላ ለነፍሳት አግብርቲከ ወአይማቲከ መሐላ ለነፍሳት አግብርቲከ ወአይማቲከ ለነፍሳት አግብርቲከ ወአይማቲከ ወንዘ ፋሲል ሰናየ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህል ማእከለ ነው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ Kyria
ጸጋ ዘተመላክኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ካብ አንስቲ ብርክቲ ክርስቶስ ወዲ ክለምን ስሉስ ቅዱስ ንአብ ወልድን መንፈስ ቅዱስ ክብርን ምስጋናን ይሁን ሎሙ ቅዱስ አንድ ዘለዓለም ዓለም ጌታና እግዚአብሔር የኢየሱስ ክርስቶስ አምላክና ቅዱሳን ደቀ መዛሙርት ንጹሐን ሐዋርያት ካን ነዘን ስርዓትኩም ትሪኦ ዘለኹም ጉሩዳት እንያትን ጻድቃን እንደለይ ግና ካይራእዩ ነዘን ስርዓትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑን ናታትኩም ግና ዝርእያ ዘሎ አንትኹም እንሰምዖ ዘሎ ኣይዞንኩም ጻትዮ ዝርከዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንዘርዖን ጸሎት ቅዱሳን ብቕዓት ክበረና Lord,
ቅዱስ እግዚኦ ወስክ ያብለክ አንተ ትኮንን ኃይለ ባይ ወአንተ ታርምሞ ለድምፀ ማዕበላ ኃያል አንተ እግዚኦ ወስክ ያብለከ አንተ ትኮንን ኃይለ ወአንተ ታረምሞ ለድምፀ ማዕበላ አንተ እግዚኦ ወስክ ያብለከ አንተ ትኮንን ኃይለ
ማቴዎስ ቃለ ወልደ كل ጊዜ ሓረና ኩሉ ጊዜ ቀረባህላ መላኺ ቀረበለና ብሕጎ ወንጌል የቁመና ቃልካ ሰሚዕና ምግባር ኣብቅዓና ህይወትና በረኸት መላእ ድማ ተኻፍረ ዝኸልክለና ዘበለ ከተፅርየና ንልምነካ ኣለና ነብሳት ኣግብቲከ ወኣይማቲከ ገብረ ክርስቶስ ወልደ ኣማኒኤል መርሃዊ የእግዜ መንግስቲ ኣብ ሃይለ ስላሴ ተክልሃት ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓመሙ ፈውሰልና ዝሓዘኑ መፀንዒ መንፈስካ ስለደልና ከምቲ ንሓዋርያት ዝመሃርካዮም ጸሎት ኣብ ሰማያት ይነብር ኣቦና እናጽዋዕካ ኣለና ኣብ ሰማያት ይነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበራ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኻን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክልኹ ንስኻ ወነፍሰ በረኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ንኽሓድገልና ናፍትወድ ኢየሱስ ክርስቶስ ንእንታና ምሕረት ለምንልና አሜን ነውሃ ወንጌለ መንግሥቱን ጽድቅን ዘወሰፈኒ ወፍቅ ኣለኹ ዲያቆን ኣብ ልጆችው የሰው ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገር ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋና ንዑ ይኹን። ወንጌል ማቴዎስ ምዕራፍ 8 ካብ ቁጥሪ 5 ሳብ 13 ናብ ቅፍርናሆም ምስ ኣተወ ሓለቓ ሚእቲ ናብኡ መጺኡ ጎይታይ ቆልዓይ መጽቢዑ ኣብ ገዛይ ወዲቑ ብዙሕ ከኣ ይኹን ዘሎ እናበለ ለመኖ። ኢየሱስ ድማ እነሆ መጺአ ክሕውዮ እየ በሎ። እቲ ሓለቓ ሚእቲ ከምዚ ኢሉ መለሰሉ ጎይታይ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ ሓንቲ ቓል ጥራይ ዳኣበል ቆልዓይ ድማ ይሓዊ። ኣነ ከዓ ኣብ ትሕቲ መላኺ ዝግዛእ ብታሕተይ እውን ጭፍራ ዘለውኒ ሰብ እየ እሞ ነዚ ኺድብሎ ይኸይድ ነቲ ንሓደ ኻልእ ከዓ ንዓይ ብሎ ይመጽእ ንባርያይ እውን እዚ ግበር ይገብር ከዓ። ኢየሱስ ሰሚዑ ኣስተንከረ። ነቶም ዝሰምዕዎ ዘለዉ ድማ በሎም ከምዚ ዝበለት ዓባይ እምነትሲ ኣብ እስራኤል እኳ ከም ዘይረኸብኩ ብሓቂ ብለኩም ኣለኹ። ካብ ምብራቕን ካብ ምዕራብን ብዙሓት ክመፁ እዮም እሞ ኣብ መንግሥቲ ኣምላክ ከዓ ምስ ኣብርሃምን ይስሐቅን ያዕቆብን ኣብ መኣዲ ክቕመጡ እዮም። ደቂ መንግሥቲ ግና ናብ ናይ ወፃኢ ጸልማት ክድርበዩ እዮም። ኣብኡ ብኽያትን ምሕርቃ ማስናንን ክኸውን እዩ እብለኩም ኣለኹ። ኢየሱስ ነቲ ሓለቓ ሚእቲ ኺድ ከም ዝኣመንካዮ ይኹነልካ በሎ። እቲ ቈልዓ ከዓ በታ ሰዓት እቲኣ ሓወየ። ሰማይ ምድርን ክሓልፍ እዩ ቃለይ ግና ክሓልፍን በለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል نعم قال قدوس
ዓይንከ መሃሪት ትመየጠነ በጸሎቱ ለኖህ ተሳሃለነ ዓይንከ ከመ ሐሪት ትመየጠነ ሃሌሉያ ወሞገስ ወሰራ ሰንበተ ያከርም በዓመት ተስፋልከ እግዚኦ ምድረከ ሃሌሉያ አይነ ኩሉ ነፍስ ይጽፎከ ከመ ታውርድ ዝናመ በቃለ ትእዛዝከ እግዚአ ለሰንበት መኖ ከማከ ንስእለከ
ወምህረተከ ንጉሰ ሰላም መድኃኔ ዓለም ሰላመከ ሀበነ አርያነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ አይገየግሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ጸሎትና ዕጣንና ክሳዕ ሕጂ ዘብፃሕናዮ ኣምላኽና ስኻ ትሪኦ ስኻ ትቕበሎ ግበረልና። ሕጂ ነዕርጎ መስዋዕቲ ድማ ኣምላኽና ስኻ ትሰምሮ ትኸብረሉ ንሕና ድማ ኣምላኽና ገጽካ ንሪእሉ ግበረልና። ነብሳታ ግብርቲ ማቲከ ገብረ ክርስቶስ ወልደ ኣማንኤል መርሃዊ እግዚእ መንግስቲ ኣብ ሃይለ ስላሴ ተክለ ኣብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኩሎም ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ተሓደግናሎም በደልና ንዕውሳና ንድግልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና።
أحد أملاك أمين أتحوي أبز لبونا زخون من تجزأ رسمون من تغان نسمى سواتب زقربلون كزيه كابيت كريستيان كيوز أخا محرت من تغتركب سريت حاتيات لمن نتمن تغات سلن زقربن كان يتحدق قدا كماي كمتنت زيت تمك أزوصوه حبير كاغيت وص أوشت بيت كريستيان كون كادا أنا تخان سنبلو نتمن تغات لمنو سريتن من تقولهم حتى أملاكهم كان حسير لهم ظلمنا نسمع أتاسب سريت حتيات كات قبل أنت رأت لهم كاس سلام أنتاي كبيت كريستيان توص سلام أنتاي كخالق من أنت غادنين محرز ظلمن نسخاب ما حتم سمع مرعو كرسس حتم كن سغادا سلام أنتاي كنت غونكا بيت جزيتي كبهاجرنا بهاجر بالبخات تزور بعد بيت كريستيان دقة توصاكايا بعدي أما خلاص لزي ركب نسخان زل عالمنا بأم أنت غيت أتو أفدقي أتعصول كايا مرعوية أبز مسأجزي حسيتون مرعوية معصة تغفتلو تمقبون بعد جنايتو هبن مخاب ويقطع من إيو أبجزي خب كابو شجعو خبلا عفت مقبي غير زسوء مرعو زرعي من الله ودي أجزي أبيهر أبز عالم حدش قبر قبره عالم كابز فتار كا بيجاك أو خمس قبره البون أبجزي مرعو كابو خبلعون بوز أمن كأخص عزل العالم هي وكوين خنبرن أبقر ما هواريات قدس تقعن كبر دومن سرعي أبقى مرعوب مبلعن مسلن زغانا دما بعلو إيسوس كورسوس إيو قدس تقعن كبر دومن كسا عزل العالم نسريت حاتيات بوه يوان كنكون زهبنا أملاخنا برخيو نعوخ سعزل العالم عالم مسقانا يخون أمين ناين السحات صلوت وقويتا كل عالم زحسكا زيابير آب قس نفسنا سقانان منفسنا تفوس نسخايخا بأفعال ودخاب قويتنا أملغنا مدحنا يذكر الصوص نبنا بيتروس نسخاخا وحيخا أبرزاخو زيان بيت كريستيان كان سايه نايسيل أبدقتات كتفوان كنا وصوانا يخلون يوم مفتح منقسة سماياتنا عاك بكايه أمدر إذا أسر كاب سماي تأسر كوني أمدر فتح غير ما سماي تفتح كوني جبل كان السخايخة سبوتنا نسمبارت كأخلهم ببسمم بقال منفت قدس تفتح الناس عدوات عني كونو حتى إمبر لنيام زغون كواي بقال باري خون بفلتاتم زي فلتاتم تبدلو قويتانا زما قلقلتخا أبوتاتين أديتاتين حواتين حتين أصنيخ حلوا من تمحص أنمن كموخا حتياتين يامبر لنيام زغون كون عينو تحت باري خافتحني بأفسلس قدس أبو ولو منفت قدس لتفتح الناس عدوات عني كونو حتى إمبر لنيام زغون كواي بقال باري خون تفتح كونو أو محاري بعلو زمحرات مفكر سب زغون كالجابير أملخنا نعلم حتيات ترحق نعشبوتنا نسمبارت كان الصحام تقبل نجل علميوت بران كاونا برهلم او قويتا كل حتيات من حدا قلم نسخال وعم بكر سبي خمو او جابير أملخنا بعلو زمحرات معاد كازر حق محرات كاز بزحو صادقنا عين باريخ حتيات يسري لي كلهم سبوتنا نسمبارت كاون كبريل نكمر قمن أدحنم او قويتا بأن زاربون بأن سرحون بأن حسبان كلنا أخان تبدلناك حدا قلنا سريلنا أنا حسيلنا يقرب لنا إجابير أملخنا نسخال وعم بكر سبي خمو او قويتا تفتحنا الناس أزوز أنا انقبرنا نقول زغام فتحيهم حتياتين يعني زغام كونا عين عقل قالي خام فتحني او قويتا آئرف نفس أبونا أنطونيوس او قويتا نبسان باباساتنا بمكاريسن أباشنا دان ذكرمو أملخنا نبز عمتاتن ننوح زماناتن بسلكم بسلاما حلولنا او قويتا نقول لما راحتن سوا سلطان بسلكم بسلاما حلوهم او قويتا لك أنا باباساتن يبس قبساتن نغساوستن دياقوناتن أنا قنسيسن أنبوتن مزمرانن دناقلن منكوساتن ردا أنت أوارن زبلن زغتاماتن سبوتن أنسن أرقوتن نساناتن أبزاق دس بيت كريستيانكا قيمم زلو زبخان كلهم ذكر بإمنات كرسوساتنا عيم وقوي تابقنا عيمانات ساني عم نزمتو أبوتاتنا نديتاتنا حواتنا نحتنا ذكرهم نفسهم من نساء أبراهام نساقني يعقوبنا نبر وقوي تا نفساتا أكبرتكو عيماتك قبر كرسوس ولد أمانيال مريهاوي أجزي من قصاب هايلا سلاسية تكل آب نفس كلهم سماعتات إرترا نفسهم مس أبراهام نساقني يعقوب نانبر نعناون كاب كل بدلين مرقمن كاب قحدتن كاب حسيقا ممحلن موقازن أدحننا بقحدتن برخصتن مسكعات اللوط هايمانتمن مس أرماويانن كام مصن بارد حننا وقويتات طببن حيلن لبن مسو علن أيمرون هابنا كل ساعة كاب زفاتاتننا كل قبل سيطان كاب حجق سانزل العالم فاتسمنا كم نرحق قبرنا وقويتا فقر كان دليت كان كل ساعة كم بتصم هابنا سمناو مس كلهم قدسانن سمايتاتنا مقصة سمايات أمس عفاي وصحفلنا وقويتانا إيس كرساس مسؤولين منفس قدسن مسكانان سلطان بؤزل لك علم كل ساعة نزل علم علم أمين
بسم آبن والدن منفس قدسن حدا أملاخ منفس قدس باقاب سمايات وردو نزم أسوات زصل اللان زقدس اللان زعل الزياق ندي تفرح يا زاسع الزياق كندي تسلم يا سلام እግዚአብሔር مساين مسكلكم من تقولوا بصمنام بفرحاتكم نصليون يفلتني نور مزبوط كله زقر على ترك صادق وقتو زيا كفر سنبه هاليلويا እመሆ ብእሲ እምእመናን ቤተ ክርስቲያን በጊዜ ቅዳሴ ወይስስም መጻሕፍተ ቅዱሳት ወኢታገሰ እስከ ይቤት ሙጸሎተ ቅዳ ወኢተመተወም ቁርባን ይሰለም ቤተ ክርስቲያን እስማ ማሰነ ሕገ እግዚአብሔር ወአስተሃደረ መተቅድመ ንጉ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባትሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ህብስት ዘወረደ እምሰማያት ወሀበ ሕይወት ለኩሉ ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ንዘምፁን ዘክር ንኩሎም ኣብ ሰማያት ዘላ ዓስቦም ኣቦም ብዝበለፀ ድማ ብዛዕለ እዚኣ ናባኻን ዘምፃልካ ባሪኻ ትቐበለሉ ቁርባን ኣብኤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሑድን ሕቡን ጉርን ዝኾነ ባህርኦትካ እሞኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹ እሞ ገጽካ ኣይትምለስ ተኸቲኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒን ኢኻ መሸለል ኣይትበለኒ ኣብ ልጅ ችርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግየስ ማን ተስፋ ልማመጦን ኣልያትኒ ኣሜን ክርስቶስ ኣምላኽና እዚ ብእሲ ዝንሴት ሓጢኣት ዝኻ ክኸውን ብሓቂ ብየማንካ ዓተብ ብኢድካ እውን ባርኽ ብሓይልኻ ቀድስ መንፈስካ ኣጽናዕ እዚ ብእሲ እዚ ንስሬት ሓጢኣት ህዝብኻ ይኹን ክርስቶስ ሊቀ ካህናት ዮሴፍ ኒቆዲሞስን ብልፍትን ሽንታን ገምስበን ሰላሞት ሮማን ሰበርካሎ አሜን። ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቕዳስ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና በረኻ ቁርባን ኣብኤል ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ደኦራና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ካብ መበለት ከምኡ ንቅዱስ ስምካ ዘቕረቦ ናይ ሓቲ ባርያኻ መባእን ቁርባንን ተቐበል በጂ ሓጢኣት ይኹን በዚ ዓለም እዝን
ብዝመፅን ሰናይ ወጋፍ ደዮ ለምን ኩሉ ሰዓን ዘለዓለም ዓለም እግዚኣብሔር ጓሳይ እዩ ዝጐለኒ የለን ኣብ ልዕሊ ሙሻኻ ውዕለኒ ናብ ዝዓርፈሉ ማይ መርሓኒ ንሱ ነፍሰይዳ ምንቲ ስሙኢሉ መንገዲ ጽድቂ መርሓኒ በትርኻን ምርኩስካን የጸናሕኒ ብሩዋር ዋደ ሞት እኳ እንተኸድኩ ንስኻ ምሳኻ ሞ ኽፉ ኣይፈርሕን እየ ኣብ ቅድሚ ገጸላተይ መዓዲ ትሰርዓለይ ንርእሰይ ብዘይቲ ትለኽዮ ጽዋዓይ መሊኡ ጅሩብ ኣሎ ብሓቂ ሳህሊ ምሕረትን ብኹሉ ዕድመይ ክስዕባን እየን ኣብ ቤት እግዚኣብሔር ከዓ ንዘላለም ክነብር እየ ምስጋና ናብ ምስጋና ወልድ ምስጋና መንፈስ ቅዱስ ሎምን ኩሉ ሳዕን ንዘላለም ዓለም ኣሚን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዖኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረ ወይኒ ከምኡ ግበሮ ሕጂ እውን ባረኮ ኣንጻሃዮ እውን ኩሉ ሰዓኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹኑ ወይን ደስታን ሓጎስን ምላእ ንሰናይ ነገርን ህይወትን መድሓኒትን ንስረት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጽሑን ጥዑምን በረኸትን ይኹን ኣሚን ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዝሓዘ እግዚአብሔር አምላክና ብሩክ እዩ ጎይታናን መድሓናን ኢየሱስ ክርስቶስን ብሩክ እዩ ሰናናን መንጽህን ዝኾነ መንፈስ ቅዱስን ብሩክ እዩ ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ዓለምን ኩሉ ሰዓን ዘለዓለም ዓለም አቦታተይን ኣሕዋተይን ምእንታይን ምንቲ ዝመስዋዕት ዝንጸልዩ እግዚአብሔር ስለመንካዮ ሁሉ ይስማዕካ ናይ ክብሪ ክርስቶስ ካህና ዝኾኑ ናይ መልክዕ ጸደቕን ኣሮን ዘካርያስን መስዋዕት ከም ዝተቐበለ መስዋዕት ከም ቁርባንካን ይቀበለልካ ኣብ ሰማያት ትነብር አቦና ስምካይ ቅድስ መስዋዕት ምሳብ ፈቃድካ ኣብ ሰማይ ከምኡ ድማ ንሕና ዝበደሉና በደሉ ከም ዝሓደናሉ በደልና ናብሳና ካብ ኩሉ ፍና የትውና ብናይ ቅዱስ ገብርኤል አደ እግዚአብሔር ተዋሕዶ ሰላም ሰላም ለክለኩም ምሕረት ለምንልና አሚን። አቦይ ቀሲስ ብቅዱስ ጽሕፈትካ ዘክረኒ እግዚአብሔር ንኽነትካ ይሓልዎ መስዋዕትኻን ቁርባንካን ንውገጽ ይቀበለልካ ጎይታ ተድሕነኒ ስመር ጎይታ ተድሕነኒ ስመር ጎይታ ተድሕነኒ ስመር አንሳብ ኣብዘ ዘለናዮ ብፍርሃት እግዚአብሔር ጸጥ ኢልና ንቆም። So
አሃዶ መንፈስ ቅዱስ በቅዱስ በቅዱስ መንፈስ ቅዱስ ኩሎ ለአብ ወወልድ ወመንፈስ ቅዱስ ለመዓለም አሜን። ለጸሎት እግዚኦ ለኩልከሙ
እግዚአብሔር መሐሪ ሰናይ ነገር ዝገበረልና ይቅር ባሃሊ እግዚአብሔር አቦን ጎይተናን አምላክናን መድኃኒናን ኢየሱስ ክርስቶስ ነመስግኖለና ሰውርናን ረዲእናን ሓሊወናን ኣቕሪብናን ተቐቢልናን እዩ ተማዕበናን ኣፅንዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂውን በዛ ቀደስ ዕለት እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና እዚአ ኩሉ እግዚአብሔር መድኃኒናን ኢየሱስ ክርስቶስ ለኩሉ ግብርን ምንተወሉ ግብርን ወምሽተወሉ ግብርን ነመስግነካ ኣለና ስለ ዝተወርካናን ዝረዳእኻናን ዝሓለኻናን ናባኻውን ስለ ተቕረብካናን ተቐበልካናን ስለ ተዓወብካናን ዘጥናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣሎና እሱ ዋሰብኩዎ ከመ ይምሃረነ እግዚአብሔር ወይሳሃላለነ ወይትወከፍ ጸሎተ ወስእለተ እምነ ቅዱስ ሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋን ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ወነሐስስ እምነ ሂሩትከ ኦ መፍቀርየ ሰብ ኦ መፍቀር ሰብ ስለዚህ ልምነካ ኣሎና ካብ ምሕረትካ እንደልለና ነዛ ቅዱስ ስዕለት እዚኣን ኩሉ ዘመን ህይወትና ናኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላንቆ ጎይታ ካባይ ኣርሕብ ካብ ኩሉ ህዝብኻ እውን ኣርሕብ ካብ ዙርያ ዝቅዱስ ቦታት እውን ኣርሕብ ዝጥዕምን ዝሓይሽን ኣዝዘልና ተመንን ዕንቅር ቤትን ኩሉ ሓይሊ ፀላእን ክንረግፅ ስልጣን ዝሃብካና ንስኻ ከመኻ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒና ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ መኾይኑ ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ሎምን ኩሉ ሰዓን ዘለኣለም ኣለም
እግዚኦ ተሳለነ ምስለ መንፈስከ በማሐደሽ ኩሉ ዝሓዘ እግዚአብሔር አቦ ጌታና አምላኽናን መድሓኒት ክርስቶስ ንምኖለና ልዕሊ ኩሉ ምድራብ ዝኾነ ሓንቲ ቅድስት ቤተ ክርስቲያን ምእንትቶም መባህን መስዋዕት ቀዳማይታ ስርዓትና መዘከርታ ምስጋና ንስሖም ይልንኩም ክቡና ደለይ ዝህቦን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር አምላክነ ጸለዮ በደለያ በውዮ መባ ለነኒ ተወከ መባነ ወቁርባን እግዚኦ ተሳለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ አብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወት መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውር ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ለምን ንምሕፀንን ኣለና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ዊናን ፀሃዮም ነዚ ህብስቲ እዚ ንፅጋኻ ከምኡ ለውጦ ኣብዚ ፅዋዕ ተኸዲዎ ንክቡር ደምካ ይኹን ንኩላትና ንምድሓን ነፍስናን ስጋናን أرجون مدحان سجانا نفسنا أرجون فوسن يكون أو كريستوس أملاكنا نقص كلنا نسرائي خاملو المسكانا كبرن سجدتنا أغانا قربالنا سمع مزخنا يا رب خان ساقا معرب محوي مزخنا منفس قدسن لا من كل ساعة نزل عالم بحق سب زخون كاقاب كردم كان ستيون سعون طعمن برختن يكون آمين بمسال سلسة معتن سلسة ليتن زنبر كالو مقابر عبزبر خصاح لزي أمبيرنا لنا من أداو سقاقا خمس قنزو كما داو سيفن قديم وسن قبرن بوك سانتن عرفتن كبرن كاب أبن ولدن منفس قدسن رقيبا مما يوم من كل سعن نزال عالم آمين زابوين عواريات يعن بربسي وصلبو كيما وبكروسن على لبيسو والعالم النوي سجدو لا እግዚአብሔር በፍርሃት ንሰግድ ወንስግድ ጎይታና ኢየሱስ ክርስቶስ ናይ እግዚአብሔር ኣብ ቃል ወይ መድሃኒት ዝኾነ መከራ መስቀል ካባና ናይ ሓጢአት ማእሰርቲ ዝገጠምካ ቅዱሳን ዝኾኑ ደቂ መዛሙርትኻ ንጹሓን ዝኾኑ ኣገልገልትካ ሃዋርያት ወኪልካ መንፈስ ቅዱስ ዘሕለልካ ኣለዎ መንፈስ ቅዱስ ተቐበሉ ዝሓልፍኩሎም ሓጢአቶም ክሕደገሎም ዝሓልፍኩሎም ግና ሓጢአቶም ኣይክሕደገሎምን እዩ ዝበልካዮ ሕጂ ኻ ዘቕድስ ቤተ ክርስቲያን ኩሉ ግዜ ናይ ክነ ስራሕን ሰርኩም ንጹሓን ኣገልገልትኻ
نفس عالم زي أحد إن تستسوري كل ما أسرت عن الصخرة عنك أسرون أوبيتا نسخة حاسد هنا كايو جاء مفكر سر كان حرب كان لنا انتصام بارك سوتنا نستن أبوتاتي نحواتي نحتاي من لكم زخون أقل خاون أكين مسوي سوماني لهم زلوا كلهم منات من كلنا من قد محرت كات رجلنا كل ما أسرت حيات كرة سألنا وقيتا فلتنا بفرد كيف فلتنا بسحتت بتنقل كنا بفات لبي بكبر كنا بمزراوي كافت أنسى أنت بدلنا كان حسب دخام تفلتي خمو والقوام أفكارس قيتا كل فترة حياتنا سريت حبنا بارخنا قدسنا نسعى جبرنا كل اسبخا مفتحيو نفس جبر كريستوس ولد أمانيل مرحبا እግዚአብሔር መንግስተ አብ ኃይለ ሥላሴ ተክለአብ بفرحة كاملة قدس فاش كام صنعنا أولوها كويتانا أملاحنا من حيث كريستوس خير خام مسكانا قبلنا عخانا غربالنا سميا مزغونا بخمسة خام حرم حوي مزغونا من قد قدس لومن كل شعن ذل العالم እግዚአብሔር ፍጹም ቅልጥፍና ክህቦም ብንጽሕና ክቐርቡ ጻሞምን ፍቕሮምን ክዝክር ምእንቲ ዲያቆናት ንለምን። አሜን። ኦጎይታ ይግረብ እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብቲ መዘምራንን ንለምን። አሜን። ኦጎይታ ይግረብ እግዚአብሔር ልመናን ክሰምዕ ዛዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምዕንን ክቕበል ምእንቲ መበለታትን ረዳይ ዘይብለን ንለምን። አሜን። ኦጎይታ ይግረብ እግዚአብሔር ኣክሊል ድንግልና ካብ ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን። አሜን። ኦጎይታ ይግረብ እግዚአብሔር ዓስሚ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። አሜን። ኦጎይታ ይግረብ ብንጽሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን መእመናንን ንለምን። አሜን። ኦጎይታ ይግረብ እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽቡሉ ጥምቀት ክህቦምን ብማሕተም ቅድስቲ ሥላሴ ክሓትሞምን ምእንቲ ንኡሰ ክርስቲያን ንለምን። አሜን። ኦጎይታ ይግረብ እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን። አሜን። ኦጎይታ ይግረብ እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን። አሜን። ኦጎይታ ይግረብ እግዚአብሔር ንነፍሲ ወከፍ ዝጥዕሞ ዝሓሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ኦጎይታ ይግረብ እግዚአብሔር ብመንገዲ የማን ክመርሖም ናብ ምሕደሪኦም ካብ ብሰላም ምእንቲ ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንለምን። አሜን። ኦጎይታ ይግረብ እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጦምያትን ጽሙዓትን ንለምን። አሜን። ኦጎይታ ይግረብ እግዚአብሔር ፈጺሙ ክረግኦም ምእንቲ ሕዙናትን ከረጋግኦም ምእንቲ ሕዙናትን ጉህያትን ንለምን። አሜን። ኦጎይታ ይግረብ እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እስራት ንለምን። አሜን። ኦጎይታ ይግረብ እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን። ኦጎይታ ይግረብ እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን። አሜን። ኦጎይታ ይግረብ እግዚአብሔር ብቕልጡፍ ክፍውሶም ምሕረቱን ጸጋን ክልከሎም ምእንቲ ሕሙማትን ድውያትን ንለምን። አሜን። ኦጎይታ ይግረብ እግዚአብሔር ናይ ዕረፍቲ ቦታ ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንለምን። አሜን። ኦጎይታ ይግረብ እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። አሜን።
ጎይታ ይቅረበለን። እግዚአብሔር ዝናብ ኣብ ዘድልዮ ቦታ ከዝንም ምእንቲ ዝናብ ንለምን። አሜን። ኦ ጎይታ ይቅረበለልና። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን። አሜን። ጎይታ ይቅረበልና። እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረከቱ ንልምን ዘሎና ዓይኒ ልቦናና ኣብርሁ ብመንፈስ ሰላም ፍቕርን ክጸምደናን ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። አሜን። ጎይታ እምበር ብመንፈስ ቅዱስ ንተንስእ ለቢብና ብጸጋኡ ክንዓቢ ብስሙ እውን ክንምካሕ ኣብ መሰረት ነቢያት ሃዋርያት ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ። አሜን። ጎይታ ይቅረበለልና። My
እግዚአብሔር አምላክና ቀደም ቤት ባሪያኻ እያስወድነው ቀትረ ኢያሪኮ ከም ዘፍረስካ ከምኡ ብኣይ ብቓል ባሪያኻ ቅፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሉ እምልተ ፀጋ ተሓጐሲ ተሓጐሲ ባህበል ክበላ እግዚአብሔር ሳቂዩ ንስኺ ካብ ኣንስቲ ብርኽቲ ኢኺ ፍረሶን ሩቂዩ ክርስቶስ ወዲኸ ለምነልና ሓጢኣትና ካሓድገልና ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኩን ለምንኩን ስብሐት ወክብር ለስሉስ ቅዱስ ይደል መንፈስ መንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ወክብር ለስሉስ ቅዱስ ይደል መንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ወክብር ለስሉስ ቅዱስ ይደል መንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ መንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ ይእምዝ ማዕዛእታን ክህነትካ ምስልኪ ሓብና ይትበቕሉ ክርስቶስ ዘሎ መስዋዕት መልክዕ ጸደቃ ዘካርያስ እንተዝተቐበለ ይቀበለልካ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ ይመልማልታ ክመልእ ኣብ ጽድቂ ይሓልፍ ናይቶም በኽሪ ቤተ ክርስቲያን ክርስቶስ ዘለዎ መስዋዕት መልክዕ ጸዲቕን ዕጣን ኣሮንን ዘካርያስን ዝተቐበለ ይቀበለልካ ይፍቲ لا
ጸሎት ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ኩሉ ንጎይታና መድሓኒናን ኢየሱስ ክርስቶስ ዘየፍቅሮ ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስቲ ድንግል ምውላዱ ዘይኣምን ዘበለ ጳውሎስ ከም ዝበሎ ክሳቲ ሓድሽ ምጽኣት ጎይታና ፍሉይ ይኹን። ካልኣይቲ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ካብ ቁጽሪ 1 ክሳብ 15 ኣሕዋተይ ብዛዕባ እቲ ንነቢያተ ክርስቲያን መቄዶንያ ዝተዋህበ ጸጋ ክትፈልጡ ንደሊ ኣሎና። ብብዙሕ ጸበባ ተፈቲኖም ሓሊፎም እዮም። እንተኾነ ሕጉሳት ስለ ዝኾኑ ኣዝዮም ድኻታት እኳ እንተኾኑ ኣዝዮም ለጋሳት እዮም። ባዕላቶም ፈትዮም ከም ዓቕሞም ሓለፋ ዓቕሞም ከም ዝለገሱ እምስክረሎም ኣለኹ። ኣብ ኣገልግሎት ቅዱሳን እውን ክሳተፉ ግዲ ክወሃቡ ኣበርቲዖም ለመኑና። ከምቲ ንሕና ዝተተስፈናዮ ዘይኮነ ከዓ ቅድም ንጎይታና ድሕሪኡ ከዓ ንዓና ከም ፍቓድ ኣምላኽ ገዛ ርእሶም ወፈዩ። ስለዚ ንቲቶ ከምቲ ኣቐዲሙ ጀሚርዎ ዝነበረ ነዚ ናይ ልግስኹም ጸጋ ኣብ ፍጻሜ ከብጽሖ ሚዒድናዮ ኣሎና። ከምቲ ብኹሉ ማለት ብእምነት፣ ብዘረባ፣ ብፍልጠት፣ ብኹሉ ፀዓት በታ ኣባና ዘላትኩም ፍቕሪ ዝበለትኩምዎ በዚ ናይ ልግሲ ጸጋ ድማ ከም እትበልጹ ግበሩ። እዚ ክብል ከለኹ ምስ ናይ ካልኦት ትግሃት ብምንጽጻር ፍቕርኹም ሓቂ ከም ዝኾነት ክዕዘብ ኢለ እየ እምበር እዚ ዘኩም ኣይኮንኩን ዘለኹ። ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም። ንስኻትኩም በቲ ድኽነቱ ምእንቲ ክትሕትሙ ሃብታም ከሎ ምእንታኻትኩም ደኸየ። ብዛዕባ እዚ ነገር እዚ ከም ዝስዕብ እምዕድ ኣለኹ። ዓሚ ምልጋስ ጥራይ ዘይኮነስ ብቕድሙ እውን ንምውፃእ ገንዘብ ባህጊ ከም ዘለኩም ዝገለጽኩም ንስኻትኩም ኢኹም። ሕጂ ከዓ እቲ ዝነበረኩም ባህጊ ማለት ምእንቲ ክረክብ ነቲ ምግባር ሰናይ ከም
ዓቕምኹም ጌርኩም ፈጽምዎ። ንምሃብ ድልየት እንተዳ ዓልዩ እቲ ውህበት ቅቡል እዩ። እንተኾነ ከም ዓቕሙ ደኣ እምበር ልዕሊ ዓቕሙ ክኸውን የብሉን። እዚ ግና ንዓቶም ክርህብዎም ንኣኻትኩም ከጽምበልኩም ኢለ ዘይኮንኩስ መዓረ ምእንቲ ክህሉ ኢለየ። ከመይ ብዙሕ ዝኣከበ ኣይትረፈን ሕደት ዝኣከበ እውን ኣይወሓዶን ዝብል ጽሑፍ ዘሎ ኣብዚ ዘመን እዚ እቲ ተሪፍኩም ነቲ ጉድሎም ክመልእ እቲ ተረፎም ከዓ ነቲ ጉድለኹም ክመልእ እሞ መዓረ ምእንቲ ክኸውን ኢለየ እዚ ዝብል ዘለኹ። ናይ ኣብ በረኸት ናጎል ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩላትኩም ይውረድ። ሐዋርያ ጳውሎስ ሰናየ ፈዋስያ ዘነሳይከ አክሊል ወጸኒ በዲያነ ያድነሳከ በብዛይሁ ወምሕረቱ በተስሙ ተንሥኡ ለጸሎት ሰላም ለኩልክሙ ኦ አምላክ ዘለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሓያል ብምኽርኻ ፈላን ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ ልምነካ ኣሎና ገጽካ ርእየና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኦ ጎይታ ንጹህ መስዋዕትን እባብ ቁርባንን መንፈሳዊ ዕጣንን ናባኻ ከም ነቕርብ ግበረልና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሚን። ካብ መልእክቲ ያዕቆብ ሐዋርያኡን ኣገልጋሊኡን ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ዝተነግረ ቃል እዚ እዩ። በረኸቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን። መልእክቲ ያዕቆብ ምዕራፍ 1 ካብ ቁጽሪ 16 ክሳብ መወዳእታ። ኣቱም ፍቑራት ኣሕዋተይ ኣይትስሓቱ፣ ጽቡቕን ምሉእን ውህበት ካብ ላዕሊ እዩ። ካብቲ ዘይልወጥ ኣብ ጸልማት ክንነብር ዘይሓድገናን ኣቦ ብርሃናት ዝኾነ ዝወርድ እዩ። በኽሪ ናይ ኩሉ ፍጥረቱ ምእንቲ ክንከውን ኢሉ ከም ፍቓዱ ብቓል ሓቂ ወለደና። ፍቑራት ኣሕዋተይ ነዚ ኩሉ ትፈልጥዎ ኢኹም። ግና ነፍሲ ወከፍ ሰብ ንምስማዕ ቅልጡፍ ንምዝራብ ደንጓይ ከምኡውን ንኹራ ደንጓይ ይኹን። ከመይ ኩራ ሰብ ናብቲ ኣምላኽ ዝደልዮ ቅኑዕ ህይወት ኣየበጽሕን እዩ። ስለዚ ነርኽዘት ዘበለን ነቲ ደንፊዑ ዘሎ ክፍኣትን ካባኹም ኣርሕቑ። ነቲ ከድሕነኩም ዝኽእል ኣብ ልብኹም ተተኺሉ ዘሎ ቃል ድማ ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዕ ቃል ኮይኑ ገባርን ተዘይኮነ ንሱ ነቲ ገጹ ብመስትያት ዘርኢ ሰብኣዩ ዝመስል። ንሱ መልክዑ ይርኢ ኪድ ኢሉ ከዓ ብእቡኡ እንታይ ከም ዝመስል ይርስዕ። እቲ ናብቲ ሓርነት ዝህብ ፍጹም ሕጊ ኣተኪሩ ዝጥምት ኣብ ምጥማቱ ድማ ዝጸንዕ ነቲ ዝሰምዖ ከይረስዐ ከዓ ኣብ ግብሪ ዘውዕል ሰብ ግና ኣብ ኩሉ ግብሩ ብፁዕ እዩ። ሓደ ሰብ ንእግዚአብሔር ኣምልኽ እንተበለ ንልሳኑ ግና ገቲኡ ዘይክእል እንተኾነ ንገዛ ርእሱ ደኣ ይጥብር ኣሎ እምበር
ኣምልኽኡ ከንቱ እዩ። እቲ ኣብ ቅድሚ እግዚኣብሔር ኣቦ ንጹህን ርክሰት ዘይብሉን ኣምልኾ ገዛእ ርእስኻ ካብ ርክሰት ዓለም እናሓለኻ ንዘኽታማትን መበለታትን ኣብ ግዜ ጸባብኦም ምርዳእ እዩ። ኣቶም ኣሕዋተይ ዓለምን ፍትወቱን ሓላፊ እሞ ነዚ ዓለም እዝን ኣብዛ ዓለም እዝን ዘሎን ኣይትፍተውዎ። ቅዱስ ስሉስ ዘውር ላዊከ ከከማይበ በእንተ ቅዱሳን ሪአናድራይከ ናትዘበሳህልከ ተንሥኡ ለጸሎት ሰላም ለኩልክሙ ምስለ መንፈስ ጎይታናን ኣምላኽናን ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልቲ ሐዋርያት ዝገለጥካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዘምሕረትካ ክሳዕ ወሰን ዓለም ከስተምሩ ዝተደድካዮም ንስኻ ኢኻ ኦ ጎይታና ኣነ ሙርሶምን ብፅሒቶም ምሁራት ዝበቕዓና ትገብረና ልምነትካ ኣሎና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻብን ክፍሊ ክህልወና ጸጋ ኻበና ምእንትኦም ዝመስረትካያ ቅድስቲ ቤተ ክርስቲያን ሓልዋ ናብ መጓሰ ምእመናን ባርክ ብጽኑዕ የማንካ እንተኸልካያ ነዛ ተኽል ወይን እዚኣውናን ኣብ ዝሓያም ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ግብረ ሐዋርያት ምዕራፍ 22 ካብ ፍቕዲ 6 ክሳብ 22 ጳውሎስ ናብ ጎይታ ከም ዝተመለሰ ኣዘንትወ ናብ ደማስቆ ክኸይድ ከለኹ ናብኣ ምስ ቀረብኩ ኣጋቐትን ቀንድብ ካብ ሰማይ ዓቢ ብርሃን ኣብ ዙርያ ኣንጸባረቐ ኣብ ምድርኻ ወደቕኩ ሳኦል ሳኦል ንምንታይ ትሰጐኒ ዝብል ድምፂ ሰማዕኩ ኣነ ድማ ጎይታይ ንስኻ መን ኢኻ ኢለ ሓተትኩ ንሱ ከዓ ኣነ እቲ ንስኻ ተሳድዶ ዘለኻ ኢየሱስ ናዝራዊ እየ በለኒ እቶም ምሳይ ዝነበሩ ነቲ ብርሃን ኣይረኣይዎን ናይቲ ዝዛረበኒ ዝነበረ ድምፂ ግና ኣይሰምዑን ሽዑ ከዓ ጎይታይ እንታይ እገብር በልኮ ጎይታ ድማ ተንሲእካ ናብ ደማስቆ እቶ እቲ ክትገብሮ እተሰርዓልካ ዘበለ ከዓ ኣብኡ ክነብሩኻ እዮም በለኒ ብምንጽብራቕ እቲ ብርሃን ምርኣይ ምስኣንፉ ድማ እቶም ምሳይ ዝነበሩ መሪሖም ናብ ደማስቆ ኣእተውኒ ኣብኡ ከዓ ሓናንያ ዝበሃል ከም ሕጊ ሙሴ ገይሩ ንእግዚኣብሔር ዝፈርህ በቶም ኣብ ደማስቆ ዝነበሩ ኣይሁድ ከዓ ምስጉን ሰብኣይ ነበረ ናባይ መጺኡ ኣብ ጥቓይዶ በለ ሳኦል ሓወይ ርአ ከዓ በለኒ ኣነ ድማ ሽዑ ረእኹ ንሱ ከዓ ኣምላኽ ኣቦታትና ፍቓዱ ክትፈልጥ ነቲ ጻድቕ ከዓ ክትሪኦም ካብ ኣፉን ቃል ክትሰምዕ ቅድም ሓረየካ እዚ ድማ በቲ ዝረኣኻዮን ዝሰማዕካዮን ኣብ ኩሉ ሰብ ምስክር ምእንቲ ክትኮነ እዩ
ሕጂ ከዓ እንታይ ትጽበ ኣለኻ ተንስእ ስም ጐይታ እናፀዋዕካ ተጠመቕ ካብ ሓጢኣት እውን ተሓፀብ በለኒ ናብ ኢየሩሳሌም ተመሊሰ ኣብ መቕደስ ኮይነ ክጽሊ ከለኹ ድማ ተመሰጥኩ ጐይታ ከዓ ኣብ ራእይ ነቲ ብዛዕባይ እትምስክሮ ኣይክቕበሉኻን እዮም ስለዚ ካብ ኢየሩሳሌም ቀልጢፍካ ውፃእ ክብለኒ ከሎ ረኣኽቦ ኣነ ከዓ ጐይታ ኣነ ነቶም በኣኻ ዝኣምኑ እእስሮምን ኣብ ቤት ጸሎት ወቕዖምን ከም ዝነበርኩ ባዕላቶም ይፈልጡ እዮም ደም እስጢፋኖስ ሰማዕቲ ከፍስስ ከለኹ ድማ ባዕለይ ምስኣቶም ሰሚረ ኣብኡ ደው ኢለ ነበርኩ ናይቶም ዝቐትልዎ ክዳውንቲ እውን እሕሉ ነበርኩ በልኮ ንሱ ከዓ ኣነ ንርሑቕ ናብ ኣሕዛብ ልእከካ ኣለኹሞ ኪድ በለኒ ናይ እግዚኣብሔር ቃል መለአ ዓበየት ድማ ኣብ ቅድስት ቤተ ክርስቲያን ከዓ በዝሐ ተወሳኺ ጐይታና ኢየሱስ ክርስቶስ ዝኣምኑ በዝሑ ምስጋና ንዕልፉ ቅዱስ ዘቡ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላክና መስዋዕት አቦና አብርሃም ተቀበልካ እንዲሳቅ ወልዱ ዘውረድ ካሉ ኦ ጐይታ ከምኡ መስዋዕትናን ዝማዕዛት ጣናን ተቐበል ኣብ ኩሉ ዳማ ብሳልኻን ምሕረትካን ካብ ላዕሊ ላኣኸልና ካብ ኩሉ ጽዩ ጨና ሓጢኣትና ንጽሓን ክንከውን ግበረና ኦ መፍቀር ሰብ ኣብ ቅድናይ ንጽናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንሥኡ ለጸሎት ተሳለነ ሰላም ለኩልክሙ ኦ ጐይታ ካብ ወሰን ክሳዕ ወሰን ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ጸልዩ በእንተ ሰላም ቤተ ክርስቲያን ናቲ ቅዱስ ጉባኤ እንተ ሐዋርያት ርትዕት በሃበ እግዚአብሔር ጐይታ ነፍሲ ኣቡነ አንጦንዮስ ዓርፍ ኣብ መንግስተ ሰማይ ድማ ምስ ጻድቃን ሓድሮም ሓላዊ ከም ዘይብለና ባጊዕ ከይንኸውን ምንጣል ዘቑላ ዲያብሎስ እውን ከይበታትነና ካባና ተፈልዩ መናፍቃን ድማ ከይሳልቑና ኣብ ክንዲ ርኅሩሕ ሓላውን ኣብ መንበሩ ኣንበረልና ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ ሰማዕት ከመ ያዕርፍ ነፍሶ በሰላም ወይሲምነነ እንቲሆነ ላብሔር ዋቀድዮም በሉ ጐይታ ንማሕበርና ዘክሮምን ባርኮምን ቅድስትን ብፅትን ዝኾነ ብዘይምስልን ካልም ዘይምኩራፅን ፍቓድካ ገብሩ ጸጋኻ ኣድሎም ብኾነት ሃይማኖት ዘዕርፉ ኣቦታትናን ኣዴታትናን ኣሕዋትናን ኣሓትናን ድማ ኣብ ቤት ጸሎት ዘክር ቤት ብጸሎትን ቤት ጽናን ቤት በረኸትን ድማ ርበሮም ኦ ጐይታ ንዓናን ብድሕሪናን ዝመጽውን ትውልድን ጸጋኻ በና ክሳዕ መወዳእታ ዓለም ወንሞአልሃብ ጸልዩ በእንተ ማሕበርነ ወገብተለ ኩልነ ኦ ጐይታ
أملاخي تنسى مطلات خايب بتنو قدس برغن سمكات صلو سبات كاب قدم قص غير حقو إذ بخاقنا كل جزية وأركاب زبر برقة ألفين علافات تلفت علافات برقات قنو بحاد ودخا مسقانا سلطانا مسؤنز منفس قدسن بوزر لكالو من كل سعان زل عالم عالم دحنات لمن الكي كبر زت ملابي قدس كل جزية نقولوا لا يتاملاك عدا كريستوس داسي بالكي داسي بالكي عرقلنا صلوتنا نبدا علينا فقر ودغا عرقلنا آمين حقنا يسكبها نفنا كريستوس أملاكنا دولد كلنا داسي بالكي داسي بالكي نفساتنا محرت قبرلنا حتياتنا كعرقلنا نبويتانا لمنلنا ودنجل مريم قدس نسشن ولايت أملاك داسي بالكي داسي بالكي لك سبت لمني حاتياتنا كحرقلنا ناب كريستوس ودخل منلنا لحق الجسد كي أونس تدنجل داسي بالكي داسي بالكي وناي ماريناتم كعتزغن كداسي بالكي داسي بالكي ونعماني الأملاك ناز ولد كلنا داسي بالكي داسي بالكي ويتانا يسوس كريستوس ناي بحقنا تعرق يزغن كم حرد قرو حاتياتنا من انتقاد قلنا ذكرنا لمنا كلنا آمين زورتو بجباركو وزورتو بزيادارو بزيادارو أمر علينا كريس كريسو زايد ميعاد كله عطان زودته مساعد فموز يسوس كريستوس نلوتو ونكبت ذاتي كما إسرائيلنا طاوينا ميكائيل وسرعت لجبريل وعبد السمايات مريم ولبونا لداويت وطبب سلومون وكرنا كبر سمويل موت لكبنك مرهوت أبونا بيروت ودنجلنا ليوحنس وما ابتلى لأبونا قاوينوس اسمه برانا فرق مستيتي مريم اسمه زوجة كسا زيت العالم كله ما زعود سقو منها يا من جنتك سمراء وعسر قوة العالم وعيدرك كنت واهق موسيا وكهنة العارنا Lord.
ቅዱስ እግዚአብሔር ረአባይ ላብ ወርቅ ክቡር በውስተ እስመ መጻእከ ወአዳንከ ዘዓለም ቅዱስ ካብ ቅድስት ማርያም ተወልደ ቅዱስ እግዚአብሔር ቅዱስ ቅዱስ ዘይሞት ኣብ ዮርዳኖስ ዘጠምቀ ኣይመፀግን አስከሰለ ወጎይታ ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ኣብ ሳልሳይ መዓልቲ ካብ ሙታን ተፈልዩ ተንሥእ ምስጋና ናብ ሰማይ ዓረግ ናብ የማነ አቡ ተቐመጠ ንሕያዋንን ሙታን ክበር ከም ብሓዱሽ ክመጽእ ወጎይታ ይቅር በለና ምስጋና ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን አሜን ይሁን ይሁን ቅዱስ ስሉስ ተሳለን ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ ለአምላክነ ህሊና ልበክሙ እግዚአብሔር አቡሃ ብርሃን ይኹን ዝኸውን ሓይሊ ዘለዎም ኩሉ ነፍሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ዓንቀፊ ፀልማት ዘውፃእካና ዘይርከብ ብርሃን ካፀበኻና ነቶም በኣኻ ንእመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሎቱ ዘይርሕቕ ምስኣቶም ዝነብር ነታ ብምፍራሕን ብምርዓድን እትልምኖ ነፍሲ ዘይፅነብ ቅድመ ሓሳብ ኩሉ ዝፈልጥ ቅድሚ ሕልናኻ ኣዝምርምር ከይለመናዮ ዘድልና ፈሪጡ ኣቢበና ዘይምጥርጣር ክንፅውዖ ከለና ዝሰማዕና ዘይምርምር ብርሃኑ ብሰራዊት ሰማያት ናይቶም
ምስጋና አሐዲውን ምስጋና ማህሌት ሰማዒ ኦይታን ብነካለን መስማዓና ንዓኻን መስብን ንዓኻን ቅዱስ ንዓኻን ባርኻለን ብኣኻ ድማ ንፀንፍ እምነት ዘይቋርስ ኣላብና ወጎይታ ንሕና ባርክካን መስገነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስጉራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ንዝተታሕዙ መሕወይ ንጸማማት ወውዝኾንካዮም ንሞት ዘለፎ ንጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘልዮ ኣቐዲምካ ሓሊኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ሰላኸ ዝህላወይ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና እምነት ኣብካና ብኡኻ ማእሰር ትሞት ክንፅገበልካና ካብ ሰብ ምርዓቶ ኮኑ ንጥምባኻ ዝኣምኑ ቅንዕና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ምድረቂ ዝሃብካና ዘይፍታሕ ክንፈትሖ ድማ ምስ ኣቦኻ ፍቅር ገበርካልና እማኻና ክንካ ድማ ዓረቃልና ኣጎይታ ነቶም ዝልሙንኻ ስምዓዮም ኦጎይታ እዞም እንድልመነካው ናይ ንገሰስ ኣብ ግዜ ክተሳብ ልዕሊ ፀላይና ድዓወት ሃበና ካብ ምትላል ፀላእክን ኩሉ ዘይቋርፅ ጸሎት ሃበና ኣውዝራ ነብስና እንመበለታ ፃናና ዘፍታማትካ ተቀበል ብሓትያት ንኸስብረልካ ንፅን ዓሻ ለብም ንጥፋኣት መለስ ኣብ ቤት ማእሰርትን ዘለዎ ኣድሕን ኦጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ፀግዑ ኩነና እስመለከ እግዚኦ አምላክነ መንግስት መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረ በዓለ አምላክ ይቅረ በለልና ንጽልዮ ዘለና ጸሎት ንዓጥና ዘለና ዕጣን ንዕርጎ ዘለና መስዋዕቲ አምላክና ኣብ ቅድሜኻ ቅቡልን ስምርን ሕሩይን ግበረልና እስኻ ትኸብረሉ ንሕና ድማ መወዳእታና ጸቢቡ ኩላትና ኣስማትና ኣብ መጽሓፍካ መጽሓፍ ሕይወት ዝጸሓፈሉ ግበረልና ዝሃብካና ዓድመ ኣምላኽና ንሕና ክንጥቀመሉ ነቲ ግዜ ዘይኮነ ክጥቀመልና ንሕና ነቲ ግዜ ክንጥቀመሉ ናብ ንስሓ ናብ ቁርባን ናብ ፍቕሪ ናብ ሰላም ናብ ጾም ናብ ጸሎት ናብ ስነ ምግባር ክንበቓሉ ኣምላኽና ስራሕ ሓግዘና እዚ ኩሉ ዓለምና ንሪኦ ዘለና ሕማቕ ነገር ድማ ብፅቡቅ ቀይረልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ድራድለት ሲኢኖም ጭነቑ ዘለው ድማ ድራድለት ሃበልና ተኣሲሮም ዘለው ፍትሓልና ቅዱስ እግዚኣብሔር ኣምላኽና ኣብ ጎዳጉድን ኣብ ምድረ በዳን ኣብ ሽግርን ኣብ መከራን ኣብ ጭቆናን ዘለው ኣምላኽና እስኻ ኩሉ ለኻ መሓራ ውፃልና ዝወፈሩ ድሓን የትወልና ናብ ርሑቕ ናብ ቀረባ ዝበሽር ድማ ካብ መገሽኦም ድሓን ምለሰልና ኩሎም ደቅና ድማ ኣምላኽና ዝቅንያት ዘ ናብ ትምህርቲ ዝምለስሉ ዘለው ቅንያት እሞ ኣብቲ ዝኸድዎ ኩሉ ድማ ኣብ ርሑቕ ኹን ኣብ ቀረባ ኣምላኽና እስኻ ምስኣቶም ኩን ጽላልካ ውድቐሎም ካብ ኩሉ ሕማቕ ነገር ሰውሮም ኣምላኽና ተማሂሮም መደቦም ገይሮም ድማ ኣብቲ መጺኦም ንዓኻ ዘገልግሉ ንወለዶም ዘኽብሩ ንነፍሶም ዝጥቀምሉ ግበረልና ነፍሳት ኣግብርቲ ቀዋማቲከ ገብረ ክርስቶስ ወልደ ኣማኒኤል
መድኃኔ መርሃዊ እግዚእ መንግሥተ አብ ኃይለ ሥላሴ ተክለ አብ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍታ በልነብ ሰማያት ትነብር ኣቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ንዕለት እንጀራና በለዓለምና ዝበደለና በደሎም ከም ዝሓረግናሎም በደልና ናበስና ይግብር ካብ ኩሉ ባልንና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢሉ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ንክሎ ብሕልና ድንግል ኢኺ ስጋኹምን ድንግል ኢኺ ኣደይ እግዚአብሔር ፍርሃት ከይትሃብ ሰራዊት ሰላም ንክሎ ንስኺ ካብ ኣንስቲ ብርኽቲ ኢኺ ፍቕርፅኹም ብሩኽ እዩ ተጸጋ እግዚአብሔር ምሳኺ ኦ ፍስሕቲ ደስ ይብል ኃጢአትና ኃይልና ናፍቆ ወድኺ ኢየሱስ ክርስቶስ ንሕንፃና ምሕረት ለምንልና ስሉስ ቅዱስ ስሉስ ቅዱስ ተመላእኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ዛሬው ጸልይልና ለምድልና ናፈቆር ወልደ ኢየሱስ ክርስቶስ ቅዱስ ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይኩን በመኩሉ ሰዓት ዘለዓለም ዓለም አንሱ ለጸሎት ቆይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግና ኸ ኣይረኣዩን ነዚ ንስኻትኩም ክሰምዑ ዘለኹም ክሰምዑ ደለይ ግና ኸ ኣይሰምዑን ናታትኩም ግና ዝርእያ ዘሎ እንትኹምን ሰምዓ ዘሎ ኣይዛንኩም ዝርከብ ንኣና እውን ከማታቶም ቃል ቅዱስ ወንጌልካ ወከማኡ ለነኒ ረስየነ ድልዋነ ንስማ ወንግበር ቃለ ወንጌሉከ ቅዱስ በጸለቶሙ በእንተ ወንጌል ቅዱስ ካባካን ደልዮ ክንረክብ ኣብ ንጽልየልን ድምለልን ክንዝክሮም ዘኩርናን ዝወልና ዘክር ወእግዚአብሔር ኣምላኽና ብሞትን ዝቐደሙን ዓይርፎም ዝቐንብቑ ጥፋብዮም ናይ ኩልና ጉወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስስኻ ስለ ዝኾንካ ምስጋና ክሳዕርያም ነቕርብ ኣለና ንዘለዓለም ዓለም
አይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮም በጊዜሁ ትሰፍ የማንከ ወታጸግብ ለኩሉ እንስሳ ዘበስርዓትከ አይንቴ ሁሉም ናሃ የጽቢያ ነስሐውን በጊዜው ምግቦም ትህቦም እድካ ትፍትሞ ነያ ዘበል ሁሉ በበረከት ትስግቦ አይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮሙ በጊዜው ትሰፍይ የማነከ ወታጸግብ ለኩሉ እንስሳ ዘበስርዓትከ አይነ ኩሉ ይሴፎ ኪያከ አንተ ትህቦሙ ሲሳዮሙ በጊዜው ትሰፍይ የማነከ ወታጸግብ ለኩሉ እንስሳ ዘበስርዓትከ አይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮሙ በጊዜው ትሰፍይ የማነከ ወታጸግብ ለኩሉ እንስሳ ዘበስርዓትከ አይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮሙ በጊዜው ትሰፍይ የማነከ ወታጸግብ ለኩሉ እንስሳ አይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮሙ በጊዜው ትሰፍይ የማነከ ወታጸግብ ለኩሉ እንስሳ ዘበስርዓትከ
بكل منفسه وبركات نخلنا يباركنا يقدسنا ناب قدس بيت كريستيان متاورنا كل ساعه بغزين بساعته بنفرحان بمنكتكاتن مزقل بالون مزمسكنون ملائكه حبرت زلوا ويقبرلنا لمن كل ساعه نزل عالم امين وجابير امنا مدحنا مكرسل نقدسان لك مزامر تخان نصحنا وريات كان نزمسكاتكم تريوها نصحنا قلقل تخانا وريات كسعة وسنة على مسرد كامل سكاها نامين قسخاء مقيركم روك سبكم أبوش أزبغا زلو كل دوين كل حمام من كابا على مقدم زرابا رحوم بالكاف زلاء كاية من سخائها حجغا أبويتنا أملخنا برهان كان سركها لاخلنا نايل بنان نحيتنا نتابرالنا قال قدس وانجيل كاب تبعا كنسر مصبقنا أكبرنا كم سمعنا يغنسر رحمر كنسر مطرح يكون أبكن حد سلاسة سسامي سنة فرباف نبيتنا خفر بارخنا ناس بغا أبساك تحدق لمن قسى سمايات تدعلون أخن كون كل زحاز إزيابير أبروكيو أبا مزقنون الواحد بيتنا ونحن نشكر سسون ودا مزقنون منفس قدوس ونبروكيو منفس قدوس هاليلويا قوموا وعزموا وانجيل كدوسا زيناو لا يزينا ومدعنينا ኢየሱስ ክርስቶስ እግዚአብሔር ምስለ ኩልክሙ ኩሎ ጊዜ ወበነቢያት ናዘዝከነ ዘሊከ አቅረብከ ስብሐት ለከ كل ጊዜ መሐረና ኩሉ ጊዜ ሳልና በረከት ወንጌሉ ሰምዖም ነብሮ ይብቃዕና ምድናን ዓለምናን ፈውስ ምሕረት ይለኣኸልና ዝዓረፉ ነፍሰ ገሉ ገብረ ክርስቶስ ወልደ አማኑኤል መርሃ እግዚአብሔር መንግስተ አብ ኃይለ ሥላሴ ተክለ አብ
አቅርቦን አብርሃም ይስሐቅ ያዕቆብ የቀመጠና አምላክ ማይ ሐዘን ሞት ይሰውረና አብ ሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገን ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልናኺ ድንግል ኢኺ ብሥጋውን ድንግል ኢኺ ኣደይ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ንጽኺ ካብ ኣንስቲ ፍረ ኸርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ከዓድገልና ናብኡ ወድኺ ኢየሱስ ክርስቶስ ምንታና ይቕረት ለምንና አሜን። ወንጌለ መንግሥቱም ጽድቁን ዘወፍኒ የውፊቃ ለጉድያቆም መንግሥተ ሰማያት ቀሪባያ እሞ እመኑን ተነስሑን አውዶጅዮ ችርዮስ ኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዕይኹን። ወንጌል ሉቃስ ምዕራፍ 12 ካብ ቁጥሪ 13 ክሳብ 26 ሓደ ካብቶም ዝብ ድማ መምህር ንሓወይ ርሰይ ክመቕለኒ በለለይ በሎ። ንሱ ከዓ ኣታ ሰብኣይ ኣባኻትኩም ከዳኛን መማቐልን ገሩ መንሸምኒ በሎ። ንሱ ከዓ ህይወት ሰብ ብዙሕ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዖ ከዓ ርእስኹም ሓልዉ በሎም። ከምዚ ኢሉ ከዓ ምስላ ነገሮም። ሓደ ሃብታም ሰብኣይ ጉርህኡ ቀደወሉ፣ ብልቡ ከዓ እኽለይ ዝእክበላ ስፍራ የብለይን፣ እንታይ ደኣ ክገብር እየ ኢሉ ሓሰበ። ንሱ ድማ ከም ዝገብር ንማዕቐነይ ኣፍሪሰ ኣግፍሐ ሰርሖ፣ ኣብኡ ከዓ ኩሉ እኽለይ ንሃብተይ ንእክብ፣ ንነፍሰይ እውን ናቲ ነፍሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣኽለኪ ኣለክሞ ዕረፊ ብልዒ ስተይ ተሓጐሲ እብላ በለ። ኣምላክ ግና ኣተዓሻ ንነፍስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ። እዚ ደለብካዮ ደኣ ንመን ክኸውን እዩ በሎ። እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ። ንደቀ መዛሙርቲ ድማ በሎም፣ ካብ ምግቢ ህይወት ተዓቢ ካብ ክዳን እውን ስጋ ይብዓቢ እዩ እሞ ስለዚ ንህይወትኩም ብትበልዕዎ ወይስ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። ናብ ካኻ ተኣስተብሉ ኣምላኽ ይቕልቦም እምበር ኣይዘርኡ ኣይዓዱ ማዕከን ወይ ቆፎ የብሎምን። ካብ ኣዕዋፍቲ ንስኻትኩም ደግዳ ክንደይ ኣዝኹም ዘይትበልፁ። ካባኻትኩም ተጨኒቑ ኣብ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? እዚ ቐሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ እትጭነቑ? ካብ ኦሪትን ነቢያትን ሓንቲ ቓል ካብ እትወድቕሲ ሰማይን ምድርን ክሓልፍ ቐልል በለ ኩርሶን ደቀ መዛሙርቱ ንኣመን ቃል ቅዱስ ወንጌል እሉ ቺሩ መኑ ይመስለከ ምናዋልት እግዚኦ አንተ ውእቱ ዘትገብር መንክረ አርአይኮሙ ለሕዝብከ ኃይለከ ወአርአይኮሙ ለሕዝብከ በመዝራዕትከ ወኦርከ ውስተ ሲኦል ወአዕረገ ፄዋ እምየ ወተወከነ ምሕረት ዳግመ
እስመ መጻእከ ወአድኃንከነ በእንተ ዝንቱ ንሴብሐከ ወንጸብሕ ኀቤከ ዘንተ ንብል ቡሩክ አንተ እግዚኦ ኢየሱስ ክርስቶስ እስመ መጻእከ ወአድኃንከነ ክርስቲያን እግዚአብሔር አምላኽና ብዘይትመፀእ ምፍቃርካ ንሓደ ወድኻ ጥበበጊ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝነብሩ ቁርባን ኣብ ንቐርበሉ ግዜ ብሓጢኣት ድሕሪትካ ይንምለስ ናባኻ ንጽልን ንልምንን ኣሎና ብምሕረትካ እምበር ብጽድቅና ኣብ ስራሕና ንምርካሕ ኣይኮንናን ኦ ነዛ ባሪና ዝፈሰኻያ ኦ መፍቀር ሰብ ደጊምና ካብ ድራኻ ልምን እንደሉና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ኩሉ ህዝብኻን መፈራረዲ ከይኮነና ንምድሓና ንምድብሳስ በደልናን ብዝናትና ሰራሕናዮ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ለጸሎት እግዚኦ ተሳለለ ለኩልክሙ ምስለ መንፈስከ ኩሉ ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራእኻን ልምን እንደልና ኣለና ኣብ ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ላይሶ ለጸሎት ክርስቶስ ምእንቲ ነፍስህ ገብርዎ ኣቦና ምንጤንስ ዕረፍቲ ነፍሲ ክህቦም ኣብ ክንዶኦም ድማ ሲመቶም ቁኑዕ መርዓ ክበና ንእግዚአብሔር ኣምላኽና ቀሪብና ንለና ጸልዩ በእንተ ቅዱስ አባ እንጦንዮ ሰማዕት ከመ ያዕርፍ እግዚእ ነፍሶ በሰላም ወይ
ስምለነ የንዘው ኖላዌ ዋቃቤ ሊበ መንበሮ ዛገረ አባየ ኤርትራ ወዲበረ ዛገና በወይነ በጽዋ ጳጳሳ ቴነ አባ መቃርዮስ ወአባ ሲኖዳ ወኩሎሙ ሕዝብ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሱ ለጸሎት እግዚኦ ተሳለ ሰላም ለኩልክሙ ምስለ መንፈስከ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልመና ኣለና ኣመፍቀር ሰብ ካብ ርራኻን ልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮም ተዛቲ ቤተ ክርስቲያን ቅድስ ወማይበርና ውስቴታ ምቁራፅም ዘይምክልኻልን ቅድስትን እትን ፍቓድካ ገብሩ ናትካ ኮኑ ፀጋኻ ሃቦም ቤት ጸሎትን ቤት እንፅናን ቤት በረኸትን ድማ ግበሮም ንዓና ንኣገልገልትኻን ካባና እንዳሓር ንዝመፁን ንዘለኣለም ሰናይ ሙአልሃብ ወኣምላኸይ ተንስእ እሞ ፀላትኻ ይበተኑ ቅዱስን ብርኹን ስምካ ዝፀልኡ ሰባት ካብ ቅድሚ ገጽ ይርሓቑ ህዝብኻ ግን ኣብ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ክብርን ስልጣንን ብኡ ዘለካ ልእምን ኩሉ ሰዓ ንዘለኣለም ኣለም እግዚአብሔር ጸሎተ ሃይማኖትን አዜ ኩሉ ገባሬ ሰማያት ወምድር ዘያስተርኢ ወዘያት ኩሉ ዘሓዘ ሰማይን ምድርን ዝረብ ዘይረን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ንሱ ህልው ብዝኾነ ወልድ ኣብ ዋህድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ መሓሪ ዝኾነ ኩሉ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ
ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈሊተሰ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታን ክፈርድ ብኽብሪ ክመጽኡ ንመንግሥቱን መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘላለም ዓለም ዝመጽእ ሕይወት ተስፋ ንገብር ትንሣኤ ሙታን ወሕይወተ ዘይመስል ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቕረብ ንሰይጣን ንሰራዊትን ብተብዳሎ መኮድ መለኮታዊ ከይነድዳብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ንስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ ነዚ ናይ ካህን ቃል ዘስተሓቀረ ወይ ሰሓቐ ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጐይታና ኢየሱስ ክርስቶስ ከም ዘቐጥዖ ኣብ ልዕሊኡ ከም ዘሽካዕለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃንመ እሳት ክቕበል እዩ ጐይታይን ኣምላኸይን ገበር ስርዓትን ዋብ ሰላምን ፍቕርን ክብሕልናን ቅምቅናትን ስጋ ፍትወትን ኣርቐለይ ፍቕርን ሰላምን ብዘለዉ ዘመን ብሰናይ ናብ ዝሮም ዘስመርኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ትወረድካ ምስ ሰማያውያንን ምድራውያንን ሰላም ትገበርካ ንስኻ ኢኻ ምስጋናን ዘለዓለም ንዓኻ ናትካ እዩ እሞ ንዓኻ መስግኑን ኩሉ ዝበኻ ሓደ ዝገበርካ እዮም ንስኻ ኢኻ ተንሱ ለጸሎት ተሳለና ዘለዓለም ዘለሃኮለ ሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋእ ዝበተርካዮ ቀደም ብቕንዓት ሰይጣን ናብ ዓለም ዝኣተዎም ሞቱም ጻህያ ወድኻ ጐይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ወሰላም
ስምረቱ ለሰብ ስምረቱ ጎይታ ብቕላትና ስምረትካ መላእን ካብ ኩሉ ርክሰትን ኣውዳና ንጻሕን ካብ ኩሉ ቅምን ቅንኣትን ካብ ኩሉ ሕሱም ምባርን መትካብ ተምፅም ዘካርከውና ንጻሕና ንኩልና ብመንፈሳዊ ሰዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተዓምዮ በበይናቲክሙ በአምዓ ቅድሳት ይቅረበሉና ሰላምታን ላወ ወንትመጦ እንበለ ኮነንየ እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡንስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ናይ ደስየት ቆጵሮስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን በረኸት አምላኩን ኦ እግዚአብሔር ነፍስ አቡነ አንጦንዮስ ምጻን ጳጳሳትና በመቀሬስና ባሽነዳን ምስኩልና ህዝበ ክርስቲያን ሆን ምስለ ነፍሳታ አክብርቲከ ወአይማቲከ ገብረ ክርስቶስ ወልደ ሚካኤል መርሃዊ እግዚ መንግስተ አብ ኃይለ ሥላሴ ተክለ አብ ምስለ ኩሎም ሰማዕታት ኤርትራ ለዓለም ዓለም በእንተ ብፁዕ ወቅን እግዚአብሔር ምስለ ኩልክሙ መንፈስከ ለአምላክነ አልባብክሙ አብ የወቶ እግዚአብሔር በእበይ
በቅዳሴሁ እኩት በአኮቴቱ ወስቡ በስብሐቲሁ እግዚአብሔር በአምላክነቱ ዓብይ እዩ፣ ብቅዳሴኡ ቅዱስ እዩ፣ ብምስጋንኡ ምስጉን እዩ፣ ብግርማኡ ከዓ ክቡር እዩ። ካብ ዝነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ዘይብልዎ ዳሕረዋይ እዩ። ንህልውናኡ ጥንቲ የብሉን፣ ንኹነቱ ከዓ ፍጻሜ የብሉን፣ ንዘመኑ ቁፅር የብሉን፣ ንዓመታቱ ፍቅዲ የብሉን፣ ንውርዝውናኡ እርጋን የብሉን፣ ንፅንዓተ ሃይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጽውን ጽልመት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዝ ይቕረትኡ መስፈሪ የብሉን፣ ንስፍሓት መንግሥቱ መዐቀን የብሉን፣ ንስፍሓት ግዝኣቱ እውን ወሰን የብሉን። ብሕልና ዘይረኽብዎ ስውር እዩ፣ ብልቦና ዘይምርምርዎ ረቂቕ እዩ። ንስርዓን ንስርታት ዘይበጽሕዎ ልዑል እዩ፣ ዓሳታት ዘይሕምብስዎ ቀላይ እዩ። ካብ ርእሲ እምባታት ልዑል እዩ፣ ካብ ዕምቆት ባሕሪ ዝዓመቐ እዩ። ነገስታት ዘይለዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕውት እዩ። ምኽሪ ለባማ ዘጥፍእ ጥበበኛ እዩ፣ ሕልና መኸርቲ ዘረስዕ ፈላጥ እዩ። ሉጋም ጽኑዓ ዝፈትሕ ሓያል እዩ፣ ኣስናን ሓጣን ዘድቅቅ ቅልጽም ዖብያ ዝቕጥቅጥን ተባዕ እዩ። ገጽ ግቡዛት ዘዋርድ ክቡር እዩ፣ ብርሃን ሓጣን ዘርሕቅ ከኣል እዩ። ብጻይ ዘይብሉ ሓደ እዩ፣ ዘመት ዘይብሉ በይኑ እዩ። ሰማያት ክጠፍኣ እየን ምድሪ እውን ክትጠፍእ እያ፣ ኩሉ ድማ ከም ክዳን ክበልዕ እዩ። ንሱ ግና ክሳዕ ዘለዓለም ንሱ እዩ። ምምልላስ ባሕሪ መንክር እዩ፣ መንክርሲ ኣብ ልዕልናኡ ዘሎ እግዚኣብሔር እዩ። ካብ ኩሉ ፍጥረትን ካብ ደቂ ኣማልክትን ዝመዓራረዮን ዝመሳሰሎን የልቦን ኣምላኽ በይኑ እዩ። ጎይታ እውን ንሱ በይኑ እዩ፣ ፈጣሪ ድማ ንሱ በይኑ እዩ፣ ሰራሕ እውን ንሱ በይኑ እዩ። ነቲ ዝሓሰቦ ጥበብ ረዳኢ ኣይደልን፣ ነቲ ዝክገብሮ ዝፈትዎ ከዓ መማኸሪ ይደልን። ነቲ ዝኾነ ቀዲሙ ከይኮነ ከሎ ከም ዝኾነ ገይሩ፣ ነቲ ዘይተገብረ እውን ከይተገብረ ከሎ ከም ተገብረ ገይሩ ንኩሉ ይፈልጦ። ከይሓተተ ሕልና ይምርምር፣ ከይመርመረ እውን ልቢ ይፍትን። ብዘይ መብራህቲ ድማ ኣብ ጸልማት ዘሎ ይርኢ። ንጻድቕ ጽድቂ ከይገበረ ይፈልጦ፣ ንሓጥቓ ሓጢኣት ከይገበረ ይብይኖ። ንለባማት ካብ ዕፉ ኣቦኦም ከይወፁ ይፈልጦ፣ ንሓጣን ድማ ካብ ማኅፀን ኣዲኦም ከይወፁ ይርድኦም። ዝሕብኦ የልቦን ዝስወሮ እውን የልቦን፣ ካብኡ ዝኽወል የልቦን። ብኡ ኩሉ ጉህድ እዩ፣ ኣብ ቅድሚኡ ከዓ ኩሉ ስጡሕ እዩ። ኩሉ ኣብ መጽሓፉ ጽሑፍ እዩ፣ ኩሉ ብሕልናኡ ጽውዕ እዩ። ቁፅሪ ዘይብሎም ዓበይቲ ነገራትን ዘይምርመሩ ክቡራትን መንክራትን ይገብር። ካብ ዝረኣዮ ግብሩ እጽብ እዩ፣ ካብ ዝረኣናዮ ግብሩ እጽብ እዩ። ካብ ዝሰማዕናዮ ከዓ ሓይሉ መንክር እዩ። ምስጋኑ እውን ካብቲ ዝነገሩና ንላዕሊ መስደምም እዩ። ካብ ጸልማት ፈልዩ ብርሃን ዝፈጠረ ንሱ እዩ። ምፍላይ ደመና ትፈልጥ፣ ንማይ ከዓ ከም ፍቓዱ ይኸፍሎ። ንሑርያቱ ብደመና ይስውር። ንምድሪ ፈጠራ መጠና ከዓ ሰርዐ። ፍጻሜኣ እውን ከም ኢምንቲ ተኸለ፣ መዓዝ ዝናቡን ኣጽንዐ። ንባሕሪ ካብ ከብዳ ኣዲኣ ምስ ወፀት ብመዓፁ ዓፀዋ። ክዳና ከዓ ደመና ገበረላ፣ ብግመውን ጠቕለላ ወሰን ገበረላ። ኣብ ውሽጣ ከዓ መዓፁን መሸጎርን ሸመላ። ክሳዕ ብፅሒ ካብ ዝወሰን እዛ ኣይትሕለፊ፣ ማዕበልኪ ኣብ ውሽጢ ክዳ ኣይካወስ በላ። ኣብ ልዕሊኣ ድማ ብርሃን ወጋሕታ ተሰርዐ፣ ኮኸብ ጽባሕ እውን ትእዛዙ ፈለጠ። ንሱ ካብ ምድሪ ጭቃ ልዓለ፣ ህያው ዝኾነ ሰብ ፈጠረ። ኣብ ልዕሊ ምድሪ ድማ ከም ዝዛረብ ገበሮ። ንሱ ክወ ክሳዕ ወሰን ባሕሪ በፅሐ፣ ኣብ ፀፍሒ ቃላይ እውን ተመላለሰ። ንዕኡ ካብ ግርማኡ ዝተላዕለ መዓጽሞት ይኸፍትሉ። ዓፀውቱ ሲኦል ከዓ ምስ ረኣይ ወይ ድንግፁ። ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውንን ይፈልጥ። ብትእዛዙ ካብ መዝገቡ ጣቓ ይወፅእ። ኣብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ። ንዝናም ሰብ ኣብ ዘይብሉ ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ፣ ከይዘንም ኣብ ምድረ በዳ የጽንዖ። ንሱ ወሓዚ ማይ መደበ፣ በብዓመቱ ድማ ክረምቲ የርሑ። ብድሕሪኡ ከዓ ንሓጋይ ብግዚኡ የምፅኦ። ንሱ ንደመና ብቓሉ ይጽውዖ፣ ማይ ከዓ እናረዓደ ይምለሰሉ።
ንሱ እውን ንመስመስታ ይልእኮ መስመስታ እውን ይኸይድ እሞ እንታይ እዩ ከዓ ይብል ንሱ ብጥበቡ ደመና ይቆፅሮ ንሰማይ ከዓ ኣብ ልዕሊ ምድሪ የቀይንኖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ብክብርን ከዓ ተሰለመ እሳታውያን ኪሩቤል ብርሃን ዝልብሶም ሱራፊኤልን ብዘይዓርፍ ቃልን ስቕ ብዘይብል ኣፍን ብዘይደክም ልሳንን ንዑ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚአብሔር ጎይታ ሰራዊት ምስጋናኻ ሰማይን ምድርን ሙሉእ እዩ ይብሉ ቅዱስ ቅዱስ እግዚአብሔር ጸባኦት ፍጹም ሰማያት ወምድረ ቅድሳቲከ ኦ እግዚአብሔር ቅዱስ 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 ኢኻ ንቅዱሳን ጎይቶኦም ኢኻ ክብሪ ምስጋናኻ ሰማይን ምድርን ሙሉእ እዩ ኩሉ ካብኡ እዩ ኩሉ ድማ ብኡ እዩ ኩሉ ውናቱ እዩ ሰማይ ብኡ እዩ ሰማያ ሰማያት ውናቱ እዩ ራሕቢ ኣርያም መዝገብ ክብሩ እዩ ስፍሓት ምድሪ እውን መርገፅ እግሩ እዩ ፀሓይ ናቱ እያ ወርሒ እውን ካብኡ እያ ከዋኽብቲ እውን ግብሪ ኣዳው እዮም ደመናት ሃዋርያቱ ሰረገላታት ከዓ ንፋሳት እዮም ሰረገላታት ከዓ ንፋሳት እዮም ግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ እዩ ፀፍፀፍ ዙርያኡ ሰለዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወር መጋረጅኡን ብርሃን መብረቕ እዩ መመላለሲኡ ኣብ ኣየራት እዩ ድምፂ ንባብ እውን ብመስመስታ እዩ ቃል ነጎድጓዱ ከዓ ኣብ ሰረገላታት ኣሎ ባሕሪ ገረዱ ወሓስቲ ኣፍላጋት ግዝኣቱ ቁርና ሲሓትያን ገበርቲ ፍቓዱ እዮም ካብ ወሰን ምድሪ ደመና ይውፅእ ኣብ ግዜ ዝናም ከዓ መብረቕ ገበረ ዝናማት እውን ከም ነጠብጣብ መሽረብ ይኹዑ ንግመ ከም ጣቓ ይዘርዎ ንበረድ ከዓ ከም ርፍራፍ የውርዶ ንእንስሳ እውን ሳዕሪ የለምልም ከም ዝሓሰቦ ይገብር ከምቲ ጀመሮ ከዓ ይፍፅም ከምቲ ዝፈቐደ እውን የካናውን የኽፍእ የጸብቕ ከዓ የድኪ ይህብትን يحسر يخبر يقتل يدحن يدوي يحوي يخنن يصدق يو نزفقد يمحرا نزد ليخ يعنقو نزمحر يمحرا يقرا نزبل اللون يقرا يبللو بكما በሳን በከመ ምሕረትህ አምላክነ በሳን በከመ ምሕረትህ كفعة زي يقول له هير بقل زي يقول له لواه قطعة زي يقول له عقوس حاطية زي يقول له صادق رسحة زي يقول له نصوح طواي زي كنا قنعيو بزي مكل خال وهاباي نفقد زي يقول له لقاس بزي كمن قناعة حداك حاطيات نزصوع وقربايو نسم زفره ونقبار سنائيو نزقحق حقو رحو معصائيو عنقفات زي يقول له تطح بدنائيو وشق زي يقول له تطح نصوح مقدئيو قويتا قويتاتن أملاخ أمالكتن እግዚአብሔር ንሱ በይኑ እዩ ብድሕሪ ዝካብ ደም ኣብኤል ጀሚሩ ክሳዕ ደም ዘካርያስ ወዲ በራኪዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቃዕ ምስ ረኣየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ክእቱ ተበጃኡን መድሓንን ወዱ ሰደደልና በእንተ ብፁዕ ወቅዱስ አባ አንጦንዮስ ሰማዕትን
ከመያ አይርፍ እግዚእ ነፍሶም በሰላም ወይእሲም ለነ የንቲው ኖላዊ የር ወዓቃቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ በእንተ ኩሎሙ ቅዱሳን ወሰማዕት እለ አዕረፉ በርትዕተ ሃይማኖት ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ወስሉስ ቅዱስ አብ ወመንፈስ ቅዱስ ወራን ክርስቲያን ዝኾኑ ህዝብኻ በረኸት ሰማያውን ምድራውያንን ባረክ። ጸጋ መንፈስ ቅዱስ ናባናላ ናይ ቅድስት ቤተ ክርስቲያን ኣብ ደገታት ምሕረትን ሃይማኖትን ሓበረና እነት ቅድስቲ ስላሴ ክሳዕ መወዳእታ እስትንፋስ ፈጽመልና። እጎይታና ኢየሱስ ክርስቶስ ንዝሓመሙ ህዝብኻ ኣብፅሓዮሞ ፈውሶም። መገሻ ንዝኸዱ ኣቦታትና ኣሕዋትና ብቕኑዕ መንገዲ ምርሓዮሞ ብሰላም ብጥዕና ነናቦትኦም መለሶም። ንፋሳት ሰማያትን ዝናባትን ባርኽ። ከም መጠን ጸጋኻ ናይዛ ዓመት ፍረ ምድሪ እውን ባርኽ። ኣብ ገጽ ምድሪ እውን ዘወትር ሓጎስን ተድላን ግበረልና። ሰላምካ ጽንዓልና። ኩሉ ግዜ ንዓና ሰናይ ነገር ክሓስቡን ስማዕትን ሓያላትን ዝኾኑ መለስ። ኩሉ ሰዓት ቅድስት ቤተ ክርስቲያን ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላን ዝኾኑ ሰላም ኣብዝሓሎም። ብቑኑዕ ሃይማኖት ኮይኖም ዝሞቱ ዝዓረፉ ነፍሳት ኣቦታትናን ኣሕዋትና ንዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊ ወግኦም ክኽፈሎም ብዕጣን ብቁርባን ብወይኒ ብሜሮን መጋረጃ መብራህትን መጽሓፍትን ምንባባት ኣቑሑት ቤት መቕደስ ንዝሓልዩ ባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም። ኣብ ቅድሚ መፍርህን መደንገጽ መንበርካ ምጽዋት ንዘቕርቡን ኩሎም ተቐበለሎም። ንዝተጨነቐት ሰብነት ኩሉ ኣሐጉስ። ብጽኑዕ ማእሰርትን ዝተኣሰሩ ኣብ ስደት ኣብ ምርኮን ዘለዉ ብመሪር መግዛእት እንተተሓዝዎ ኣምላኽና ምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማይ መንግስትኻ ዘክሮም። ንዓይነ ሓጢኣተኛ ባርያኻውን ዘክረኒ። ኦ ጎይታ ህዝብኻ ኣዝሕን ርስትኻ ባርኽ እንዘለዓለም ሓልዎምን ኣዕብዮምን። ማርሞዝዮ ወተዛሎሞ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ህልው ከሎ መፀ ኣብ ምድሪ ከይተሰምዐ ድማ ተለኣኸ
እለትነብትብሉ ታንስ መንበሩ ከይተነቐነቐን ካብ ቦትኡ ከይተናወፀን ወረደ ውስተ ጽባሕ ነጽሮ ኣብ ኩሉ ምሉእ ከሎ ኣብ ማፀን ተፀንሰ ማህተም ድንግልና ከየርሓወ ተወልደ ንነጽር ከም ህፃን ጠወበ ምሉእ ሰብኣይ ክሳዕ ዝኸውን ከዓ በብንእሽተ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ኸንፀሓና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ፀምአን ወንጌል መንግስተ ሰማያት እናሰበኸ ተራእየ ተመላለሰ ተዘከረና እግዚኦ በውስተ መንግሥትከ ተዘከረ ብድሕረዚ ብምጻቅ ደሙ ቁስሊ ሕሙማት ምእንቲ ክሕዊ ኣብ ልዕሊ መስቀል ኣዳው ንስኻ ይዘርግሐ ምሸት ሓሙስ በታና ብዓርቢ ተውግሕ ለይቲ ኣብ ቤት ኣልኣዛር ዓርኩ ኣብ መኣዲ ምስ ተቐመጠ አንስ እደዊክሙ ቀሳውስት ካብቲ ንድራር ዘምፅሉ ዘይቦኸ ሕብስ ስርናይ በእዳዉ ኣልዓለ ከመ ዝንቱ ውእቱ ኣመስገነ ባረኸ ቆረሰውን ነቶም ናቱ ደቀ መዛሙርቱ እዚ ህብስት እዚ ምእንታኹም ዝቁረስ ምስ ስጋይ ሓደ እዩ እሞ እንኩ ብልዑ ኢለ ሃቦ ከም ብሓድሽካ ኣብ ጽዋዕ ወይኒ ምስ ማይ ሓወሰ ኣመስገነ ባረኸ ቀደሰውን ንሃዋርያቱ ድማ እዚ ወይኒ እዚ ምስቲ ምእንታኹም ዝፈስስ ደመይ ሓደ እዩ እሞ እንኩ ስተዩ እናበለ ሃቦ አሜን አሜን Bye.
ንኣመነ እዚ ስርዓት እዚ ንተዝካር ሞተይን ምትንስአየን ይኾንኩ ንዝየሎ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወናግር ንጻተከ ንሴብሐከ ወነታምነከ ንስእለከ ወናስተበቁአከ እግዚእነ ወአምላክነ መፍቀር ሰብ ጎይታናን ኣምላኽናን ንሕና እውን ኣብ ልዕሊ ዝህብስቲ እዝን እዚ ጽዋዕ እዝን ቅዱስ መንፈስን ሓይልን ክሰደልና ካብ ሕያውነትካ እንደሊ ንልምንን ንምሕፀንን ኣሎና ነዚ ህብስቲ እዚ ባርኮ እዚ ቅዱስ ስጋኻ ነዚ ጽዋዕ እዚ እውን ባርኮ እዚ ዝዛረብ ደም ጎንኻ ይግበሮ እግዚኦ መሐረነ እግዚኦ ማርከነ እግዚኦ ተሳሃለን በኩሉ ልብና ሰብክዮ ለእግዚአብሔር አምላክና ህብረተ መንፈስ ቅዱስ ሰናየ ከመ ይጸግበነ በከመ ሀሎ ወይቤሎ ለትውልደ ትውልድ ለዓለመ ዓለም ነቶም ካብኡ ዝቕበሉ ሓደ ገር ክሃቦም ንበረኸትን ንስርየት ሓጢኣትን ንሓጐስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖም ሃበ ይበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወፈውሰነ ዝንቶ ጵርስፎራ ዝንቱ ጵርስፎራ መብከን ለኩሉ ዓለም ዘለኩሉ ዓለም ለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ
በስሙ ለእግዚአብሔር ብሮ ከዘ ይመጽእ እግዚአብሔር እግዚአብሔር የተባረከ ስብሐቲሁ ይኩን ይኩን ከለይኩን መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለኩልክሙ ምስለ መንፈስከ አይትየ ብሔራ ለጥበብ ዋይትየ ማህደራ ወባይትየ ደወላ ወባይትየ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪኣ በእዩ ወሰናኸ በእዩ አሰር መገዳ ኸ በእዩ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመናት ደይቡ ዘውረዳ ኸመን እዩ ሞዋቲ ሰብ መገዳ ይፈጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራርኹ ንዓፀሉ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተናፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላን ኩሉ ትሐድስ በብትውልዱ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጥ ኩሉ ክብሪ ኣይመዛዘናን እዩ ምኽረን ትእዛዘን ናታ እዩ ፅንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዶሊ ከዓ መጎስ ይረኽቡ بمقد حق تخيد أب حقنا سب تحدر نزفكر واتريت من تغطبومن نمزاق بتوم تدلق ملئن بأسد سركة ملالس يتون كل زفلت نسي فتات كل زمرمر نسي مقد داقنا
ንሱን ያዕቆብ ፈታዊኡ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆን ገዛእ ርእሳ ቤት ሃነፀት 7 ዓውንዳ ከዓ ቆመት ስብሓት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ማኣዳ እውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልቅስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕሰይ ብልዑ ወይኖም ስተዩ ድንቁርና ሓዲግኩም ብሂወት ንበሩ እናበለት ፀውዐት ጥበብ ዝተባህለ ግና ብጥባሓት ስጋኡ ተበጀወናን ብምሳት ደሙ ተሸየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒናን እዩ ዋዕረየነ ለመንግስቱ ለዓለም ዓለም ጸልዩ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮሚ ሂድግ ለነ አበሳነ ወጌጋየነ ከመ ንሕነኒ ንድግ ለዘአበሰለለ ኢታብአነ እግዚኦ ውስተ መንሱት አላ አድኅነነ ይእቲ መንግሥት ኃይል ወስብሐት ለዓለመ ዓለም። ናይ እግዚአብሔር ብርሃና ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክቲ እግዚአብሔር ብሞት ኣሲራ ንዝነበረት ነፍሲ ፈታሕኻ ኣብ ጸልማ ተቖሪና ንዝነበረት ከዓ ብመከራ መስቀል ሓደ ወድኻ ኣብርሃኻ ሕማማትና ዝፈታሕካልና ዝኸብደና ኩሉ ዘርሓቅካልና ኩሉ መእሰር ሓጢኣትና ዝበተካልና ንስንብራትና መከራ ወሲድካ ድማ ናይ ስንብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦኡን ጎይታናን መድሓናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጽ እውን ሓዊ ዝኾነ መንበር ክብሉ ዘይትርጎም ንቅዱሳን ዘዳለዎ ማዕረፍ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብመርኣይ ዝርዕደልካን ዝውድሰካን ንእምባታት ዘምክኾም ስሙ ክንገር ከሎ መዓምቋ ዝስንጥቕ ድማ ንስኻ ኢኻ ንሰማያት ቤትካ ኣኽቢብካ ኸደንካ ምድርን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላእን ዝጭነቑ ዲያብሎስ ወደቐ ኣራዊት ተረግፀ ከይሲ እውን ጠፍአ በኣኻ ዝኣመኑ ኣሕዛብ ብኡ በርሁ በኣኻ ጸንዑ ኦ ጎይታ ህይወት በኣኻ ተራእየ ተስፋ ከዓ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ካብዚ መሕወይ ህብስቲ ስጋ ወድኻ ክንቅበል ኣብቅዓና ካብዚ ጽዋ እዚ ነባብ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ኣሜን። መላእክቲሁ
መድኃኔዓለም ይቃወሙ ቅድሜው ለመድኃኔዓለም ወይኬልልዎ ለመድኃኔዓለም ሥጋው ወደሙ ለመድኃኔዓለም ፀሐይ ቅድመ ገጹ ለመድኃኔዓለም በአቢነ ዚአሁ ለክርስቶስ ንገል እለትቃወሙ አጅቱም ርእሳክሙ ንርአዮ በአእይንተ ወንጥብሖ በአይዳ ወንጥብሖ በአይዳ ከመ ንትፈሳዮ ቦቱ በጊዕም ጻቦ ክንዕጎስ በአይንትና ንርአዮ በዳውራም ንጥበሓዮ ስጋዕ ምዝህብስ እዚ ሓደ ይኹን ደሙ ናብ ዝፅዋዕ እዚ ይፍሰስ ይምላእ ነዚ ህብስቲ እዚ ክቕበል ከሎ ካባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋዕ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ሰተ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ኣለ ስግዱ ለእግዚአብሔር በፍርሃት እግዚኦ ንሰግድ ወንስየባከ ጌታ ሁላ ዓለም ዝሓስካ እግዚአብሔር ኣብ ቁስሊ ነብስናን ስጋናን መንፈስናን ዝፍውስኻ በኣብ ሓደ ወድኻ ጎይታናን መድሓኒት ክርስቶስ ንቦና ጴጥሮስኻ ኮይኻ በስ ዝኾን እዚኣን ቤተ ክርስቲያን ካህንፃይ ናይ ሲኦል ኣፍ ደገታት ኣጋንንቲ ክጥፍዋን ክናውፅዋ ናይ ክእሉኒ መፍትሒ መንግስተ ሰማያት ንዓኻ ክበካየን ኣብ ምድሪ ዝኣሰርካይ ብሰማይ ዝተኣሰረ ኸውን ምድሪ ዝፈታሕካይ ድማ ብሰማይ ዝተፈትሐ ኸውን ዝበልካይ ስኻኻ ሰብኡትን ኣንስትን ባሮትካ ኩሎም በብስሞም ቃል መንፈስ ቅዱስ ተፈቲሑ ነፃ ዝወፁን ይኹኑ ሓጥን በደለኛም ዝኾንኩ ባዕሉ ኣልባሪኻ ፍልጠት ብዘይፍልጠት ተበደሉ ኦ ጎይታ ነዞም ኣገልገልትኻ ኣቦታተይ ንኣሕዋተይ ንሓተይና ፅንዒካ ሓልዎም እንተማሕፀኖምን ከምኡ ከዓ ሓጢኣተኛ በደለኛ ዝኾንኩ ንዓይ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈቲሑ ነፃ ዝወፁ ይኹኑ ሓጥን በደለኛም ዝኾንኩ በኣይ በበኣል ባርያኻ በኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢኣት እተረሕቕ ንስኻኻ ናይ ሰብኡትን ኣንስትን ባሮትካ ንስምዖም ተቐበል ናይ ዘለኣለም ሂወት ብርሃንካ ምናብሃሎ ወጎይታ ኩሉ ሓጢኣቶም ንሕደገሎም ንስኻለዎ መፍቀሪ ሰብ ኢኸም እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዘ ብሓቂ ጻድቕ ንዓይኒ ባርያኻ ሓጢኣተይ ስረይለይ ንኩሎም ሰብኡትን ኣንስትን ባሮትካ ካብ ኩሎም ካብ በደልን ካብ መርገምን ናድሕኖም ኦጎይታ እንዛረቡ እንሰርሑ ንሓስቦ ኩሉ ንዓኻ እንተበደልናካ ሕደቀልና ፅረየልና ናሕስየና ይቅረበለና እግዚአብሔር ኣምላኽና ንስኻለዎ መፍቀሪ ሰብ ኢኸሞ ኦጎይታ ዝተፈታሕና ነፃ ዘወፀና ግበረና ንኩሉ ህዝቢ ከም ዝተሓዮ ሓጢኣተኛ ንዝኾንኩ ንዓይኒ ጋርገርኻ ምፍትሓኒ ኦጎይታ ርእሲ ሊቀ ጳጳሳትና ብፁዕ ኣብንጤንስ ዕረፍቲ ነብስሃቦም ንብፁዓት ኣቦታትና ቃልስና ምሽኔለን ኣምላኽና ንብዙሕ ዓመታትን
نوح زمانات بصدق سلام نحلولنا ندرنا زلو مراحة እግዚአብሔር بصدق سلام نهزبون كما حد زستوعد بهابنا وقيتانا بكبا قاسات إبسكوبوسات كساوت دياكونات أنا ونسس مزمران دناقل منقوسات ردان طوال زيلهم زختماتن ሰውትና ሚስትን ያረጉትን ሕፃናትን አብዛ ቅዱስ ቤተ ክርስቲያን ቆዩም ዘሎ ህዝብኻ ዘክሮም በእምነት ክርስቶስ አጽናዕዮም ከምኡኻ ጎይታ ቦኑ ሃይማኖት ጸኒዖም ዝሞቱ አቦታትና ገብረ ክርስቶስ ወልደ አማኑኤል መርሃዊ ጊዜ መንግስተ አብ ኃይለ ሥላሴ ተክለ አብ እወ ነፍሶም ሰብርሃም ይስሐቅ ያዕቆብ አንብን ዓናም ካብ ኩሉ በደል መርገም ካብ ክሕደት ካብ ሓሲራ መሓለን ምጋዝና ልሕነና ብክሕደትን ብርክሰትን مسكحتي لوت هايمانوت مسالماويان كامل صبالا الحننا وقويتها تبابنا حي اللي مستوعبنا امرنا عملنا كل ساعة كانت فترنا زفات عملنا قبل سيطان كافي شخص عزل العالم فتينا من الحق برنا وقويتها فقال كان الليل كان كل ساعة كنت سمعنا سمنا مسكول قدسان سماعات أمن السماء أمن صحاف في وصحافنا وقويتها نسكول سوسم سمسمان مسكول سمسكانا ستان قلقا ግእዝና ብዝሊ ቀደም ዝተቐየረ ግዜ ብዝሓለፈ ስጋ ብዝወደቐ ደም ዝነጠበ ብዓይኒ ምሕረትካ ነፅረኒ ነፅር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ ማረነ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ
ማረነ እግዚኦ ማረነ እግዚኦ ማረነ ማረነ እግዚኦ ማረነ ማረነ ለውሰ ንስሓ ሃለወክሙ አትቱ ርእሰክሙ ኦ እግዚአብሔር አምላክና ምሳን ዘለው ዝባት መልካት ከመጠን ዕቤተባትካ ቀረበለሎም ካብ ኩሉ ኩካ ሰውሮምን ሓልዎምን ዝቐደማ ብስራም ሰላም ረድካ ነፍሰን በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይተናን ብጎይታና ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ቦ ዘለካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ዘመንፈስክም እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን። እዚ ናይ ብሓቂ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን። እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን። ኣኣምን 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 ክሳዕ ዳሓረይ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶም ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነን እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ዓሊፉ ዝሃቦ እዩ ኣኣምን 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 መለኮቱ ካብ ዝተቡነቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበ እዩ ምስ ለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓ ንዘለዓለም ዓለም አሜን። ኦ እግዚአብሔር አምላከይ ባዘብለካ መስዋዕት ሥጋ ወድኻ እንሆ ሓደ ወድኻ መሳይ ሞቱ እዩ እሞ እዚ ኩሉ ሓጢአተይ ኣናእስየለይ እንሆ ቀራንዮ ዝፈሰሰ ንጹህ ደም ወድኻ ምንታይ ተርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስርይ ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ መንፈስ ምረካ ኩናትን ሽንካርን ተቐቢሉ እዩ ምስ ደሓነ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኑ እዩ እሞ ኦ ጎይታ ንሱ ጥዑሳት ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀዲሉኒ እዩ ካብ ህይወተይ ካብኻ ክፈሊ ንዓይ ምስሓቅ ካብ ዘይጸግም ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይናን ክጸለይ
ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክሓድር ዝግባእና ኣይኮንኩን ኣነ ኣቆጢዕካ እየ ኣብ ደማውን ክቡር ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮም ስጋይን ነፍሰይን ትእዛዝካ ብምፍሳር ኣስሐ ገለሰናይ ግብሩን የብለይ እንተኾነ ንዓይ ብምፍጣርካ ምእንቲ መድሓነይ ሰብ ስለዝኾንካ ምእንቲ ክቡር መስቀልካን መሕወይ ስለዝኾነ ሞትካን ኣብ ሳልሰይቲ መዓልቲ ምስሳካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኩሰትን ተንጽሓኒ ልመነካን ምሕፀነካን ኣለኹ ነዚ ስጋን ደምካን ምስ ተቐበልኩን ሞገስን መፍረድና ይኹነኒ መሓረን ንዳ ይቕረበለይ ኦ ሕይወት ዓለም ብኡ ስርየት ሓጢኣተይ ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ሰናይ ተጋደልትን ሰማዕታትን ጻድቃንን ክሳብ ዘላለም ዓለም አሜን። ሃይማኖተ አበው ዘቄርሎስ ምዕራፍ 10 አዳም ካብዛ መልእኽቲ እዚኣ ዳግም ካብዛ መልእኽቲ እዚኣ በቲ ንኣምላኽ እተገልገለሉ መልእኽትኻ ከተውግዞም ዝግብኦም ኣብ ትሕቲ እዛ መልእኽቲ እዚኣ ጽሒፈዮ ኣለኹ። ኣማኑኤል ብሓቂ ኣምላኽ ከም ዝኾነ ነታ ንጽሕቲ ድንግል ድማ ወላዲት ኣምላኽ ከም ዝኾነት ንእግዚኣብሔር ቃል ነቲ ሰብ ዝኾነ ከም ዝወለደት ዘይኣምን ውጉዝ ይኹን። ብናይ እግዚኣብሔር ኣብ ቃል ንሱ ብሓደ ኣካል ምስ ሥጋ ከም ዝተዋሃደ ጐይታና ኢየሱስ ክርስቶስ ከዓ ኣምላኽን ሰብን ክንሱ ምስ ስጉኡ ሓደ ከም ዝኾነ ዘይኣምን ኩሉ ውጉዝ ይኹን። ንኣካላት ጐይታና ኢየሱስ ክርስቶስ ብድሕሪ ተዋህዶኡ ዝፈሊ እንተሎ ብምምስጋን ወይስ ብትምክሕቲ ወይ ብሓይሊ ብህላዌ ተዋህዶ ኣይኮነን ዝብል ውጉዝ ይኹን። ንቓላት ንጹህ ወንጌል ንቓላት ሃዋርያትን ናብ ክልተ ኣካል ዝኸፍል ወይ ናብ ክልተ ራእይ ወይ ቅዱሳን ምእንቲ ክርስቶስ ዝተዛረብዎ ወይ ነቢያት ቅድሚኡ ብዛዕባኡ ዝተዛረብዎ ዘይቅበሉ እንተሎ ወይ ንሰብነት ካብ መለኮት ፈልዩ ንበይኑ ብኻልእ ነገር ዝርድኦ ካልእ ግብሪ እውን ካብቲ ካብ ኣምላኽ ኣብ ዝኾነ ቃል ከም ዘይሕባእ ገይሩ ዝርድኦ እንተሎ ውጉዝ ይኹን። ንክርስቶስ እግዚኣብሔር ዝሓደሮ ሰብ እዩ እምበር ናይ ብሓቂ ኣምላኽ ኣይኮነን ክብሉ ዝደፍር እንተሎ ወይ ከዓ ንሱ ወልዲ ዋህድ ብህላዊኡ ቃል ሰብ ዝኾነ ከማና ስጋን ነፍስን ዝተዋሃደ እዩ ዘይብሉ ውጉዝ ይኹን። ካብ ኣብ ዝተወልደ እግዚኣብሔር ቃል ንክርስቶስ ኣምላኹ እዩ ወይ ጐይትኡ እዩ ዝብሉ ከምቲ ብመጽሓፍ ዝተባህለ ነቲ ቃል ሰብ ኮይኑ እዩ እሞ ባዕሉ ኣምላኽ ሰብ ሓደ እዩ ዝብል እንተሎ ውጉዝ ይኹን። እግዚኣብሔር ቃል ኢየሱስ ክርስቶስ ኣብ ዝበሃል ሰብ ሓዲሩ ግብሩ ይገብር ብሕድረት ከዓ ናይ ሓድነት ክብሪ ሃቦ ንሱ ግና ካብ እግዚኣብሔር ቃል ፍሉይ እዩ ዝብሉ እንተሎ ውጉዝ ይኹን። ነቲ ምስኡ ክምስገን ኢሉ ምስ እግዚኣብሔር ናብ ሰማይ ዝዓረገ ሰብ ደፊሩ ንስገደሉ ዝብል እንተሎ ወይ ምስኡ ኣምላኽ ክስመ ከምቲ ሓደ ምስ ካልኣዩ ገይሩ ኩሉ ሳዕ ተወሳኺ ዝገብሮ ነዚ ክብሪ እዚ ድማ ናብኡ ዘብፅሕን ግናኸን ኣማኑኤል ነቲ ሰብ ዝኾነ ቃል ብሓንቲ ስግደት ዘይሰግድ ውጉዝ ይኹን። ነቲ ሓደ ጐይታና ኢየሱስ ክርስቶስ ብረድኤቱ ተኣምራትን ሓይልን ኣደናቂ ነገራትን ክገብር ካብ መንፈስ ቅዱስ ከበረ ዝብሎ ርኩሳት መናፍስቲ ንምውፃእ ሓይልን ምግባርን ካብኡ ይቕበል። ኣብ ሰብ ድማ ናይ ኣምላኽ መንክራት ይፍጽም ዝብሉ መንፈስ ቅዱስ ናይ ህላዌ እዩ ዘይብሉ ንሱ ብባዕሉ ሓይሊ ኣምላኽነት ከም ዝገብር ዘይኣምን ውጉዝ ይኹን። ቅዱስ መጽሓፍ እውን ክርስቶስ ሃዋርያን እናኣምኖ ሊቀ ካህናትን ኮይኑ ገዛ ርእሱ ምእንታና
ንጹህን ሕሩይን ዕጣን ንእግዚአብሔር ኣብ ኣዕረገ ይብል። ስለዚ ቃል ንሱ እውን ካብ እግዚኣብሔር ዝኾነ እዩ እሞ ሃዋርያን ሊቀ ካህናትን ኮይኑ ንሱ ኣይኮነን ዝብል ስጋን ነፍስን ተዋሂዱ ከማና ሰብ ኣይኮነን። እንታይ ደኣ ካልእ እዩ ካብ መለኮት ፍሉይ ኮይኑ ሰብ ካብ ሰበይቲ ተወልደ ዝብል ወይ መስዋዕቲ ዘዕረገ ምእንቲ ገዛእ ርእሱ በይኑ እዩ እምበር ምእንታና ኣይኮነን ዝብል ውጉዝ ይኹን። ጎይታና ግና ሓጢኣት ስለ ዘይፈለጠ ከቶ ምእንቲ ገዛእ ርእሱ መስዋዕቲ ከዕርግ ኣይደልን እዩ። ከመይ ንሱ መስዋዕቲ ዝቕበል ኣምላኽ እዩ። ስጋ ጎይታና ኢየሱስ ክርስቶስ መሕወይን መድሓንን ምዃኑ ነዚ ካብ እግዚኣብሔር ኣብ በይኑ ዝተወልደ ቃል ስጉኡ ምዃኑን ዘይኣምን እንተሎ ግና ካብኡ ካብ ቃል ዝተፈለየ እዩ ብምባል ካልእ ዝገብር ውጉዝ ይኹን። ቃል ብምኽንያት ቅድስና ጥራይ ኣብኡ ሓደረ ዝብል እንተሎ ከምቲ ኣቐዲምና ንኹሉ ፍጥረት ከድሕን ስልጣን ዘለዎ ንብል ንቓል በይኑ ስጉኡ እዩ ኢልና እተዛረብና ዘድሕን ንሱ ከም ዝኾነ ዘይኣምን ዘበለ ውጉዝ ይኹን። ብእግዚአብሔር ቃል ዘይኣምን ንሱ ብስጋ መከራ ከም ዝተቐበለ ብስጋ ከም ዝሞተን ብምትንሳእ ቀዳማይ ምዃኑን ንትንሳኤ ሙታን ከዓ በኹሪ ምዃኑን ዘይኣምን እንተሎ ውጉዝ ይኹን። ንሕና ግና ባዕሉ ከም ዝተንስአ ኢና ንብል፣ ንሱ ድማ መድሓኒ ኣምላኽ እዩ። እታ ኣምላኽ እትፈርህን ኣገልጋሊኡን ብጸሎትካ ክትዝክረናን ከተድሕነናን ንጽልለና። ጸሎትን በረኸትን ምስ ኩሎም ቅዱሳን ናይ ኩሎም ቅዱሳን ሃዋርያት ምስ ኩላትና ይኹን። መንፈስ ቅዱስ በላኢለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ዛቲ ቅድስት ቤተ ክርስቲያኑ ይወልጠሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክርሽኑ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት መዋያነ ዓለም አንቱም በብዙ ትግሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ጭያነ ይሳነሞ ሰላም ለክሙ ጻድቃነ ዛቲ ዕለት ኩልክሙ ወዱአንስ በበአስማት ቅዱሳነ ሰማይ ወምድር ማኅበር ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማኅፀነ ለክርስቶስ በሥጋ ወደሙ እግዚኦ ኩነኔከ ሃባ ለሃገር ጽድቀ ከኔ ለወልደ ሃገር አግር ጸራ ታሕተ እገሪያ እቀር ሕዝባዊ ሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ እንተ ማርያም ማረነ እንደ ማርያም ማረነ ክርስቶስ እንተ ማርያም ማረነ ክርስቶስ በእንተ ማርያም እንተ ማርያም ያማረነ ክርስቶስ አሊለነ ማርያም
ደጅ ሳይሎ ይክፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ሃበኒ ከመ እንሳእ ለሕይወት ዘንተ ሥጋ ወደም ዘለለኩነ ሃበኒ በፍሬ ዘያሰምረከ ከማሰሪ በስብሐቲከ ወይብረከ ዘዚአከ ፈቃደ በተአምኖ እፄውአካበ ወእፄውእ መንግሥተከ ይትቀደስ እግዚኦ ስምከ በላሌን እስመ ኃያል እኩል ወስቡሕ ለከ ስብሐት ለዓለመ ዓለም እስመ ኃያል እኩል ወስቡሕ ለከ ስብሐት ለዓለመ ዓለም እስመ ኃያል እኩል ወስቡሕ ለከ ስብሐት ለዓለመ ዓለም እኩል ወስቡሕ ለከ ስብሐት ለዓለመ ዓለም ኃያል አንተ እኩል ወስቡሕ ለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እስጋን ደምን ብዘይኩነኔን ሕይወት ከሆነኒ ሃበኒ ኣብ ክብርኻ ምእንቲ ክርአ ናትካ ባዕድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ኃያል አንተ እኩል ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩል ወስቡሕ ለከ ስብሐት ለዓለመ
ስብሐት ለዓለመ ዓለም እኮት ወስቡህ ለከ ስብሐት ለዓለመ ዓለም እኮት ወስቡህ ለከ ስብሐት ለዓለመ ዓለም እኮት ወስቡህ ለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር ዘሥጋ እንደምን ዘይኩነኒ ንሕይወት ኮነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍርሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን መስጎንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል አንተ እኩት ወስቡህ ለከ ስብሐት ለዓለመ ዓለም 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 ቅዱስ ቅዱስ ስሉስ ዘይምርመር ዘሥጋ እንደምን ብዘይኩነኒ ንሕይወት ኮነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን መስጎንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል አንተ እኩት ወስቡህ ለከ ስብሐት ለዓለመ ዓለም እኩት ወስቡህ ለከ ስብሐት ለዓለመ ዓለም እኩት ወስቡህ ለከ ስብሐት ለዓለመ
ዓለም እስመ ኃያላን ኩት ወስቡሕ ወለከ ስብሐት ለዓለም እስመ ኃያላን ኩት ወስቡሕ ወለከ ስብሐት ለዓለም ቅዱስ ቅዱስ ስሉስ ዘይምርመር ሥጋ ደም ብዘይኩነኔ ንሕይወት ኮነኒ ሃበኒ ኣብ ክብረ ኣመን ዝኽረ ናትካፋልና ገበርኩ ድማ ምእንቲ ንዓኻ ክነብር ዘስመረካ ፍራበኒ ብእምነት ኣቦይ ልጽዋዕካ መንግሥትኻ እውን እጽወት ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ናኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም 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 ቅዱስ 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 ስሉስ ዘይምርመር ሥጋ ደምን ብዘይኩነኔ ንሕይወት ኮነኒ ሃበኒ ኣብ ክብርኻ ምእንቲ ክረ ናትካ ፈቓድና ገበርኩ ድማ ምእንቲ ንዓኻ ክነብር ዘስመረካ ፍራበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም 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 እስመ ኃያል አንተ
እኩት ወስቡሕ ወለከ ስብሐት ለዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ቅዱስ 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 ስሉስ ዘይምርመር ሥጋ እንደምን ብዘይኩነኔ ንሕይወት ከሆነኒ ሃበኒ ኣብ ክብርኻ ምእንቲ ክርአ ናትካፋል እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለጽዋዕካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሑን ኢኻ እሞ ንዘለዓለም ዓለም ምስጋና ንዓኻ ይሁን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም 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 ለእግዚአብሔር በቅዱሳኑ ሰብሖ በጽና ኃይሉ ሰብሖ በኪለቱ ሰብሖ በከመ ዘኀበዩ ሰብሖ በቃለ ቀም ሰብሖ በመዝሙር በመሰንቆ ሰብሖ በከበሮ በትስብእት ሰብሖ በአውታር በእንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል ወይባቤ ኩሉ ነፍስ ይሴፎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። እግዚአብሔር ቅድሳቶ ነዚያነ ከመ ለሕይወተ ነፍስ ይኩነነ ፈውስ ዘተመጦነ
ስእልወን እትመሃፀነ እንዘ ንሴቦ እግዚአብሔር አምላክነ ኦ ንጉሰይን አምላኸይን ልዕለ በለካ ኣለኹ ኩሉ ሰዓይን ዘለዓለም አቡነ ዘበሰማያት ኢታብአነ እግዚኦ ውስተ ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ እባረኸካ ንስምካው ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መሶብ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ዝሆይ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም ዘበሰማያት ኢታብአነ እግዚኦ ውስተ መሶብ ከም ብሓድሽ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣሎና እስመ ኢመነ ወኢተቆጥአ ስእለተነ ወእያርሃከ ሳሄሎ እምኔነ እስመ መሃሪ ውእቱ እግዚአብሔር ጸልዩ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደንቁቦኻ ምስ ደምና ከም ዝሓወስካ ከምኡ ንዓኻ ብምፍራእ ኣብ ልብና ሰናይ ኣምልኾትካ እውን ኣብ ህልናና ሓድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና ንሓጣን ተመሓርካና ሽዒኻ መሓር እትበሃል ምፃድቃን ስብንጓሮም ኢኻ ትምሕሮም ከም ጽድቃውን እትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቀልጢፉ ትምፃእና ሃብየ ንጸር
ሀብየከ ነአወዩ ለዓለም ዓለም መላእክተ ሰማይ ዝበላዕናዮ ቅዱስ ሥጋኻ ንሰተናዮ ክቡር ደምካን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ቃልካ ንዓና ምሳኻ ዘንብር ንስኻ ድማ ምሳና ዘንብር ግበረልና። ቅዱስ እግዚአብሔር ኣምላኽና ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ በታ ድሓለይቲ መዓልቲ ድማ ከተንስኦ ኢልካ ኢኻ እሞ ነዚ ዝሃብካና ዕድመ ኣምላኽና ንንስሓ ንቁርባን ንፍቕሪ ንሰላም ንጾም ንጸሎት ንስና ምግባር ክንበቕዓሉ ስኻ ሓግዘና እቲ ግዜ ክንጥቀመሉ ንሕና እምበር እቲ ግዜ ንዓና ከይጥቀመልና ኣምላኽና መዓልቲ ምድሓን ሕጂ ኣልካና ኢኻ እሞ ነታ መዓልቲ ምድሓን ዝሃብካና ድማ ብመገዲ ንስሓ ገርና ቅዱስ ሥጋኻ በሊዕና ክቡር ደምካ ሰቲና ኣስማትና ኣብ መጽሓፍካ መጽሓፍ ሂወት ክጽሓፍ እስኻ ፈቒድካልና ኢኻ እሞ ንሕና ድማ ኣምላኽና ፈቓደኛታት ኮይና ክንርከብ እስኻ ሓግዘና ትንድሕሪት ዝመልሰና ዲያብሎስ ትሕቲ መዓሙቆ ትወልና ሓሳብ እናምፀየ ፍርሒ እናምፀየ ጭንቂ እናምፀየ ንድሕሪት ዝጐተና ኣምላኽና ናይ ትብዓት መንፈስ ዓድለና ናይ ትብዓት መንፈስ ዓድለና ንሕና ናይ ሎም እምበር ናይ ጽባሕ ኣይኮንናን እሞ ኣምላኽና ነቲ ዝሃብካና ግዜ ክንጥቀመሉ ሕጂ እውን ሓይሊ ሃበና እዛ በዝለማዓት ጸጋ መንፈስ ቅዱስ ተቐበለት ህፃን ድማ ተባረኸት ተቐደሰት ግበረልና ስኻ ትኸብረላ ንሕና ድማ ንሕጐሰላ ግበረልና ኩሎም ወሊድና ንዕብዮም ዘለና ኣምላኽና ባርኸልና ነብሳታ ኣግበርቲከ ወኣይማቲከ ገብረ ክርስቶስ ወልደ ዮሃንስ መድሃንየ እግዚ መንግሥቲ ኣብ ሃይለ ሥላሴ ተክለ ኣብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ሓዘን ዝኸበዶም ድማ ኣምላኽና ምጽንናዕ ኻባኻ እሞ እስኻ ጸናንዓልና ከምቲ ንሃዋርያት ዝመሃርካዮ ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣሎና ربنا سمعي قدس مسحات فواتك خمتاب سماي كم لما مدريقو عادت انجرانا رمي عبنا نحنا نزودلنا بدلهم كم زحدقنا لهم بدلنا نبسنا نحدقنا فكل غفار حنا نبر عفتنا يتتوانا منكستن حايلن كبرن زلعلنا كايمان وقتي مريم بناي قدوس جبريل ملاك سلام لك عنه بحنا أخي دنقلقي بسقاعه دنقلقي عدد جابير تواكب سلام لك عنه صغي كوان سبرقتيقي فرغ صغور بروخي نلتسقى جابير مساقي وفي السيد دسي بالكي حاجاتنا عاقلنا نفور ودخي ኢየሱስ ክርስቶስ ምንታና ምህረት ለምንና
በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒት ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖተ ተዋህዶ ድህነት ሥጋ ነፍስ በጃ ኩሉ ዓለም መስዋዕቲ ድህነትና ክርስቶስ ጻዕዳ አምላክ በጊ ፋሲካና ጎይታ ጎይቶት ክርስቶስ ፈጣሪ ምስጋና ይብጻካ በሰማይ በምድር እምነትና ንምጽና ባልኻ ርዳእና መንፈስካ ብምልኣክ ባርህ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ መላሎ መዓሪ ከማኻ መላሎ መዓሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ወመኑ መዓሪ ዘከማከ ወመኑ መዓሪ ዘከማከ አይነ ኩሉ ይሴፎ ቺያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ እንታ ያሎ ንስኻ ዘይትኽእሎ እንታ ያሎ ብኣኻ ዘይኮነ አሰይ ተሓጒሰ ኣነ እንታ ያሎ ንስኻ ዘይትኽእሎ እንታ ያሎ ብኣኻ ዘይኮነ አሰይ ተሓጒሰ ኣነ መናሎ መዓሪ ከማኻ መናሎ መዓሪ ከማኻ ኩሉ ድማ
ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ አይጠምን ዝብላስኢነ ማና ዘውርድ አምላኸ አሚነ አይጠምን ዝብላስኢነ ማና ዘውርድ አምላኸ አሚነ አሰይ ተሃዊሰ አነ መናሎ መዓሪ ከማኻ መናሎ መዓሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ አይጨነቕኒ መጽኢ ስኢነ ባሕሪ ዝመቅእ ኢየሱስ አሚነ አይጨነቕኒ መውፅኢ ስኢነ ባሕሪ ዝመቅእ ኢየሱስ አሚነ አሰይ ተሃዊሰ አነ መናሎ መሃሪ ከማኻ መናሎ መሃሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ወመኑ መዓሪ ዘከማከ ወመኑ መዓሪ ዘከማከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ
ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ለምንና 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 ናይ አምላኽ አደ ለምንና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ አደራ ናይ አደራ ናይ ቃል ኪዳን ናይ ኩላት ናደ ናይ አደራ ናይ አደራ ናይ ቃል ኪዳን ናይ ኩላት ናደ መፍቀሪት ሰብኢኺ ማከለዋት ጥቁዓት ልሳናይ ድኻታት መፍቀሪት ሰብኢኺ ማከለዋት ጠበቓት ጥቁዓት ልሳናይ ድኻታት ክብሮና ጸጋሎና ተስፋሎና ብልማኖኺ ክብሮና ጸጋሎና ተስፋሎና ብልማኖኺ ናመዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጎይታና ካመዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጎይታና ለምንና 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 ናይ አምላኽ አደ ለምንና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ስለዚህ ገበረና ሁሉ ምስጋና እንታይና ወለበሉ ምስጋና በዕጥፍን ድርብን ምስጋና ይግፋን ኢየሱስ ጎይታና ስለዚህ ገበረና ሁሉ ምስጋና እንታይና ወለበሉ ምስጋና በዕጥፍን ድርብን ምስጋና ይግፋን ኢየሱስ ጎይታና ስለዚህ ገበረና ሁሉ ምስጋና እንታይና ነቅርበሉ ምስጋና ብዕጥፍን ድርብን ምስጋና ይግባን ኢየሱስ ጎይታና ነፍሰይ ናማምላክ የልብና ባኻ
ካብ ምቕማተይ ተንስየ ኣብ ቅድሚዓተይ ደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንስካ ነፍሰይ ናብ ኣምላኽ ማቁባ ዓዳወየ ልዕል ናባኻ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ ማቁባ ዓዳወይ ልዕል ናባኻ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንመዘምራን ኣሕዋትና ዝማሬ መላእኽቲ የስማዕልና። አሜን። ዝማሬ መላእኽቲ የስማዕልና። ኣሕዋትና ሰለስተ መዛሙር ክዝሙሩልና ጸኒሖም እታ ሓንቲ ወመኑ መሃሪ ዘከማከ አይነ ኩሉ ይሴፎችያከ ብትግርኛ ስለ ዝኾነት ምትርጓማ የድልያኒ መወከሲት ምንጪ ናይዛ መዝሙር ካብ መጽሓፍ ቅዱስና ኣብ ኦሪት ዘጸአት ምዕራፍ 15 ቁጥሪ 11 ከምዚ ይብል ኦ እግዚኣብሔር ኣብ መንጎ ኣማልኽቲ ከማኻ ዝበለ መን እዩ? ብምስጋና እተፈራሕካ ገባር ተኣምራት ብቅድስናኸ ከማኻ ዝኸበረ መን እዩ እያ ትብል። እታ ካልአይቲ ከዓ ሰራዊተ መላእክቲሁ ለመድኃኔ ዓለም ይቀውሙ ትብል። ኣብ ቅዳሴ እውን ብዜማ ክንብሎ ጸኒሕና ኢና። እተን ቅዱሳት ሰራዊት መላእኽቲ ናይ እግዚኣብሔር ኣብ ቅድሚ መድኃኔ ዓለም ደው ይብሉ ይቆሙ፣ ንምስጋና ንኣገልግሎት ይቆሙ እያ ትብል። ኣብ ራእይ ዮሃንስ ምዕራፍ 7 ካብ 11 ክሳብ 12 ድማ ከምዚ ድብል ነንብብ እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግለታትን እቶም 4 እንስሳን ቆሙ። ኣብ ቅድሚ እቲ ዝፋን ፍግም ኢሎም ከዓ አሜን ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለዓለም ዓለም ንኣምላኽና ይኹን አሜን እናበሉ ንኣምላኽ ሰገዱ ትብል። ነታ ሳልሰይቲ ከዓ ለምንልና ኣደ ኣምላኽ እያ ትብል። ብትግርኛ ስለ ዝኾነት ክንሰምዓ ጸኒሕና ኢና። መወከሲ ጥቕስና ከዓ ኣብ ትንቢት ኢሳያስ ምዕራፍ 1 ቁጥሪ 9 እግዚኣብሔር ጎይታ ሰራዊት ገለ ሒደት ትርፊ እንተዘይሓድገልናስ ከም ሰዶም ምኾንና ንገሞራ እውን መመሰልና ኔርና እያ ትብል። ኣፍታ መዝሙር ቃል በቃላ እዛ ጥቕሲ ስለ ዘላያ ደጊመ ጽኒልኩም ስለ ሰማዕኩምና እግዚአብሔር አምላኽ ኣብ ትገብርዎ ጸሎት ጽኒሉ ይስማዕኩም። ካብዚ ብምቕጻል ዕለታዊ ትምህርቲ በቦና ክዋህበና እዩ። ናብ በቦና ካሕልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ
አሜን። ስድራ እግዚአብሔር አምላኽ ከመይ ኣለኹም? አሜን። ልዑል ባህሪ እግዚአብሔር አምላኽና በአና ድኹማት ኃጢአተኛታት ባሮቱ ዝኸበረን ዝተመስገነን ይኹን። እግዚአብሔር አምላኽ ብህይወት አጽኒሕና ኣብ ዕድሜና ዕድመ ወሲኽና ቃሉ ክንሰምዕ ሽሙ ክንጽውዕ ከነምልኾ ኸዓ ኣብ ቤቱ ጸዊዕና እሞ ስለ ሰናያቱ እግዚአብሔር አምላኽ ምስጋና ይኹኖ። በቋጻጽራ ናይ ቤተ ክርስቲያንና እዚ ሎማዓንቲ ዘለናዮ ሰንበት ታሽዓይ ሰንበት ናይ ዘመነ ክረምቲ እዩ። ኣብ ክራማት ከምዚ ክንመሃሮ ዝቐነና ብኩሉ ኣብ ክረምቲ ዝኸውን ነገር ቤተ ክርስቲያንና በቲ ኣብ መጽሓፍ ቅዱስ ዝተጻሕፈ ጽሑፋት እናገበረት ክትምህረና ኸሪማ ኣላ። ሕጂ ክራማት እናተወድአ ገና እግዚአብሔር ከምቲ ኩሉ ግዜ ኣብ ግግዚኡ እዩ ዝብለና። ሎማዓንቲ ዝዘመርዎ ኣቦታትና ይሁበነ ዝናመ በጊዜሁ ይሁበነ እክለ በረከት በጊዜሁ ኣብ ኩሉ እግዚአብሔር አምላኽ ኣብ ግግዚኡ ሰናይ ዝገበረልና አምላኽ ሓያል አምላኽና እሞ ንእግዚአብሔር አምላኽ ስለቲ ግብርታቱ ከነመስግኖ ያ ቤተ ክርስቲያን ሎማዓንቲ ክትምህረና እቶም ጽሑፋት ዝተነበቡልና ማለት እዩ። እቲ ሎማዓንቲ ዝተነበበልና ወንጌል ወንጌላዊ ሉቃስ ምዕራፍ 12 ፍቕዲ 13 ክሳብ 26 ኢና አንቢብና። እቶም ካልኦት ንባባት እውን ሐዋርያ ጳውሎስ ናብ ሰብ ቆሮንጦስ ዝጸሓፎ መልእኽቲ፣ ሐዋርያ ያዕቆብ ዝጸሓፎ መልእኽቲ፣ ኣብ ግብረ ሐዋርያት እውን ዛንታ ንሐዋርያ ጳውሎስ እግዚአብሔር አምላኽ ከመይ ገይሩ ካብ ምስዳድ ክርስቲያን ሰጓጊ ክርስቲያን ዝነበረስ ኣብቲ ንሱ ጸሓፎ ናይ ቆሮንጦስ መልእኽቲ ነቶም ዝሰዶም ዝነበረ ኣብ እስራኤል ዝነበሩ ደቂ ዓዱስ ካብ ኤውሮጳ ለሚኑ ዝብላዕ እኽሊ ኣብ ሃገሮም ጥሜት ስለ ዝኾነ ለሚኑ ዝብላዕ እኽሊ ከምጸሎም ኣብዚኣተዎ ኣይነበሮም። ሕጂ እግዚአብሔር አምላኽ ከመይ ዝቕይር አምላኽ እዩ። እግዚአብሔር አምላኽ ኩሉ ውህበት ካብ አምላኽ እዩ። ሓንቲ እኳ ሒዝኩሞ ዝመጻኹም ነገር የብልኩምን። ስለዚ ካብቲ አምላኽ ዝሃበኩም ሲ ኩሉ ንዓኻትኩም ኣይኹንኩም ተዋሂብኩሞ። እንታይ ደኣ ነቶም ኣብ ጥቓኹም ዘለዉ ንኸተካፍልዎም ኢኹም ተዋሂብኩሞ። ኩሉ እቲ ዝተዋሃበ ዘበለ ሰብ ኩሉ ናቱ ይኮነን። አምላኽ ክፍትነና ኢሉ 100 ተሂብና እተን ዝተረፈ 10 ኣብቲ ጠቓና ዘሎ ደኻን ኣብቲ ጠቓና ዘሎ ኩሉ ዝደሊ ዘበለ ክንህቦ ኢሉ አምላኽ ይብና። ንዓይ ጥራሕ ተዋሂበ ኢልና ንቐሙጠ ተለና ግን ከም ክርስትና ኣይንነብር ዘለና። ስለዚ እግዚአብሔር አምላኽ ከም ክርስቲያን ኮይንኩም ብክርስቶስ ሽም ተጸዊዕኹም ኣለኹም እንተኮይንኩም ሲ ነቲ ክርስቶስ ዝነበረሉ ህይወት ንዕኡ ክትነብሩ ኢላ ቤተ ክርስቲያን ተዘኻኽረና ደላ። ካብቲ ወንጌል ሉቃስ ዝጸሓፎ ምንባብ ክንጅምር ኢና። ወንጌላዊ ሉቃስ ምዕራፍ 12 ፍቕዲ 13 ክሳብ 26 ኣብዚ ዝጠቐስናዮ ነገራት ወንጌላዊ ሉቃስ እንታይ ይብለና ኣሎ? ብዛዕባ ምምቓልን ብዛዕባ ንብጻይካ ምፍቃርን ብዛዕባ እግዚአብሔር አምላኽ ወሃቢ ከም ዝኾነ ሎማዓንቲ ንብጻይ ስለ ዝመቐልክዎስ ከይውዳእኒ ኢልና ንፈርሕ ኣለና እንተኮይንና እግዚአብሔር አምላኽ ኣብ ግግዚኡ ዝህብ አምላኽ እዩ። ንሕና ንበልዕ ንሰቲ ኣለና፣ ንሕና ጽቡቕ ቤተ ክርስቲያን ኣለና። ኣብ ካልእ ዘለዉ ኣሕዋትና ሕማቕ መነባብሮ ዘለዎም ንዖም ዘይንጥምት እንተኮይንና በይንና ኣብዚ ጥራሕ ንነብር ተለና እውን እግዚአብሔር አምላኽ ግልጽ ኢልና ዓይንና ክንጥምት እግዚአብሔር ይደልየና ኣሎ ማለት እዩ። ሓደ ካብቶም ህዝቢ ድማ መምህር ሓወይ ርስቲ ክመቕለንስ ተዛረበለይ በሎ። ኢየሱስ ከዓ ኣታ ሰብኣይ ኣባኻትኩም ከ ዳኛን መቓልን ገይሩ መን ሾመኒ በሎ።
ኣስዒቡ ከዓ ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቁ ካብ ኩሉ ስስዐ ድማ ተሓለዉ በሎም ከምዚ እናበለ ከዓ ምስላ ነገሮም ቅድሚ ናብቲ ምስላ ምእታው ግን እቲ ሕቶ ምስ ተሓተተ እንታይ ኢልዎ ሓወይሲ ርስቲ ክመቕለኒ ተዛረበለይ ክርስቶስ እዚኣ ሉቃስ ምዕራፍ 12 ካብ መጀመርታ አንተንቢብናያ እንታይ ኢሉ ዝምህሮም ነይሩ ልዕሊ 10,000 ዝኾኑ ህዝቢ ተኣኪቦም እዩ ዝብለና ኣኢላፍ ህዝቢ ንሓድሕዶም ክሳብ ዝራገፁ ምስ ተኣከቡ ንደቀ መዛሙርቱ ከምዚ ክብሎም ጀመረ ኣብዚ ኩሉ ህዝቢ ኮይኑ ዝመሃሮ ትምህርቲ እንታይ እዩ ቅድሚ ሁሉ ካብ ማይ ብሕቕ ፈሪሳውያን ንሱ ድማ ግብዝና ርእስኹም ሓልዉ ግናኸ ስውር ዘይቅላዕ ሕቡር ዘይፍለጥ የለን እሞ ኣብ ጸልማት እተዛረብኩሞ ዘበለ ኣብ ብርሃን ክስማዕ እዩ ኣብ ውሻጠ ሕሹኽሹኽ ኣብ እዝኒ ተዛረብኩሞ ድማ ኣብ ናሕሲ ክስበኽ እዩ ንስኻትኩም ኣዕሩኸይ እብለኩም ኣለኹ ስጋ ንዝቐትሉ ድሕርቲ ካብኡ ንኔው ዝገብርዎ ንዘይብሎም ኣይትፍርሕዎም ንመን ከም ትፈርሑ ግና ከርእየኩም ነቲ ምስ ቀተለ ኣብ ገሃነም ክድርቢ ስልጣን ዘለዎ ንዕኡ ፍርሁ እወ ንዕኡ ፍርህዎ እብለኩም ኣለኹ 5 ዕፍዶ ንክልተ ኣስርዮን ይሽየጥ ኣይኮናን ኣብ ቅድሚ ኣምላኽ ካባታተን ሓንቲ እኳ ኣይትርስዓን እያ ንስኻትኩም ሲ ኩለን ፀጉሪ ርእስኹም እኳ ቁፅራት እየን እምበኣርከ ካብ ብዙሓት ኣዕዋፍ ትበልፁ ኢኹም እሞ ኣይትፍርሑ ኣብ ቅድሚ ሰብ ዝእመነኒ ወዲ ሰብ ድማ ኣብ ቅድሚ መላእኽቲ ኣምላኽ ክእሙነ እዩ ነቲ ኣብ ቅድሚ ሰብ ዝኽሕደኒ ግና ኣብ ቅድሚ መላእኽቲ ኣምላኽ ክከሓድ እዩ ብለኩም ኣለኹ ኣብ ወዲ ሰብ ዝዛረብ ዘበለ ኩሉ ይሕደገሉ እቲ ንመንፈስ ቅዱስ ዝፀርፍ ግና ኣብኡ ኮነ ወይስ ኣብታ ትመፅእ ዓለም ኣይክሕደገሉም እዩ ናብ ኣባይቲ ጸሎትን መኳንንትን ገዛእትን እንተወሰድኹም በታ ሰዓት እትያ እንታይ ምዝራብ ከም ዝግባኣኩም መንፈስ ቅዱስ ክምረኩም እሞ ከመይ ወይስ እንታይ ከም እትመስሉ ወይ እንታይ ከም እትብሉ ኣይትጨነቁ ኢሉ ነዚኦም ልዕሊ 10,000 ዝኾኑ ልዕሊ 100,000 ዝኾኑ ህዝቢ ክርስቶስ ብከምዚ ትምህርቲ እናምሃሮም ከሎ ሓደ ካብኣቶም ናብ ክርስቶስ መፂኡ እንታይ ዝብሎ ዘሎ ሓደ ካብቶም ህዝቢ መምህር ሓወይ ርስቲ ክመቕለኒ በለለይ እዚ ጎይታ ዝሰብኮ ዘሎ ስብከት ሲ ሓወይ እንተዝሰምዖስ ካብቲ ርስቲ መመቐለኒ ነይሩ ብዛዕባ ነብሱ ይሓስብኒ ዘሎ ብዛዕባ እቲ ርስቲ ናይ መሬት ጥራሕ ይሓስብ ዘሎ ነቲ ክርስቶስ ዝዛረቦ ዘሎ ቃል ኩላትና እንታይ ንብል ብዛዕባ ነብስና ኩሉ ዝተዘረበ ቃል ናብ ርእስና ከይንትርጉሞ ናብ ካልኦት ሓጢአተኛታት ኢልና ንሓስቦም ናብኦም ንትርጉሞ ስለዚ ክርስቶስ እንታይ እዩ ዝብሎ ዘሎ ኣታ ሰብኣይ ኣባኻትኩም ከ ዳኛን መቃለን ገይሩ መንሾመኒ ኣነ እኳ መሬታዊ ጥሪት ወይ ኣቡዑር ወይ ግራት ወይ ከዓ ህድሞ ክመቃቐል ኣይኮንኩን መፅኤ እንታይ ደኣ መንግስቲ ኣምላኽ ኩሉ ዝወርሰሉ ኣብ ሰማይ ርስቲ ተዳሊልኩም ከም ዘሎ ሰማያዊ ክጥምቱ እምበር መሬታዊ ክጥምቱ ኣይኮንኩን መፅኤ እዩ ዝብሎ ዘሎ ስለዚ በዚ መሬታዊ ነገር ተጨኒቑ ሪኦ ኣሎ እዚ መንእሰይ ቀንዲ ኣጨኒቕዎ ዘሎ ሰማያዊ ነገር ዘይኮነ መሬታዊ ነገር ስለዚ ከምኡ ዓይነት ሓሳባት ሒዝና ብርስትን ብንበልዖን ብንሰትዮን ብንኽደኖን እናተጨናነቕና ከይነነብር ክርስቶስ ሰማያዊ ነገር ክንጥምት እዩ በዚ መንእሰይ ዝምህረና ዘሎ ህይወት ሰብ ብብዝሒ ገንዘብ ኣይኮነትን እቲ ገንዘብ ሓውኻ ከመቕለካ ትደልዮ ዘለካ ዋላ እንተ ዝመቕለካ ከማንሲ ህይወትካ ኣይትድሕንያ ዋላ ክርስቶስ ከም ቅሎ ከመቕሎ እንተ ዝገብሮ ነይሩ ክርስቶስ ግን ኣገዲስዎ ዘሎ እንታይ እዩ ሰማያዊ ህይወት ክማቐል
ሰማያዊ ሃፍቲ ክማቓል ናብዚ እዩ ካብቶም ኩሎም ኣህዛብ ተፀዊዑ ዘሎ ከምዚ ገይሩ ዝዛረብ ነቢስ ንሓወይ እንተዝዛረቦ ካብ ገንዘቡ መመቐለኒ መሃበኒ ኢሉ መሬታዊ ሓሳብ ጥራሕ ይሓስብ ኣሎ እሞ ክርስቶስ እንታይ ኢልዎ ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ ካብ ኩሉ ስስዐ ከዓ ርእስኹም ሓልዉ መሬታዊ ኩሉ ሓላፊ እዩ ኣንቱም ኣሕዋተይ ዓለምን ፍትወቱን ኩሉ ክሓልፍ እዩ ስለዚ በዚ ዝሓልፍ ነገር ምስ ኣሕዋትና ምስ ጎረባብትና ክንፃላእን ክንበኣስን ናብ ዳኛ ክንከይድን ናብ ፈራዲ ክንከይድን ሲ ኣይግብአናን እዩ ይብል ኣሎ ክርስቶስ ከምዚ ኢሉ ከዓ ምስላ ነገሮ እታ ዝተነበበትልና ምስላ ሓደ ሃብታም ሰብኣይ ግርህኡ ቀደወሉ ብልቡ ከዓ እኽለይ ዝእክበላ ስፍራ የብለይን እንታይ ደኣ ክገብር ኢሉ ሓሰበ ንሱ ድማ ከም ዝገብር ንማዕከነይ ኣፍሪሰ ከም ብሓድሽ ኣግፊሐ ክሰርሖ ኣብኡ ከዓ ኩሉ እኽለይን ሃፍተይን ክእክብ ንነፍሰይ ከዓ ኣብቲ ነፍሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣክል ኣሎኪ እሞ ዕረፊ ብልዒ ስተይ ተሓጎሲ እብላ በለ ኣምላኽ ግና ኣተዓሻ ንነፍስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ እዚ ዝደለብካዮ ደኣ ንመን ክኸውን ይበሎ እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምዚ ዝኣመሰለ ሰብ እዩ ኣብ ቅድሚ ኣምላኽ ሃፍታማት ክንከውን ኣብ ቅድሚ ኣምላኽ ዘኬዎስ ቀረፅ ሕሱም ስለ ዝነበረ ቀረፅ ንሰባት ንድኻን ንዘይብሉን እናኣከበ ብጣዕሚ ሕሱም ሰብ እዩ ነይሩ ዘኬዎስ ምስ ክርስቶስ ምስ ረኸቦ ግን ዝዓመፅክዎም ዘበሉ ዕፅፊ ካብቲ ዝዓመፅክዎም ክኸፍሎም እዩ ምክንያቱ ሰማያዊ ነገር ተረዲይዎ ሕጂ እዚ ሃፍታም እዚ ነቲ ማዕኸን ንእሽተይ ስለ ዝነበረ ኣፍሪሱ ከም ብሓድሽ ገፊሕ ክሰርሕ እታ ዘፍርሳ ከማንሲ ንኻልእ ድኻ ክንደይ ምኾነቶ ንዕኡ ፍሪሱ ግን ዓብይ ማዕከን ሰሪሑ ንነዊሕ ዓመት ዝነብረሉ ንነዊሕ ዓመት ዝቐምጠሉ ንብረት እዩ ክቐምጥ ደልዩ ዕድሚኡ ግን ካብታ እዚ ኩሉ ሕልሚ ዝሓለመላ ለይቲ ንፅባሐይታ ከማን ይሓደረን እዚ ብቐትሪ ዝሓለሞ ሕልሚ ማለት እዩ ከም ሕልሚ ምክንያቱ ጋህዲ ኣይኮነን መልአከ ሞት መፅዩ ነፍስኻ ትድለላ ስለዚ ንሕና ኣብ መሬት ንነብረሉ ህይወት ሃብታማት ንኹን ድኻታት ንኹን ጥዕና ዘለና ይኹን ዘይብልና ንኹን ኩሉ ምስ ሰባት እናተፈቐርና ክርስቶስ ዝኸብረሉ ህይወት ክንነብር እዮም ፅሑፋት ዝነጉርና ኩሉ ዝተዋሃብናዮ ዘበለ ናትና ኣይኮነን ናትና ካብ ዘይኮነኸ እንታይ ዝብል ዘሎ ብቲ ፅሑፍ ሎማዓንቲ ዝተነበበልና ያዕቆብ ምዕራፍ 1 ፍቅሪ 16 ኣንቱም ፍቁራት ኣሕዋተይ ኣይትስሓቱ ፅቡቕን ሙሉእን ውህበት ኩሉ ካብ ላዕሊ እዩ ኩሉ ዝተዋሃብናዮ ዘበልና ናትና ኣይኮነን ብወርቅን ብሩርን ዋላ እንተተባኣስናሲ እቲ ወርቅን ብሩርን ካብ ሓመድ ክርስቶስ ኣብ ውሽጢ ሓመድ ዝቐበሮን ኣብ ሓመድ ዝተፈጠረን ነገር ማለት እዩ ብነገራት ንበኣስ ኣለና ማለት እዩ ህይወታውያንሲ በቲ ኣብ ሓመድ ተቐቢሩ ዝወፀ ወርቅን ብሩርን ብኡ ክንበኣስ ከለና ክንደይ ካብ ክብሪ ኣምላኽ ከም ዝረሓቕና ክንፈልጥ ኩሉ ውህበት ኣምላኽ እቲ ፅቡቕ ውህበት ኣምላኽ ካብ ላዕሊ ዝመፅእ እሞ ፅቡቕ ውህበት ኣምላኽ ድለዩ እቲ ኣብ ቅድሚ ኣምላኽ ኣቦ ንጹህን ርክሰት ዘይብሉን ኣምልኾ ገዛ ርእስኻ ካብ ርክሰት ዓለም እናሓለኻ ንዘኽታማትን መበለታትን ኣብ ግዜ ፀገሞም ምርዳእ እዩ ኢሉ ሃዋርያ ያዕቆብካ
ንሰባት ክንረድእ ከለና እዚዩ ዕዮ ኣምላኽ እዚዩ እቲ ሓቀኛ ኣምልኾ ከምቲ ኣቐዲምና ዝጠቐስናዮ ግብሪ ሃዋርያት ምዕራፍ 22 ፍቕዲ 6 ታሪክ ናይ ሃዋርያ ጳውሎስ እዩ ተነቢብልና ሎማዓን ዝተነበበ ሃዋርያ ጳውሎስ ቀናእ ብሕጊ ስለ ዝነበረ ሕጊ ናይ ኣቦታቱ ስለ ዝተጣሓሰ ሕጊ ዝጣሓሱ ዘበሉ ኩሎም ክቐትል ክሳብ ደማስቆ ንደቂ ዓዱ ክሳብ ኣብ ደማስቆ ከይዶም ዝሃደሙ ብክርስቶስ ዝኣመኑ ኣመንቲ ደቂ ዓዱ ከሳድድ ንሃዋርያት ከምቲ ንሱ ዝነገረና ንእስጢፋኖስ ዝቐዳማዮም ክቕተል ከሎ ምስኦም ዝነበረ እግዚአብሔር ኣምላኽ ግን ቀይርዎ ለዊጥዎ ምስኡ ብዙሓት ነይሮም እዮም ሃዋርያ ጳውሎስ ክነግረና ከሎ እቲ መብረቕ ኣብቲ ዝነበርክዎ ቦታ ምስ በረቐ ኩሉ ሰብ ብዓይኑ ርእይዎ ነቲ መብረቕ ክርስቶስ ክዛረብ ከሎ ግን ካብዚ ኩሉ ሰብ ምሳይ ዝነበረ ኣነ ጥራሐይ ሰሚዐዮ ኢሉ ቃል ኣምላኽ ሕጂ ይዝረብ ኣሎ እቶም ከምቲ መንእሰይ ኮይኖም ዝሰምዕዎ ዘበሉ ብዛዕባ መሬታዊ ናብርኦም ጥራሕም ክሰምዕዎ ኣብ መወዳእታ ንክርስቶስ ዝሓተቶ ሕቶ ሓወይ ርስቲ ክመቕለኒ ድሕሪ ዝኩሉ ስብከት ዘንበብናዮ ብላዕሊ ክርስቶስ ተዛረቦ ስለዚ ሃዋርያ ጳውሎስ መን ኢኻ ንስኻ ኣነ ትተሳድደኒ ዘለኻ ኣነ ክርስቶስ እየ ንምንታይ ትሳድደኒ ኣለኻ ሕጂ ክርስቶስ ኣብቶም ዘሳድዶም ዘሎ ህዝቢ ኣብ ውሽጦም ከም ዘሎ ንዖም ከሳድዶም ከሎ ንክርስቶስ ተሳድዶ ከም ዘሎ ተረዲእዎ ዳሕራይ ግን ነዚ ዓፀፌታ ንኽምልስ ብስጋ ዝጠመዩ ኮነ ብመንፈስ ዝጠመዩ ኮነ እናዕንገለ ሂወቱ ብኸምዚ ዛዚምዎ ብኸምዚ ክሳብ ሰማዕትነት ርእሱ ክሳብ ዝምተር በዚ ህይወት እዚ ተመላለሱ ስለዚ ቤተ ክርስቲያን በዚ ሎማዓንቲ ዝተነበበ ንባባት መልእኽታ ነዚ ዝመስል ኩሉ ውህበት ናታትኩም ኣይኮነን እንታይ ደኣ ካብቲ ብፀጋ ዝህብ ኣምላኽ ኢኹም ተዋሂብኩምሞ ወላ እቲ መንነትኩም እቲ ንስኻትኩም ኣነ ከምዚ እየ ኢልኩም ንነብስኩም ትፀውዕዋ ብጎይታ ኢኹም ኮይንኩምሞ ዘለኹም እቲ ኣነ ከምዝለኒ እትብልዎ ኩሉ ብጎይታ ኢኹም ተዋሂብኩምሞ ዘለኹምሞ ነቲ ዝኾንኩሞን ነቲ ዝተዋሃብኩሞን ንፍቕሪ የሕዋት ንኽብሪ ኣምላኽ ንበሩሉ ኣምላኽ ከይውድኣኒ ኢልኩም ከይተሓስቡ ኣብ ገግዚኡ ዝናም ከዝነሚ ኣብ ገግዚኡ እኽሊ ክበቁል ኣይትጠሚን ኢኹም ኣዕዋፍ ከማን ኣይጠመያን እዞም ትርእይዎም ዘለኹም ዕምባባታት ሞሮር ከማን እንታይ ክንክደን ኢሎም ኣይተጨንቁን ቀይሕን ብጫን ቀጠልያን ኩሉ ዓይነት ሕብሪ ዘለዎ ሰሎሞን ከማን ንጉስ ክንሱ ከምኣቶም ኣይቀያየረን ከምኣቶም ልብሲ ኣይቀያየረን ሃፍታም ዝነበረ ንጉስ ካብቶም ዝዓበየ ፀጋ ኣምላኽ ዝነበሮም ዝዓበየ ሃፍቲ ዝነበሮ ንጉስ ሰሎሞን እዩ ኣብ መሬት ካብ ዝተረኣዩ ነገስታት ንሱ ከማን ከምቶም ተራእዮም ዝጠፍኡ ዕምባባታት ኣይተኸደነን ከምኦም ኣይፀበቐን ኣምላኽ ዕምባባታት ፅቡቃት ገይሩ ፈጢርዎም ሕጂ ጎይታ ኣምላኽ ስለ ንኽደኖን ንበልዖን ንሰትዮን እንተማቒልና ንሰብ ክውድአና ኢልኩም ከይተሓስቡ ኣምላኽ ኩሉ ግዜ ክህበና እዩ ኩሉ ግዜ ዝናሙሎ ኩሉ ግዜ በረኸትሎ እያ ቤተ ክርስቲያን ትብለና ነይራ እሞ እግዚኣብሔር ብኡ ክንመላለስ ደግፈና ስለ ቃሉ ሽም እግዚኣብሔር ተመስገነ ይኹን ራይ ከመይ ሓዲርኩም ከመይ ቀኒኹም ክብርን ምስጋናን መድሃኒ ዓለም ይኹን
بتعنا بسلام حليو أملاخنا أبدا قدس معالتي نعرفتنا إلو بسرعة أبيتو ترخيبنا باتزقبرلنا كان مسقنا بتندليو خندمنا بزا أبسنا يدما محرنا يقرب لنا خنبلو أملاخنا ناب قدس وتؤوز آخا خبرنا كبرن مسقانا نعويقون توم أبتفال عليه قرنعة علم كونكم بمرخو بزهان مسانا كساعجي أبقى القلوت حبيبكم زلخم أبوتات أديتات أحوات أحدما أبزز زلخمو سلام እግዚአብሔር نعخاتكم يخون أبنا أبي كشتسفالم سوالت بيتهم سانار فيدم أقل قلتكم يبارخ سلخلو እግዚአብሔር طعنها بكم حراي إذا بزلم معلتي سقا منفس قدوس تقبلت هتسان دما زتبارخت زتقدست هتسان يقبرلنا سات تولده اللو قزيه أب علم سلام كوينو محرات وريدو أما قدك سباد دما فقرنا قسيلنا نعللا برختن قدسن أولد يقبرلنا برختي يختكون لنا قدستي يختكون لنا دما زبارخ እግዚአብሔርዩ ዝቅድስ ድማ እግዚአብሔር እሞ ኣብ ቤት ኣምላኽ ኣምፂኹም ክትዕብይዋ ድማ ቤተ ክርስቲያን ሓደራ ትብል እንኳ ሓጎሰና ኣብ ውሽጢ ዓመት ኣብ መርዓና ኣምላኽ ድማ ቆልዓ ሂብና ክለ ብዙሕ ውላድ ደልዩ ድሰኣነሎ መነ ትውልድ ብግዚኡ ክበና ከሎ ኣምላኽና ዝያዳ ንዑ ክንቀርቦ ከነመስግነሉ እዩ ዝግባአና እሞ ኣብ ቤት ኣምላኽ ኣምፂኹም ክትዕብይዋ ድማ ሓደራ ንብል ስለ ዝገበረልና ኩሉ ትበለ መዝሙር ምስጋና ዘሚርና ነርና እግዚአብሔር ዓብ ግብሪ ገበረልና ስለ ዝገበረልና ኩሉ ክልቲአን ሓደአን በዚ ዕለት እዚ ሓደ ስድራ ቤት ሰብኣይን ሰበይትን ናብ ቅዱስ ቁርባን ስለ ዝቐረቡ ኢና ስለ ዝገበረልና ኩሉ ምስጋና ኢልና ንኣምላኽ ዘመስገና እሞ ዝነበረ ሓጢኣትኩም ደምሲሱ ዝተረፈ ህይወትኩም ድማ ንዕድመ ንጥዕና ንጸጋ ንጽድቂ ይግበረልኩም እቶም ናብ ቅዱስ ስግኡ ናብ ክቡር ደሙ ዘይበላዕና ዘይ ቀረብና ዘለና ድማ እታ ተነበህልና ወንጌል ምህርቱ ምስ በዝሓሉ እኽሉ ምስ በዝሓሉስ ኣበይ ደኣ ከቐምጦ እየ ነዚ ኩሉ ገዛ ከፍርሶ እሞ ኣክፊሐ ኸስርሖ ንነፍሰይ ድማ ንብዙሕ ዓመታት ዝኣክል ኣለኩሞ ኣይትፍርሒ ኣይትጨነቂ ተሓጐሲ ብልዒ ስተይ ኢሉ ምስ ነፍሱ ክዛረብ ከሎ ኣተዓሻ በዛ ለይቲ እዚኣ መፂኦም ንነፍስኻ ክወስድዋ እዮም እዚ ደለብካየ ሃብቲ ደኣ ንመን ክኸውን እዩ ኢሉ ግደፍ ነቲ ጥረ እኽልሲ ነቲ ተሰንኪቱ ዝነበረ እውን ኣይበልዐን እሞ እዚ ንመን እዚ ትምህርቲ እዚ ንዓና እዩ ንሕና ድማ ኣርሒቕና ክንሓስብ ከለና ሎሚ ደልየካ እየ ሎሚ ደልየኪ እየ ሎሚ ደልየኩም እየ ከይብለና ኣምላኽ ኩሉ ግዜ ኣብቲ ዝደለየና ተዳሊና ክንጸንሕ እቲ ቃል ንዓና እሞ ነቲ ግዜ ክንጥቀመሉ እግዚኣብሔር ንኩልና ይሓግዘና እዚ ዝኣቱ ዘሎ ዘመን ማርቆስ 2018 ንሕና ክንሕደሰሉ ንሕና ክንልወጠሉ ብመንፈስ ክንዓብየሉ እግዚኣብሔር ንኩልና ይርዳኣና ካብ ሕጂ ትሕጅና መደብ ንሓዘሉ ኣራይ ከምኡውን ሓደ ስድራ ወዶም ተመረቑ ናይ መዝሙር ምስጋና ኢሎም እታ መዝሙር ንኩሊኣ ትኸውን ማለት እዩ ትተመረቐ ወድና ድማ እንኳ ሓጎሰና ኣራይ ንሰሉስ ድሕር ፅባሕ ማለት እዩ መድሃኒ ዓለም እዩ ቅዳሲ ኣሎና ልክዕ ከም ሰንበት ለይቲ ክሳብ 6 ማህሌት ኣሎ ብቅዱስ ቁርባን ዝምርዓው መርዓውቲ እውን ኣለውና ሽዑ እሞ እቶም ግዜ ዘለና ዕርፍቲ ዝኾና መፂና ክንሳተፍ ሰሉስ መድሃኒ ዓለም እዩ ቅዳሲ ኣሎና ልክዕ ከም ሰንበት ማለት እዩ ከምኡውን ወልደ ኣማኒኤል ኢልና ክንፈትሖ ዘርፈድና ሓውና ኣቦ ክልተ ቆልዑ ኣብ ቨርጂንያ ዓሪፉ ኣሎ እሞ
نزمت زل حموس سبتمبر 4 مسكرم 4 أبزي 10 فرقان فتحات الله بدحري دما أب فيرجينيا حدم فرقان ساعات كلته حمد دبلمو اتوم زطعمنا مسينا نفسي محار كنبل نتوم زحزنو دما እግዚአብሔር يصنعهم كنبل نحمس مالتيو كلته قلعو قديفو هذا قلعه ህፃን ወደ 6 ዓመት ጣና ዘይብሉ እቸም እግዚአብሔር ምስኦም ይኹን ንዑ ድማ ናይ ነፍስ ዓረፍቲ ሃቦ حراي حنتي عباي حبريت اللاتني نمسكرم 27 مسكالي دما اب عمتو لك قدامي دما زوعل كابت مال قدام ورحي مالتيو بزح غزي ناب كباب نيويورك نيجرسي فلادلفيا نيويورك بزح غزي نخيدينا اب عمت حدا غزي خلته غزي اتن اورينتال ابيات كريستيانات 6 ناي حبار قداسيه يغبرائن بزح غزي دما ناو خيدنا اينا لمغن كبرنا املاخ يكون نمسكرم 27 مسقل معالتي اتناي حبرت صلوت نا 6 ابيات كريستيانات ابزي قداسيه كغبريو كلن دما كمصيام كبرنا املاخ يكون راي قلب اباسات كنصبئنا تفعلوا كانات كنصبئنا مؤمنان ون كنصبئنا مو نعنا عب خبري عب بركاتيو ግብጽ ጠሊማቶም እንዲያ ኦሪየንታን ጠሊማን አመነ እንዳለ ድማረ ዲዮ ተዛረቡለው ሞ እግዚአብሔር አይጥለም ባርግም እተን ኦሪየንታሊያን አብዝ መጽየን ከቅድሳሞ ንጃህራ ንትዕቢት አይኮነን ንሕና ግን እቱን ገብሮን ገብራለና እሞት ብዙሕ ዓመት እንዳኸድናኡ ዝቅደስ ነበረ ሕጂ ድማ አቤትና አብዚ ቤተክርስቲያን መድኃኔ ዓለም ከቅደሲሞ ምናልባት አሕዋትና ሰበኻ ጉባኤ ነዛ በዓል ኮሚቴ ውጽኾኑ ገንዘቡን እኽለማይ ምሳሕ ክግበር ስለ ዝኾነ እንተ ሓቶትናውን ከምቲ ኩሉ ግዜ ንገብሮ ኢድና ንዘርጊሒና ናሽዑ ሰባት ድማ ይግበረና ኣብ መደብ ንሓዛ መስቀልያ ቅዳሴ ምስ ወዳእና ኣብ ክንዲ ምሸት ቀትሪ ድማ ዳሜራ ክንገብር ኢና ምስቶም ኩሎም ዝመፁ ኣጋይሽሞ ስለ ኩሉ ኣምላኽና ምስጋና ይብፅሓዮ ሓውና ዶክተረ መልእኽቲ ኣለዎ እሞ بدحريو أبونا بقشون ودي مثلني نانجليزا قداسية سلزلهم يوم دك أنا وحدي نازل لنا بزمو بحنسائنا ودينا مثلني سلقلو أملاخنا مسكانا يبصحيو سلام خميق أنيكم شم እግዚአብሔር ተመስገነ ይኹን ቁርብ ሓበሬታ ኣለዋኒ ሎሚ ኣብኡ ከለኹውን እዚኦም ኣሕዋትና ፋንድሬይዚንግ ሓንቲ መዘከርታ ክገብሩ ደልዮም ኣለዉ እሞ ንዖም ድማ ቁርብ ግዜ ክህቦም እየ መጀመርያ ኣብ ከይዳድ መጠፍያ ኣባልነት ሪኢኹማ ትኾኑ ኢኹም ስላይድ ዲያቆን መሓሪ እንተዳ ወሊዕኻለይ نايزي بيتاخستيان وصاي ورحاوي نحنا جن أبالنا نخفل قلنا خواي جميركا متذكرنا هنا نخفل حجيت وصاي كل ما علت له تأبالنا تجن أمودات عمت كله أتو جن تجزي كل ما علتي أي تعارين علمو especially بتاكس بقالة مخنيات انترا بديسمبر قصكم تخفلوا سبعة عليهم خزخا هركم دالي قلتيفكم خفالونا especially towards the مودة أتاني عمت متقولو تي فللي نريوس لنجمر خزخا هركم يدالي اوكي سوري صباي سمعكم من تخوينكم عبالنت ورحاوي اي ترسعو ببورح تخفلوا وفتنو نمتاي توصأنان تأتاونان بحنسا خدلنا ناي فاينانس مزخا لنا لومي حدا سدرا 20 لوم 10 شحن 300 حنتي عدة
ዕሽር ኢለን 500 ትማለይ መርዓ ኣብ መርዓ ተኣከበ ድማ 200 ናይ ኣባልነት እዚኦም ኣነ ከይተዛረብኩ ሰምዑና ማለት እዮም 560 ናይ ፍትሓት 200 ናይ ሞባእ 1906 ቅርሽን ናይ ደገ ሰላም ክራይ 1300 ናይ መርዓ 500 ናይ መመረቕታ 500 እዚኦም ስድራ ድማ ሓንቲ ኣደ ወደይ ትምህርቱ ብሰላም ወዲኡ ስለተመረቐለይ ነቲ ዝገበረልና ኩሉ ምስጋና ትብል መዝሙር ዘምር ኢለን ኣለዋ ኣቶ ሰሎሞን ዝበሃሉ ኣቦ ድማ ጸሎት ንወደይ ጥበበ ስላሴ ኢሎም $100 ሂቦምና ኣለዉ ወደይ ሓሚሙኒ ኣብ ኢትዮጵያ ጸበል ሓፂበዮ ሓውይለይ ኣብ ጸሎትኩም ዘክሩለይ ሙሉእ ምሕረት ክገብረሉ ድማ ኢሎምና ኣለዉ እሞ ብጸሎትኩም ኣይትረስዕዎም ሓንቲ እደ ድማ ናይ ኣቡነ ኣረጋዊ ኢለን 50 ቅርሺ ሂበናና ኣለዋ ብጥቕልሉ ልዕሊ 15,000 እዚ ሰሙን ኣታዊ ኣሎ እግዚኣብሔር ይመስገን ይቐኒልና ማሕበር ተስፋ ሎሚ ድሕሪ 12 ኑን ኣብ ደገ ሰላም ኣኼባ ኣለና እሞ ንራኸብ ኢለን ኣለዋ ዝመፅእ ዘሎ ቀዳም ድማ ሕጂ ሳልሳይ ሰሙነ ይዛረብ ኣለኹ ነዚኣ ቤተ ክርስቲያን ከነፅርያ መደብ ኣሎ ቀዳም ሰዓት 8 ፈረቓን ሓደ ካብቲ ንሪኦ ኩሉ መዓልቲ ንሕና ተገልጊልና ደቅና ካባና መሃሩ ፅባሕ ንጎ ናቶም ገዛእያ ደቅኹም ሒዝኩሞም ትመፁ ተኽኢልኩም ቀዳም 8 ፈረቓን ኣብዚኣ ቤተ ክርስቲያን ተመፂኹም ክትሕግዙና ትኽእሉ እሞ ይቐኒልና ቀዲምና ናይ እዚኦም ሳመር ድማ ኣቦይ መሪጌታን ካልኦት ኣቦታት ኮይኖም ክምህርዎም ዝቐነዩ ዝመፅእ ዘሎ ሰንበት ግራጁዌሽን ክገብሩሎም እዮም እሞ ኣብዚ ምሳና ኮይንኩም ክትሳተፉ ንዕድመኩም ኣለና ይቐኒየለይ ሓዋትና ካብ ሞርጌጅ ግሩፕ ድማ ካብ ፋንድሬይዚንግ ከመይ ቀኒኹም ርሑስ ኣውደ ዓመት ሎሚ ኣብዚ ቅድሚኹም ክንቀርብ ዘገደደና ሓራይ ድምፂ ኣይስማዕን ደሎ ምስለኒ ሓራይ ሎሚ ቅድሚኹም ክንቀርብ ዝደለናሉ ምክንያት ኩላኻትኩም ከም ትፈልጥዎ እዚ ፋንድሬይዚንግ በብእዋኑ መደባት እንዳሰርዐ ነቲ መደባቱ ዝዕውት ከዓኒ ስራሓት እንዳሰርሐ ክሰርሕ ፀኒሑ ሕጂ እቲ ፋንድሬይዚንግ ግን ብሙሉእ ዓቕሙ ነዚ ናይ ሞርጌጅ ዕዳ ንምኽፋል እዩ ወሲኑ ንዕኡ ነቶም ናይ ሞርጌጅ ኮሚቴ ንሕግዞም እቲ ዘዋፀናዮ ገንዘብ ከዓ ንዕኦም ኣታዊ ንገብረሎም ማለት እዩ ስለዚ ንሕና ንዕኦም ክንሕግዞም መደባት ንሰርዓሉ ክልተ መደብ እዩ ሓደ ካብ ውሽጢ ደቂ መድህነ ዓለም ካብ ኣመንቲ ዝግበር ወፈያን ዝግበር ናይ ሎተሪ ናይ ድራር ዕድመ እንዳገበርና ገንዘብ ምእካብ ማለት እዩ ስለዚ እቲ ካልኣይ መደብ ግን ኩሉ ግዜ ነቲ ኣማኒ ጥራሕ ካብ ነሸግሮ ካብ ደገ ከመይ ጌርና ክንረክብ ንኽእል ካብ ደገ ሪሶርስስ ከመይ ጌርና ክንረክብ ንኽእል ከመይ ጌርና ካብ ዝተፈላለየ ካውንቲ ካብ ዝተፈላለየ ናን ፕሮፊት ኦርጋናይዜሽንስ ከመይ ጌርና ንረክብ ንብል ኣብኡ ገና ዘይተፃፈፈ መደባት ንሰርሕ ኣለና ከምቲ ልሙድ ግን ንዓኻትኩም ምሽጋርና ክንቅፅል ኢና ማለት እዩ ሕጂ ኩሉ ግዜ ኣብቲ ንገብሮ ርክባት ኣታ ህዝብስ በዚሕዎ ወጣፂ በዚሕዎ ሕጂ ከዓ ከምዚ ንብል ግን ካባና ሓሊፉ ከዓኒ ዝገብራ ነገር ስለዘየለ ኩሉ ግዜ ንደቂ መድህነ ዓለም ይኹን ካብ ዝወፃእ ዘለው ኣመንቲ ክርስቲያን ይኹኑ ዝተፈላለየ እምነት ዘለዎም ሰባት ንዝገብሩልና ሓገዝ እንዳመስገንና ሓገዞም ከዓኒ
ክቕፅል በዚ ኣጋጣሚ እዚ ንላብወኩም ማለት እዩ ሕጂ ካብዘን ብቐረባ መደብ ሒዝናየን ዘለና ነዚ መደብ እዚ ንምዕዋት ሓደ ናይ ሎተሪ መደብ ኦልሬዲ ገሌኹም በፂሕኩም ይኸውን እዩ እቲ ናይ ሎተሪ መደብ ይቕፅል ኣሎ ሕጂ ኩልኻትኩም ብምግዛእ ክትተሓባበሩ ብምሻጥ ክትተሓባበሩና ንትፈልጥዎም ሰባት በረኸት ክኾኖም እናወሰድኩም ሸጥኩም ክትሕግዙና ሓደራ ንብል እቲ ሎተሪ ሰለስተ ብልጫታት እዩ ዘለዎ ሓደ ክሳብ 1500 ዶላር ወፃኢ ጌርና ኣብ ዝደለዮ ቦታ ናይ ቫኬሽን ቦታ ክኸይድ እዩ እቲ ካልኣይ ከዓኒ ወሸር ኤንድ ድራየር ሳልሳይ ዕጫ ከዓኒ 500 ናይ ኣፕል ካርድ ጊፍት ካርድ ክንቦ ድላዩ ንብረት ክገዝእ ማለት እዩ ስለዚ እታ ናይ ሎተሪ ቲኬት ነዚኣ ትመስል ዋጋ 20 ቅርሺ እዩ 20 ቅርሺ እንድሕር ብብዝሒ ክንሸይጥ ክኢልና ብዙሕ ኣታዊ ክንገብር ንኽእል ኢና ማለት እዩ ስለዚ ኩልኻትኩም እተሕግጋዝኩም ሓደራ ንብል ማለት እዩ እዚኣ ክልተ ፓርቲ እዩ ዘለዋ እዛ ቲኬት እዚኣ ክትሸጥዋ ከለኹም እቲ ሓንቲ ነቲ ዝገዝአ ሰብ ትወሃብ እያ እቲ ሓንቲ ግን ነቲ ዝሸጠ ሰብ ትተርፍ እሞ ናባና ምስ ኣምፅኣ ሽዑ ኣብቲ ዕጫ ነውድቓ ማለት እዩ ስለዚ ሽምን ቴሌፎንን ምፅሓፍ ኣይትርስዑ ሓደራኹም ካልእ ኣብዚኣ ሓንቲ ንእሽተይ ጌጋ ኣላታ እታ ጌጋ እንታይ እያ እታ ትወጥቀላ ዕለት ፌብሩዋሪ 14 እያ ኣብታ ድሕሪት ግን ብጌጋ ናይ ታይፖ ኤረር ናይ ፅሕፈት ጌጋ ኣላ ፌብሩዋሪ 26 ገይሮም ኣለዉ እሳ ደጊምና ንክነዘኻኽር ኢና እታ ትወጥቀላ ዕለት ፌብሩዋሪ 14 እያ ስለዚ ኩልኻትኩም ኢደ ኢልና ክትሕግዙና ሓደራ ንብል ካልእ እቲ ከም መደብ ሒዝናያ ዘለና ንኦክቶበር ናይ ድራር መደብ ኣለና ኣብዚ ናይ ድራር መደብ ኩልኻትኩም ተኻፈልቲ ክትኮኑ ትኬት ብምግዛእ ትኬት ብምሻጥ ክትሕግዙና ዓቕምኩም ዘፍቅዶ ሰባት ከዓ ወፈያ ክትገብሩ ሓደራ ንብል ማለት እዩ ካልእ ሓንቲ ሓደራ ዝብላ ነቶም ቲኬት ወሲድኩም ምናልባሽ እቶም ክትገዝኡ ትኽእሉ ትገዝኡ ፅቡቕ ነመስግነኩም እቶም ዘይትገዝኡ ሰባት ከዓኒ ነቶም ዝሸጡ ሰባት ሕራይ ሎሚ ጣዕመንን ወይ ዳሕራይ ሎሚ ክገዛእ ይክእልን የበሉ እምበር ቁርብ ስምዒቶም ዝትንክፍ ነገራት ክላ ሎሚ ከዓ ከምዚ ትብሉ ኣለኹም ገለ ተልኩም ሲ ነቲ ዝሰርሑ እውን ቁሩብ ስታይ ስለ ትገብሩ ሓደራ እዚኣ ካብቶም መሳርሕትና ዝረኸብናያ ኮመንት እያ ካልእ ኣብዚ ቲኬት እዚ ብዙሕ ግዜ ካብ ንጅምራት ሒዙ ምንም ጉልበቱ ይኹን ዓቕሙ ከይበቐቐ ዝተፈላለዩ ሓገዝ ክገብረልና ዝፀንሐ መምህር ተኽሉ ኣጋጣሚ የለና ኣብዚ እምበር ብሽም ፋንድሬዚንግ ብሽም ኣመንቲ ደቂ መድኃኔዓለም ካብ ልቢ ነመስግኖ ካልእ ኣብቲ ናይ ዲነር ምሸት ዝተፈላለዩ መደባት ኣለና ሓደ ካብቲ መደባትና ከም ልሙድ ጨረታ ምክያድ እዩ ነቲ ጨረታ ዝኸውን ይጠቅም ይትብልዎ ዘይትጥቀምሉ ማለት ኣብኡ ወዲቑስ ፅቡቕ ኣታዊ ከምፅእ ዝኽእል እዩ ትብልዎ ንብረት እንተሃልዩ ከዓኒ ሃቡና እሞ ንሕና ክንጥቀመሉ ሓደራ ንብል ማለት እዩ ስለዚ ፅን ኢልኩም ስለ ዝሰማዕኹምኒ የቐኒየለይ ዝተረፈተልዩ ወልደ ማርያም ሓዊ ክምላለይ ዝተረፈ ዳርጋ የለን ኩሉ ወዲኻዮ ሃገን ቁርብታ ናይ ዲነር ድብላ ዘለና ሕጂ ቃልቦና ኣብዘን ትኬት ናይ ሎተሪ እንዲ ነይሩ ዝሓለፈ 2-3 ሰሙን ሓያሎ ሸጥና ኣለና ዳርጋ ፋሪቕና እዮ ካብ ፍርቅን ላዕሊ ከማ ሸጥና ወፂኡሎ እቲ ትኬት ናይ ሎተሪ ሕጂ ቃልቦና ካብ ኔክስት ዊክ ንድሓር ተን ትኬት መምህር ተኽሉ ምስ ኣምፀልና ናይ ዲነር ቃልቦና ኩሉ ናብታ ናይ ዲነር ትኬት ይኸውን ክነሸግረኩም ኢና እንታይ ዳ ክንገብር ፀገም ናይ ኩልና ስለ ዝኾነ ካብኹም ሓሊፍና ንኸዶ ንሓቶ ስለ ዘየለ ከምዚ ኣቦታትና ምሁርና ፀንሑ እቲ ዘለና ሰሪሕና ንኣቱ ቁርብ ትርፊ እንተልዩና ሲ እቲ ንኣምላኽ ከዓ ክንርስዖ ስለ ዘይብልና ጌደና ክንገብር ስለ ዝግባአና ሃየ ሃየ ክንብል ኢና ክነሸግረኩም ኢና ተን ትኬት ምስ መፃ እቲ ናይ ዲነር ትኬት ከዓ ከምቲ ዝተባሃለ ቁርብ ክብር ኢሉ እዩ ዘሎ ዓመት 50 ቅርሺ ንሓንቲ ናይ ዲነር ኢና ጌርና ኣለና ወሲድና ላዕሊ ደይብ ነይሩ ግን
ከም ትፈልጥዎ እቲ ምግብታት ኣስቤዛ ኩሉ ከቢሩና ስለ ዘሎ ትርፊ ከዓ ክህልዎ ስለ ዘሎ ነቲ ዕላማና እውን ንትርፊ ስለ ዝኾነ ንመርገጅና ንምኽፋል ስለ ዝኾነ ኣብ 50 ቅርሺ ኢና ወዲቕና ዘለና ቁርብ ክብር ኢላ እያ ግን ትርድኡና ኢኹም ብሓቂ እቲ 500 ትኬት ከነዳሉ ተዳሊና ኣለና ኩለን እንተ ሸይጥናየን ደሓናታው ክንገብር ኢና ነዚ ቤተክርስትያንና ወይ ነዚ ዝሕሰብ ዘሎ ዕዳ ክነቃልሎ ክንፍትን ኢና وهاي نسيو تي معلت دينار ون على 25 أكتوبر يو دار كان قريبنا إذا لمود قرب فشك نقبرنا عند فوقكم هنا قرب لا يتحازلنا صرف عديش حوالي تلون من صعنا يترفني كل بلوكم ناس قاعد يتصلونا يغني لنا فان ريزنج ሎሚ ኣብ ቀሺ ከም ዝበሎ ናይ እንግሊሽ ሰርቪስ ስለ ዘለና ክትኣትዉ ከለኹም ቁርብ ደንጊዮም እንተኮይኖም ተዓገስዎም ኢኹም ጣውላ ይክህልወናኒ ሰድያ ጥራይ ክህሉ ንምንታይ ካብቲ ሰርቪስ ንውድእ ስለ ዘለና እሞ ተሓባበሩና ኢኹም ይቐኒየልና ፅቡቕነ بصلوات كنعصو كلنا عف نبل عدنو أرستيكمون كل مجزياب يا راملاكنا بعد قبروك كما يباركم آمين እግዚአብሔር ይባርከን ወይስሐቅ ኦ እግዚኦ አድህን ህዝበከ ወባርክ ርሰከ ረአየም ወአልለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየም ወአልለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየም ወአልለ እስከ ለዓለም ወቀባ ለቤተክርስቲያንከ ቅድስትን ታጽድቃ ዘብካ በደሙ ክቡር ለዋህድ ወልድከ እዚሁን አምላክን ወዳነ ኢየሱስ ክርስቶስ ወፀዋዕካ ጥሩ ማህደረ ነገሥት ህዝብ ቅዱስ ለመጻእክሙ ወለተጋባይክሙ ለጸለይክሙ ሰዛቲ ቅዱስ ቤተክርስቲያን እለ በላዕክሙ ሥጋ ቅዱሰ ወለሰተይክሙ ደበኩም ይስረይለኩም ኃጢአተኩም በዛለፈ ይምሃርክሙ ዘይመጽእ ቀብክሙ በእንተ ሥጋሁ ሰብአ ጋማ ለኮቶ እንተ ደሙ ደማጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ሐናጽተ ወንግልና ሥጋትም ለዓለመ ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሉ ምስለ ኩልክሙ
አሜን። እግዚአብሔር ንባሮት ካብ ሰላም ባረኸና ዝተቐበልና የሥጋኻን ደምካን ዕርገት ኃጢአት ሆነና ኩሉ ሓይለ ስራይ ብመንፈስ ክንረግፅ ስልጣናብን ምሕረት ዝመልአት በረኸት ቅዱስ ኢድካ ንዓ ኩላትና ንጽበለና ካብ ኩሉ ባሮትሰን ካብ ኩሉ ምግባር ሰናይ ካጸምሰንና ቅዱስ ስጉን ክቡር ደሙን ዝሃበና ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ያክብሮ ነአኩት ነፍሴ አነጸጋ መንፈስ ቅዱስ ቅዱስ እግዚአብሔር አምላኽና ካብ ርሑቕ ካብ ቀረባ ካብ ተፈላለየ ቦታ ካብ ኣባይትና ናብዚ ናብ ቅዱስ ቦታኻ ምእታውና ሰላምን ድሓንን ገርካልና ኢኻ እሞ ካብዚ ምውፃእና ነናቤትና ምኻድና ድማ ኣምላኽና መገድና መገድሓን መገዲ ሰላም ግበረልና ብቕድሜና መሪሕኻ ብድሕሪኸና ሓሊኻ ብየማነ ጸጋምና ጋሪድካ ኣምላኽና ካብቲ ንሪኦ ንሰምዖ ኩሉ እስኻ ሓልወና ኩሉ ጉዕዞና ኣምላኽና መንፈስካ እተሓፅረ ግበረልና ከምዚ ናብ ቤትካ ክንመጽእ ከለና ጥራሕና ዝመጻና ድማ ጥራሕና ከይንምለስ ጐደለና ተመሊኡ ቃልካ ኣብ ልብና ዓቂሩ ተባሪኽና ተለዊጥና ብመንፈስ ዓቢና ናብ ቤትና ክንምለስ ድማ ኣምላኽና እስኻ ሓግዘና ከምቲ ተመሃርናዮ ድማ እታ መዓልቲ ምድሓን ሕጂ እሞ ነቲ ዝሃብካና ዓድማ ኣምላኽና ንንስሓ ንቁርባን ንጾም ንጸሎት ክንጥቀመሉ ኣምላኽና ንስኻ ሓግዘና እቶም ሓውና ዝዓረፈ ኢልና ክንዛረበሉ ጸናሕና ንሕና እውን እታ መገድናቱ መገድና እሞ ቅድሚ ብሞት ምጽዋዕና ነፍስን ስጋን ከይተፈላለያ ከለዋ መዓልታዊ ትጽዋዓና ኣለኻ መዓልታዊ ድማ ትዕድመና ኣለኻ መዓልታዊ ድማ ስጋ ይብልዑ ደመይ ይሰዩ ብህይወት ንበሩ ትብለና ኣለኻ እማ ኣምላኽና ነዚ ቓል እዚ ኽቢርና ክንነብር እስኻ ሓግዘና ኣብ ጐደለና ምልኣት ኣብ ድኻምና ሓይሊ ኹነና ንዓለም ኩላ ድማ ሰላምካ ውርደላ ነዛ ዘለና ሃገር ሰላም ሃባ ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኩሎም ደቅና ዓበይቶም ንእሽቶም ድማ ዝቕንያት እዚ ናብ ትምህርቲ ዝምለስሉ ዘለዉ ቅንያት እማ ኣምላኽና ኣብ ርሑቕ ይኹን ኣብ ቀረባ ንዓና ኣይርሑቕን ቀረባን እምበር ንዓኻ ኩሉ ኣብ ቅድሜኻ ዝርግሑ እሞ ምስኣቶም ኩን ካብ ዕንቅፋት ሓልወልና ዝቐርብዎምን ዝቐርብኦምን ኣምላኽና ንዓኻ ዝፈርሑ ግበረልና ብግብዙና ብዕድመ ብንእስነት ዝመጽእ ኩሉ ፈታኒ ነገር ኣምላኽና ጋሪድካ ጸጽብቑ ክርእዩ ሰሰናዩ ድማ ክሰምዑ ንስኻ ሓግዘልና ቅዱስ እግዚኣብሔር ኣምላኽና ነቶም ወድና ሓሚሙ ተፈዊሱ ኢሎም ንምስጋና ዝመፁ ድማ ኣምላኽና ምሉእ ምሕረት ግበረሉ ንሕና ድማ ምስኣቶም ኮይንና ነመስግነካ ሕጂ ድማ ምሕረት ደልዮም ኣስማቶም ዝሃቡና ኣብ ተፈላለየ ቦታ ሕማት ኣለዉ እሞ ንሕና ነቶም ንፈልጦም ቁሩብ እዮም ንስኻ ግና ብዙሓት ኢኻ ትፈልጥ እሞ ንኹሎም ድማ ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ስለ ኩሎም ሕሙማት ድማ ናባኻ ነማዕቕቦም ኣለና ኢዮብ በረኸተ ኣብ ወልደ ገብርኤል ኢያሱ ሃይለ ስላሴ ወለተ ልኡል የሴፍ ወለተ ትንሣኤ ወለተ እግዚ አርያማዊት እስክንድርያ ሩታ የማነ ብርሃን ቅድስት ሐና ላይከ ገብርኤል ፍሬ ወይን አጸደ ማርያም ክብራ እህተ ገብርኤል እጊሃረያ ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን የሴፍ ሰይፈ ሚካኤል ወለተ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሁሪተ ዮሐንስ ገብረ ኪዳን ወለተ ብርሃን ወለተ ትንሣኤ ሃረገ ወይን ወለተ ኢየሱስ አማኑኤል ኩሎም አምላኽና ሕማሞም ፈውስ ስቃዮም አቅልል ስባሮም ጸግን ተፈዊሶም ድማ ንዓኻ ፈዋሲ ንምስጋና ኣብቅዓዮም ነብሲ ዝዓረፉ ኣቦታትናን ኣዴታትናን ኣሕዋትናን ሓትናን ገብረ ክርስቶስ ወልደ አማኑኤል መርሃዊ እግዚእ መንግስቲ ኣብ ሃይለ ስላሴ
ተክለ አብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ፃናና ዓልና እዛ በዝለማዓት ፀጋ መንፈስ ቅዱስ ተቐበለት ፃን ድማ ተባረኸት ተቐደሰት ግበረልና እስኻ ትኸብረላ ንሕና ድማ ንሕጎሰላ ግበረልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንኽደገልና ካብ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን